بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. ኦኬ፣ ድምፂ ኣሎ፣ ክልቲኡ ነጥፍኦ። ያ፣ ስማዕ ኣሎ ዶ ድምፂ? ኣምሲ ኣትየኩም። ድምፂ ፅቡቅ ኣሎ? እስኪ ክሪኦ። ድምፂ ፅቡቅ ኣሎ? ኣህለን ወሰህለን። ድምፂ ፅቡቅ ኣሎ? ሕፅር ዝበለ ላይቭ ሓሲበ፣ እስኪ ንሪኦ። ፅቡቅ ኣሎ ድምፂ መስለኒ። ያ፣ ይስማዕ ኣሎ። ኦኬ፣ እሺ፣ ፅቡቅ። ሰዓል ስለ ዘላትኒ ክርብሸኩም እኽእል እየ፣ ቁርብትለይ ደሓን። ፅቡቅ ይስማዕ ኣሎ። ቀዳማይ ነገር፣ ብዛዕባ ጅግንነት ተጋሩ ዝብል እንድየ ፅሒፈዮ ዘለኹ ሎማዓንቲ። ቅድሚኡ ኣብዚ ኮመንት ዝረኣኽዎ፣ ብዛዕባኡ እውን ክዛረብ እየ፣ ግዴታ ማለት እዩ። ምክንያቱ ክትገድፎ እንተበልካ ዘይግድፈካ ህዝቢ ስለ ዝኾነ፣ ኣብዚ ክመፅእ ኢለ ምፅሓፍኩልኩም ተፃሓፈ ኮመንት ኣሎ። ብዛዕባኡ እውን መልሲ ዝሃበተላ ሓፍትና ግን ክዛረበሉ እየ ዝኾነ ኮይኑ። ክጅምራ ዝደለኹ እዚኣ እያ። ነዚ መዓልቲ እዚ ረቢ ኣብቂዑና ምስጋና ከቕርብ ይደሊ ንረቢ። እዚኣ ሪኢኹም ኣለኹም ኩልኹም። ይረኣየኩም ዘሎ። ነዚ መዓልቲ እዚ በቂዕና። ድሕሪ 6 ወርሒ ዳርጋ። ያ፣ ሪኢኹም ኣለኹም ኩልኹም። ስእሊ ናይ ኣብይ ኣሕመድ ቆሪፆም እንዳውረድዎ ማለት እዩ። ምክንያቱ እቲ ናይ ህዝቢ በደልን ናይ ቃልሲ ህዝቢ ትግራይ ቀሊል ከም ዘይኮነ። እንታይ እቲ ዝገርመካ ግን፣ ኣብቲ ናይ ህዝቢ ትግራይ ክኸውን ከሎ፣ እዛ ኩላ ህዝበይ ሱቕ ኢላ ፀኒሓ፣ ኣብ ርእሳ ምስ በፅሐታ ግን፣ ሕጂ ወፂኣ ዴሞንስትሬሽን ክትገብር ክኢላ። ሚእትን ገለን ሚልዮን ዘለዋ ሃገር፣ ንህዝቢ ትግራይ ክመውት ከሎን ክፀንትን ከሎን ክጠምን ከሎን ሱቕ ኢሎም ፀኒሖም። ሕጂ ግን ኣብ ርእሶም ምስ በፅሐ ግን ወፂኦም ዴሞንስትሬሽን ይገብሩ ኣለዉ። ንሕና ካብ መጀመርታ ዝበልናዮ እውን ንሱ እዩ። ምክንያቱ ንሕና ካብቲ ህዝቢ ኢትዮጵያ ሓደ ኣካል ከም ዘይኮንና ዝገልፅን ኣረጋጊፁልና ማለት እዩ። ስራሕ እዚ ኣረጋጊፁልና። ንሕና ግን ንረቢ ምስጋና ይብፅሓዮ። ምክንያቱ ናይ ህዝባዊ ቃልሲ ምዃኑ ህዝቢ ትግራይ ስለተበደለ ከዓ ካብ ጥንቲ ትሒዙ ስለተበደለ፣ ሕጂ ሓድሽ ተበዳሊ ስለ ዘይኮነ፣ ኣብ ሓፂር ግዜ እቲ ጅግና ዝኾነ ህዝቡ ብምሉኡ ዝገበሮ ኣክትን ፃዕርን ቀዳማይ ነገር ናፅነቱ ንናፅነቱን ንሓርነቱን ምቅላሱ ዓለም ኣዛሪቡ ማለት እዩ። እዚ ከዓ ሓደ ብጣዕሚ ፍትሓዊ ዝኾነ ሕብረተሰብን ዲሞክራሲ ዝፈቱ ሕብረተሰብን ዋላ እኳ ብዙሕ ዓቕሚ ከም ናይ ካልኦት ዓበይቲ ዓለማት ይኹና እንተዘይሃለዎ፣ ግን ብዓቕሙ ግን ብጣዕሚ ንናፅነቱ ዘይደራደርን ንመንነቱ ዘይደራደርን ንሃገሩ ዘይደራደርን ህዝቢ ምዃኑ ብተግባር ተራእዩ ማለት እዩ። ኣብ ኩሉ ሜዳታት ተራእዩ። ኣብ ኩሉ ሜዳታት ብጣዕሚ ዝገርመካ ሎማዓንቲ በዚ ናይ ዝቐነየ ጅግንነት ዝገብርዎ ዘለዉ ኣብ ዝኳሽሑ ዘለዉ ኣሕዋትና ሎማዓንቲ ከም ዝረኣኹሞም ሄሊኮፕተር ኣውዲቖም፣ ቅድሚ ሕጂ እውን ገይሮም ነይሮም። ክንደይ ግን ተደምሲሶም እዮም እንዳተባሃሉ ብባጫ ደበለን ወላ ብኣብይ ኣሕመድን ብኩላቶም ደምሲስናዮም ደምሲስናዮም እንዳተባሃለ፣ ወያነ ጠፊኦም እንዳተባሃለ፣ ወያነ ህዝቢ ትግራይ ኩሉ ወያነ እዩ። ሪኢኹሞ ኢኹም። ወያነ ተሓድሹ እምበር ወያነ ኣይተደምሰሰን። ወያነ ማለት ምክንያቱ ተቃላሳይ ማለት ስለ ዝኾነ። ስለዚ እቲ ጀግንነት ኣብቲ ብሙሉእ ሜዳታት ዝግበር ዘሎ ብዛዕባኡ ኣነ ክዛረብ ደልየ፣ ምክንያቱ ብጣዕሚ እየ ተሓጒሰ። ነዚ ኢና ንፅበ ነርና ንሕና እውን፣ ምክንያቱ ውዒሉ ሓዲሩ ሓቅን ማይን እንዳሓደረ ይፀሪ ከም ዝበሃል ማለት እዩ። ምስ ሓቂ ዘሎ ህዝቢ ኩሉ ግዜ ተዓዋታይ እዩ። እዚ 6 ወርሒ እዚ ድቃስ ስኢናሉ ዝሓለፈ ዳርጋ ናብ 6 ወርሕና ንኣቱ ኣለና ማለት እዩ። ክንደይ ህዝብና ስኢናሉ፣ ሃገርና በሪሱ፣ ግን ክንደይ ሰብ ከዓ ንዓና ኣፍና ከትሕዘና፣ ስቲል ሕጂ ከማናይ ኣፍና ከትሕዙና ባዕሮ ከምዚ ኮሜንት ዝፀሓፉ ኣብዚ ማለት እዮም ክመፆም እየ። ግን ቅድሚኡ ግን ብዙሓት ብሕልፊ ብእስልምና ደረጃ ክጥቀምሉ ዝደልዩ ሰባት ማለት እዩ። ንስኺ ናይ ሃይማኖት እንዳሰበኪ ከመይ ጌርኪ ከምዚ ኢልኪ ትዛረቢ ገለ ገለ ትብሉ ሰባት፣ ቀዳማይ ነገር እስልምና ኣይትፈልጥዎምን ኢኹም ማለት እዩ። ካልኣይ ከዓ ኣብ ዝኾነ ሃይማኖት ካብ መጀመርታ ረብል ዓለሚን ሃይማኖት ዝበሃል ክፈጥር እንከሎ ስቕ ኢልካ ኣብ ቤተክርስትያንን ኣብ መስጊድን ጥራይ ክሕባእ ኣይኮነን መፂኡ ሃይማኖት። ሃይማኖት ቀንዲ ቅድሚ ኩሉ ዝነበሮ ኣክት ዝገበረ እዩ፣ ሕጊ ዘቐመጠ እዩ። ኩላና ንፈልጦ ኢና ናይ ሙሴ፣ ናይ ዒሳ ዓለይሂ ሰላም፣ ናይ ሙሳ ኣልኣልዋሕ ዝበሃል፣ ናይ ኣብርሃም፣ ናይ ኩሎም ሃይማኖታት፣ ናይ ኩሎም ኣንብያታት ዝመፁ ኩላቶም ሕጊ ሒዞም እዮም መፂኦም። ሰይካ ፀወታ ኣይኮነን። መን ኢልኩም ሃይማኖት ኣክት ኣይገብርን እዩ? ሃይማኖት ንሕማቕ ኣይትጥቀመሉ፣ ሃይማኖት ንቢዝነስ ኣይትግበሮ እዩ ዝብል እምበር ሃይማኖት ሒዙ ሓቂ ዘይተዛረበ ሃይማኖተኛ ኣይኮነን። ኣብ በደል ግዜ እንዳተበደለ ህዝቢ ሱቕ ዝብል ሃይማኖተኛ ኣይኮነን። ኣነ ብኣይ፣ ኣነ በቲ ኣነ ሃይማኖት ዝርድኦ ማለት እየ። ካብ ቀደም ኣትሒዙ ሃይማኖት ኣክት ዘለዎ እዩ። በዓል ሰሎሙን፣ በዓል ሱለይማን፣ በዓል ዳውድ ሕጊ ነይርዎ፣ ፍርዲ ቤት ነይርዎ። መፂኦም ሰባት ተባኣሱ፣ ከምዚ ኢሉ ሓደ ከምዚ ገይሩኒ፣ ከምዚ በዲሉኒ ዝበሃል። ንሕና ከዓ ብኣውርኡ ድማ እስልምና ከዓ ፕሮፌት ሙሓመድ ሰለላሁ ዐለይሂ ወሰለም ኩሉ ሰብ ተባዳደለ ነንሕድሕዱ ናብ ፕሮፌት መፂኡ ይሓትት ነይሩ። እዚ ከምዚ ኢሉ ማይ ዓፂኒ፣ ከምዚ ኢሉ መሬት ወሲዱለይ፣ ከምዚ ኢሉ ከምዚ ገይሩኒ፣ ከምዚ በዲሉኒ እንዳበለ ይመፅእ ነይሩ። ፍትሒ ከዓ ይወሃብ ነይሩ። እንድሕር እስልምና ተረዲእኩም ጥራይ ውድእ ጌርካ ምስጋድን ጥራይ ኣብ መስጊድ ተዓፂኻ ናይ ሕብረተሰብ ዘይምግዳስን ከምኡ እንተተረዲእኩም፣ ኣነ ከምኡ እስልምና ከምኡ ኣይፈልጦን። እስልምና ኣብ ኩሉ ነገር እዩ ዝኣቱ። ብጣዕሚ ኩሉ ሕጊ ኣለዎ። ናይ ሕጊ ናይ ፍርዲ ቤት ኣለዎ፣ ናይ ለው ኣለዎ፣ ናይ ሸሪዓ ክበሃል ከሎ ሕጊ ማለት እዩ። እንታይ ማለት መሲልኩም? ቀታሊ ክቕተል ኣለዎ፣ በዳላይ ከዓ ክቕፃዕ ኣለዎ፣ ዝተበደለ ከዓ ሓቁ ክተምፃሉ ኣለካ፣ ዝተበደለ ክትሰምዕ ኣለካ። መንግስቲ ንኩሉ ሰብ ሓደ ዓይነት ገይሩ ክሪኦ ኣለዎ። ኣነ ከምዚ ዓይነት ሃይማኖት እየ ዝፈልጥ። እስኺ ስቕ ኢልኪ ንምንታይ ከምዚ ኢልኪ ወፂእኺ ትዛረቢ ትብሉ ሰባት ሓቂ ክትድምስሱ ስለ ትደልዩ ኢኹም፣ ሓቂ ክትጥፍኡ ስለ ትደልዩ ኢኹም እምበር፣ ሓቂ እምበኣርከስ ነቲ ሓቂ እንታይ ክኸውን ዘለዎ? እወ በዳላይ፣ እወ ኣነ በዲለ ኢሉ ኣሚኑ ይቅርታ ክሓትት ኣለዎ። ይቅርታ ሓቲቱ ከዓ ዝመፅእ ድሕሪኡ ክገብር ኣለዎ እምበር፣ እዚ ስቕ ኢልካ ሸፈጥ ወይ ድማ ስቕ ኢልካ እዚ ቅሸሻ፣ ኣብ ዝጠዓመካ ሓወይ ኣብ ዘይጠዓመካ ከዓ ምናኣስ ዘይቅበሎ እዩ። ስለዚ ብዛዕባ ምንታይ ኣነ ንእግሪ መንገደይ ከምፃልኩም ደልየ መስለኩም? ኣብ እስልምና ዲዋን ኣልመዛልም ዝበሃል ነይሩ። ዲዋን ኣልመዛልም ማለት፣ ዲዋን ማለት ከምዚ ፋይል ማለት እዩ። ዲዋን ክበሃል ከሎ ፋይል ወይ ድማ ቅርንጫፍ ወይ ኣብቲ ቤተ መንግስቲ ናይ ዝባዳደሉ ሓደ ሚኒስተር ማለት እዩ። ከምዚ ሓደ ሚኒስተር ንሱ ጥራይ ንሱ ስርሑ ዝኸውን ማለት እዩ። ይመፅእ ሰኣነ እከለ በዲሉኒ ኢለ መጥራዕቲ ዘቕረበሉ ማለት እዩ። እንታይ እዩ ኬዝካ? ይመፅእ፣ ኣነ እከለ ዝበሃል ከምዚ ኢሉ መሬተይ ወሲዱለይ፣ ከምዚ ኢሉ በዲሉኒ፣ ከምዚ ገይሩኒ እዩ ተባሂሉ። ካብ መጀመርታ ከም ዝበልኩኹም ኣብ ግዜ ፕሮፌት ነይሩ፣ ኣብ ግዜ ኩለፋ ራሽዲን ኣርባዕቲኦም ኩለፋ ራሽዲን ነይሩ። ድሕሪ ረሱል ሰለላሁ ዐለይሂ ወሰለም ኣቡበከር ስዲቅ፣ ዑመር ብን ልኸጣብ፣ ዑስማን ብን ዓፋን፣ ዓሊ ብን ኣቢ ጣልብ፣ እዚኦም ኩሎም መንግስቲ ክበሃል ከሎ ከዓ ምስ ኩሉ ርክብ ዝነበሮም፣ ሪሌሽን ምስ ካልኦት ሃገራት ነይርዎም፣ ብዙሕ ስራሕ ዝሰርሑ እዮም። እንታይ ዓይነት እስልምና ኢኹም ንስኻትኩም ትፈልጥዎ? ኣነ ኣይፈልጥን። ዝኾነ ኮይኑ እዚ መዛልም ዝበሃል ብሕልፊ ከዓኒ ኣብ ዓስር ልኩለፋ ራሽዲን ነይሩ፣ ፊ ልዓስር ልኣመዊ ወልዓስር ልዓባሲ ወፊ ዓስር ልመማሊክ ዝበሃሉ። ዓስር ኣልዓባሲ ድሕሪ ኩለፋ ራሽዲን ዝበሃሉ ዓባስይን ዝበሃሉ ሒዞሞ ዝነበሩ ግዝኣት፣ ድሕሪኡ ኣመዊይን መፂኦም፣ ድሕሪኡ ከዓ መማሊክ ኮይኖም፣ ዝተፈላለየ ግዜ ፔሪየድ ዝነበረ ማለት እዩ። ብጣዕሚ ብዙሕ ሕግታት ተቐመጠ ማለት እዩ። ስለዚ መጀመርታ ፕሮፌት ሰለላሁ ዐለይሂ ወሰለም ዘቐመጦ ማለት እዩ። ቀዳማይ እንታይ ነይሩ መስለኩም? ነቶም ረሱል ሰለላሁ ዐለይሂ ወሰለም ንሓደ ዓላ ሰደቃት በኒ ሰሊም ዝበሃል፣ ፈለማ ጃአ ሓሲበሁ ወየርዊሂ፣ እዚ ናይ ሰደቃ ገንዘብ ምእካብ፣ እቶም ገንዘብ ከውፅኡ ዝግብኦም ሃፋትም ማለት እዮም፣ ወይ ድማ ሰደቃ ዘውፅኡ፣ ንዓኣቶም ሰራሕተኛ ነይሮም ከይዶም፣ ከምዚ ናይ ስካት ሕጂ ማለት እዩ። ኣብዚ ዓዲ እንታይ ይበሃሉ? ስካት። ስካት ማለት እኮ ዘካት ማለት እዩ። ዘካት፣ ስካት ንባዕሉ ካብ ዘካት እዮም ወሲዶሞ። ዘካት ስካት ማለት እዩ ብስዊድን ቋንቋ። እሱ ከዓ እንታይ ሽሙ ማለት እዩ? እዚ ናይ ግብሪ ትኸፍለሉ ማለት እዩ። ሕጂ እቶም ሰራሕተኛ ዝነበሩ እንታይ ክብል ጀሚሩ ማለት እዩ? ሓደ ካብኣቶም እዚ ኣቡ ሓሚድ ሳዕዲ እንታይ ኢሉ? ፈቃለ ማ ለኩም ወሃዛ ሃድያ። ሕጂ እንታይ ይገብሩ ነይሮም እቶም ሰራሕተኛ ናይ ገንዘብ ኣከብቲ? እንታይ ይብሉ ነይሮም? እዚ እኮ ናህና ጊፍቲ እዩ መፂኡና ይብልዎ ነይሮም። ረሱል ሰለላሁ ዐለይሂ ወሰለም ሃፍቲሞም ማለት እዮም። ኣብቲ ስልጣን ሒዞም ምሽ፣ ስልጣን ምስ ሓዙ እቶም ገንዘብ ከይዶም ዝእክቡ ሃፋትም ንዕኦም ጊፍት ሂብዎም፣ ከምዚ ጉቦ ማለት እዩ። ሕጂ ጉቦ ኣብዚ ዘመን እዚ ጉቦ ይበሃል። ሕጂ ብኸምኡ ሃፍቲሞም። ድሕሪኡ ፈቃለ ረሱሉላህ ሰለላሁ ዐለይሂ ወሰለም እንታይ ኢልዎም? እዚ ናተይ እዩ ምስ በለ፣ መፂኡ ሒሳብ ክገብር ምስ በለ፣ እዚ ናይ እከለ ዘውፅኦ እዩ፣ እከለ ዝሃበ እዩ፣ እከለ ዝሃበ እዩ ምስ በለ፣ እዚ ከዓ ናተይ እዩ ክብል ጀሚሩ። ዋ፣ ካበይ ምፂኻዮ ደኣ እስኻ ተባሂሉ ማለት እዩ። ምክንያቱ ቅድሚ እቲ ስራሕ ንሱ ምስርሑ እንታይ እቶት ከም ዝነበሮ ይፍለጥ ነይሩ ማለት እዩ። እንታይ ኢልዎ? ፈሀላ ጀለስተ ፊ በይቲ ኣቢካ ወኡሚካ ሓታ ያእቲካ ሃድየትካ ኢን ኩንተ ሳዲቀን። ثم خطبنا فحمد الله وأثنى عليه ثم قال: أما بعد، فإني أستعمل الرجل منكم على العمل مما ولاني الله، فيأتي فيقول: هذا ما لكم وهذا هدية أهديت إلي، أفلا جلس في بيت أبيه وأمه حتى تأتيه هديته؟ والله لا يأخذ أحد منكم شيئا بغير حقه إلا لقي الله يحمله يوم القيامة، فلأعرفن أحدا منكم لقي الله يحمل بعيرا له رغاء أو بقرة لها خوار أو شاة تعير. ሕጂ እንታይ ኢሉ ማለት እዩ? ረሱል ሰለላሁ ዐለይሂ ወሰለም እንታይ ኢልዎም መስለኩም? እምበኣርከስ ኣብ ገዛኻ ኮፍ ትብል ነርካ፣ ገዛ እንዳቦኻ እንዳዴኻ ኮፍ ተልካሲ ክንርኢ ነርና፣ ጊፍት ተመፂኡካ ወይ ሃድያ ወይ ስጦታ ወይ ድማ ውህብቶ ተመፂኡካስ ምርኣና ነርና ኢልዎ። ሕጂ ወሪዱ ደይቡ ማለት እዩ ኣብ ሚንበር ረሱል ሰለላሁ ዐለይሂ ወሰለም ኹጥባ ኸጢብዎም ኢልዎም ማለት እዩ። ኣነስ ኢሉ ንዓኻትኩም ስራሕ ኢለ ይህበኩም። ሓደ ሰብ ኪድ ስርሓለይ ኢለ ይህቦ እሞ ይመፅእ፣ ኣነ ካብቲ ረቢ ዝኣዘዘኒ ኪዱ እዚ ስራሕ እዚ ግበሩ ክብለኩ ከለኹ መፂኡ እንታይ ይብለኒ? እዚ ናትካ እዩ፣ እዚ ድማ ኣነ ሃድያ ወይ ጊፍት ተሃብኩ፣ እዚ ውህብቶ ተዋሃብክዎ ይብለኒ። ስለዚስ ኣይ እዚ ሰብ እዚ ኣብ ገዝኡ ኮፍ ኢሉ እንደሞ ንርኣዮ እሞ እንድሕር መፂዎ ውህብቶስ ክንርኢ ኢና ኢሉ ገሊፁ። እንደገና እንታይ ኢሉ? እምበኣርከስ ብዘይናትኩም ሓቂ ትወስድዎ ዘለኹም የውመል ቅያማ ክትመፁ ኢኹም። ኣድጊ ዲኻ ወሲድካ፣ ብዕራይ ዲኻ ወሲድካ፣ ማንካ ዲኻ ወሲድካ፣ ዝሰረቅካዮ ዝወሰድካዮ ኢድኩም ሒዝኩሞ ክርእየኩም እየ፣ ብኡ ክትፍለጥ ኢኹም የውመል ቅያማ ኢሉ ረሱል ሰለላሁ ዐለይሂ ወሰለም ነጊርዎም ማለት እዩ። ስለዚ ሓታ እታ ብዕራይ ለሁ ሩጋኡን ኣው በቀረቱን ለሃ ኸዋሩን፣ እታ ብዕራይ ዓይነታ ከይተረፈ ሒዝካያ የውመል ቅያማ ክትረኣይ ኢኻ ኢልዎም ማለት እዩ። ስለዚ እንታይ እዩ ዘርእየና? ንሕና እቲ ሕጊ ዓለማዊ ሕጊ ክንሪኦ ከለና ከማን ንኩሉ ሰብ ኣቐሚጦምሉ፣ እዚ ሕጂ ህዝቢ ትግራይ ወሪድዎ ዘሎ ሲ ብገዛእ ሃገሩ፣ ብገዛእ ህዝቡ፣ ብገዛእ ንብረቱ፣ ብገዛእ ኩሉ መንነቱ፣ ነፃነቱ፣ እዚ ኩሉ ተወሪሩ። ወራር ብኩሉ እዩ ተገይርዎ። ወራር ብሳይኮሎጂ፣ ወራር ብኩሉ ነገር። ብምንታይ እሞ ዘይተወረረ ህዝቢ ትግራይ? ሓዙለይ ሰዓል ሒዛኒ ስለ ዘላ ጎረረይ እንዳሕመኒ ቁርብትለይ። ስለዚ እዚ መዛልም ዝበሃል ኣብ ኩሉ ግዜ ነይሩ ማለት እዩ። ምክንያቱ እዚ በደል እዩ ማለት እዩ። ስለዚ ኣብ በደል ግዜ ድማ ንስኻ ወፂእኻ ንዓለም ሙሉእ ክተስምዕ፣ እንኳን ዶ ከምዚ ሃገር ደረጃ እንዳተበደልናሲ ውልቀ ሰብ ከማን ኣነ በደል በፂሕኒ ዓዕ ኢለ ክዛረብ ይፈቕደለይ እስልምና። ማንም ኣይክልክለካን፣ ምክንያቱ በደል ስለ ዝኾነ። ኣልዕል ኣቢልካ ትዛረበሉ ነገር ኣይኮነን። ንስኻትኩም እኮ ኣፍና ክተትሕዙና፣ ኣይትዛረቡ፣ በቃ ኣይትዛረቡ። ብዛዕባ እዚ ፅሒፉ ዘሎ ሲ ንኣብነት ሲ ደቂ ኣስመራ ኤርትራ ኢሉ ፅሒፉ ዘሎ ክመፅእ እየ ምስ በልኩ ብደሓን ምፅኢ ትብሉኒ ኣለኹም። ንስኻትኩም እንታይ ኢሉ እዩ ፅሒፉ? ፅልኢ ክትሰብኪ ዲኺ ክትኣትዊ? ዝርእየኪ ከም ቀደም የለን፣ ብኤርትራውያን ተጋሩን ዝተፀላእኺ ምዃንኪ ፍለጢ። ብደሓን ሰብ ጎደሎ እንታይ በብሓደ ሰብ ጎደሎ ከም ዝበሃል ሎሚ ኩሉ ይገድፈኪ ኣሎ። ፍፁም ብጣዕሚ ተጋጊኻ፣ ብጣዕሚ ተጋጊኻ። ምክንያቱ እዚ ህዝብና ብጣዕሚ ተረዲእዎ። ኣብ ትግራይ ከድካ ትሰምዕ ነርካ፣ ከምኡ ይንበልካ ነርካ። ንሕና መብትና እዩ፣ መሰልና እዩ፣ ድላይና ክንዛረብ። ንዓኻትኩም ዝምለከተኩም ኣይኮነን። ንስኻትኩም ኣፍኩም ሒዝኩም ጥራይ ኢኹም ክትሰምዑና ዝግባኣኩም ኣብ ሰዓት እዚ። ኩሉ ትግራዋይ ኣብ ሕድሕድ ገዛ ወሪድዎ ዘሎ በደል ንስኻትኩም ሕጂ ኣፉ ክተትሕዝዎ ኣይትኽእሉን ኢኹም። ምክንያቱ እስኻትኩም ኢኹም ፀላእቲ ህዝቢ ትግራይ። ከምዚ ከማኻ ሕጂ ትብል ዘለኻ ንሕና ኣሕዋት ኢና፣ ኣሕዋት ኮይንና ኣይንፈልጥን። ንስኻትኩም ንሕና ኢና ኣሕዋት ንብለኩም ኮይንና ነርና እምበር እስኻትኩም ንዓና ኣሕዋት ኢልኩምና ኣይትፈልጡን ኢኹም። ንፈልጥ ኢና። ንሕና ግን ተዛሪብናሉ ይንፈልጥ። መብትና እዩ ድማ ክንዛረብ። ክንፅሕፍ ኢና ከማነይ፣ ክንድውኖ ኢና፣ ክንስንዶ ኢና፣ ክነቕምጦ ኢና። ታሪክ ክቕመጥ ኣለዎ። ምክንያቱ ህዝቢ ትግራይ ይኣኽሎ ካብዚ ንላዕሊ ለዋህነት እንደገና ሓድሽ ጀነሬሽን ምጥፋእ ማለት እዩ። ንሕና ድማ ፅልኢ ኮና ንሰብክ ዘለና፣ ንሕና ሕጊ ኢና ንብል ዘለና። ሕጊ ድሕሪ ሕጂ ዘይኮነ ነገር፣ ዘየሎ ፍቕሪ፣ ዘየሎ ሕውነት ምስባኽ ንኻልእ ኣጀንዳኹም ኢኹም ትገብርዎ ዘለኹም እምበር ንህዝቢ ትግራይ ፈቲኹሞ ይትፈልጡ። ፈቲኹሞ ተትኾኑ ንህዝቢ ትግራይ ኣብዚ ሰዓት እዚ ብዙሕ ነገር ክትገብሩ ትኽእሉ ነይርኩም ኢኹም። ኣይትገብሩን ዘለኹም፣ ኣይገበርኩምን። ውሕዳት ሰባት ኣለዉ፣ ውሕዳት ሰባት ምሳና ዝሓሙ፣ ውሕዳት ሰባት ብጣዕሚ ፅቡቕ ዝዛረቡ፣ ውሕዳት ሰባት ኣለዉ። ግን ትበዝሑ ግን ንስኻትኩም ትማሊ ኣብዚ ኣነ ናይ ኣእዱግ ክስረቕ እንከሎ ዘውረድክዎ ኮመንት ሓደ ብዓረብ ፅሒፉለይ። ብዓረብ ትፅሕፉ ኣስላምኩም ክርስትያንኩም ኤርትራውያን ሓደ ዓይነት ኣረኣእያ እዩ ዘለኩም ኣባና። ኣነ ክዛረብ ኣይደልን ብዛዕባኹም፣ ግን ግዴታ ከዓ ሰብ ክዛረብ ትገብርዎ ኣለኹም። ንስኻ ሕጂ ሲ ኣብዚ ኣቲኻ ኣነ ንፀላእ ኣይንፀላእ ንዓኻ ዝምልከተካ ኣይኮነን። ኣነ ንዓይ ክኽተለኒ ዝደሊ ክኽተለኒ እዩ፣ ክኽተለኒ ዘይደሊ ከዓ መብቲ እዩ። ኣነ ናይ ህዝበይ ናይ ሃገረይ ክዛረብ መብተይ እዩ። ንስኻ ናይ ሃገርካ ግበር። ኤርትራውያን ንዓና ከም ትፀልኡና ድራማኹም ይመስክር፣ ዘረባኹም ይመስክር፣ ጆክ ናትኩም ይመስክር፣ ምስ ሰብ ምሳኹም ተዋሲቡ ይመስክር፣ ምሳኹም መሓዛ ኮይኑ ይመስክር፣ ጉርብትናኹም ይመስክር። ሕጂ ሓደ ቆልዓ ይዛረበኒ ፀኒሑ ኣብዚ ዓዲ ካብ ስዊድን፣ ሕጂ ቅድሚ 3 ሰሙን ዝመፃኹ ካብ ኢትዮጵያ ኢሉኒ። ሓንቲ ቆልዓ ካብ ትግራይ መፅያ ኣብ ኣዲስ ኣበባ ረኺብዋ ኣብ ገዝኦም ኣትያ ብዛዕባ ኩነታት ናሃታ ባዕሉ ዝሰምዖ ዝዛረቦ ይነግረኒ ነይሩ ኢሉኒ። ህዝቢ ትግራይ ይኣኽሎ፣ እዚ የዋህነት እዚ ክገድፎ ኣለዎ ይብለኒ ፀኒሑ። ተተረዲእዎ ህዝቢ ትግራይ መቸም ተስፋ ንገብር። ብዙሕ ሰብ ግን ኣነ ከም ዝተረድኦ እየ ዝኣምን። ድሕሪ ሕጂ ፍፁም እዚ ቅድሚ ሕጂ ዝነበረ የዋህነት ክህልዎ ኣይክእልን እዩ። ምክንያቱ ሓደ ግዜ ይብደል ሰብ፣ ክልተ ግዜ፣ ሰለስተ ግዜ፣ 20 ግዜ፣ 30 ግዜ፣ ዘለኣለም ግን ክብደል የብሉ። ይኣክል ክብል ክኽእል ኣለዎ። እዚ ከዓ ፅልኢ ምስባክ ኣይኮነን። ንስኻትኩም ግን ኣሕዋት ኢልኩም ዘይትፈልጡ ክልተ ሓደ ህዝቢ ትብሉ ዘለኹም፣ መን ህዝቢ ከም ትብልዎ ዘለኹም ንፈልጥ ኢና። ንምንታይ ዓላማኹም ከምኡ ከም ትብሉ ዘለኹም እውን ንፈልጥ ኢና። ኩሉ ሰብ ይፈልጥ እዩ። ሕጂ ኣይቅበሎን እዩ። ግን ንሕና ንደሊ ትግራይ ብተጋሩ ንተጋሩን ኢና ንደሊ። እዚ ናትኩም ዓላማ ኣይንደልዮን ኢና። እንታይ ኢሉ? ኣብኡ ዝነበረት ቆልዓ ምስኣ፣ እዛ ጓል እንታይ ደኣ ናይ ክዳን ናይ ተጋሩ ዝመስል ኢላታ፣ እታ ጓል ተሲኣ ክትሓንቃ ኣይጸለእትን ኢሉ። ምክንያቱ ማንም ትግራዋይ ኣብ ሰዓት እዚ ብሕልፊ ኣብ ትግራይ ዘሎ ዝኩሉ ወፅዓ ወሪድዎ ብዛዕባ ኤርትራዊ ስምዒት ዘለዎ ባዕሉ ህዝቢ ትግራይ እዩ ዝፈልጦ። ንስኻትኩም ኣይትውንኑን ኢኹም። ንስኻትኩም ንዓና ክትነግሩና ኣይትኽእሉን ኢኹም። ነውሪ እኮ እዩ። ንስኻትኩም እኮ ኣፍኩም ሒዝኩም ኢኹም ስቕ ክትብሉ ዝግባኣኩም። መን ኢኹም ንስኻትኩም ንዓና ሕጂ ከምኡ ክትብሉና? ሓደ ሰብ እንዳበደለካ፣ እንዳወፀዐካ፣ እንዳቐተለካ፣ እንዳሓረደካ፣ እንደገና ከዓ ንስኻትኩም እዚ በሉ እዚ ኣይትበሉ ኢልኩም ኣብ ናህና መደብ ኣቲኹም፣ ኣብ ናህና ገዛና ኣቲኹም ክትውስኑ መን ኢኹም ንስኻትኩም? ንምንታይ እዩ ዝኩሉ ንዕቐት ዘለኩም ብኣና? ዓሪፍኩም ኮፍ ዘይትብሉ? ኩሉ ሰብ ነቒሑልኩም እዩ ሕጂ እኮ። ህዝቢ ትግራይ ነቒሑልኩም እዩ ሕጂ። ፍፁም ከም ቀደም ኣይኮነን። እንኳን ዶ ህዝብስ መንግስቲ ትግራይ እውን ነቒሑ እዩ። ዝነበረ ቅድሚ ሕጂ ለዋህነት ሃገርን ህዝብን ገዛኸሞ እንታይ ክንደግም፣ እንታይ ኢና እሞ ክንደግም ካብዚ ንላዕሊ? ኣእዱግ ከይተረፈ ኣሪእኹመን ኢኹም ትማሊ፣ ብቐት ትማሊ ኣእዱግ ከይተረፈ፣ ካሊእ ትረፍሲ። ኣነ ካብቲ ዝገረመኒ፣ መጥሓኒ ናይ ኣዴታት ናይ ገጠር፣ እዚ ናይ ቀደም መጥሓን ናይ በዓል ኣደይ ዕድመ ዝነበረ ዝጥሕናሉ ዝነበራ መጥሓን ከይተረፈ ትሰብሩ ህዝቢ ኢኹም። ህዝቢ ሓላፍነት የብሉን ትብሉኒ? ህዝቢ ሓላፍነት ኣለዎ። እዞም ኩሎም መፂኦም ኣትዮም ዝገብሩ ዘለዉ ወታደር ጥራይ ኣይኮኑን። ወታደር እውን ተገዲዶም ኣይኮኑን። እዞም ዘመኻንዩልኩም ዘለዉ ኣንስቶም ኤርትራውያን ዝኾና፣ ኣሰብኡተን ኤርትራውያን ዝኾኑ ኣይትስምዕዎም። እዚኦም ናይ ባዕሎም ሽግር ዘለዎም እዮም። ንሕና ህዝቢ ትግራይ ብምሉኡ ግን ካልእ ስምዒት እዩ ዘለዎ። ንሕና ንደሊ ትግራይ ድሕሪ ሕጂ ንተጋሩ ቅድሚያ ዝወሃበላ ሃገር ኢና ንደሊ። ትግራይ ንተጋሩ እያ ትከውን። ዝኾነ ኮይኑ ኣነ ብዛዕባ ጅግንነት ተጋሩ እየ ክዛረብ ሓሲበ። እዚ ንስኻትኩም ኩሉ ግዜ ዕንቅፋት ምስ ኮንኩም ዘለኣለም ዕንቅፋት ኢኹም። 130 ዓመት ኮይና ኤርትራን ሃገርን ህዝባን ንትግራይ ዕንቅፋት ምስ ኮነታ እያ። 30 ዓመት ኤርትራ ስለተዓፀወት ካብ ትግራይ እያ ትግራይ ማዕቢላ፣ ህዝቢ ትግራይ ማዕቢሉ። እዚ ኩሉ ወጣት ፈርዩ መፂኹም ከዓ ኣብሪስኩሞ። እንኳዕ ደስ በለኩም። ንስኻትኩም ተሓጒስኩም ኣለኹም፣ ወሕጉሳት ኢኹም። ብዝበዝሕ ሰብ ተሓጒሱ እዩ። ወያነ ጠፊኣ፣ ህዝቢ ትግራይ ጠፊኡ፣ ሕጉሳት ኢኹም፣ ንፈልጥ ኢና። ህዝቢ ትግራይ ግን ኣይጠፍእን እዩ፣ ወያነ እውን ኣይጠፍአትን። ተርእየኩም ኣላ ጅግንነታ። ምክንያቱ ማንም ካብ ማንም ዝበልፅ የለን። ንክጠፍእ ኣይኮነን መፂኡ፣ ማንም ካብ ማንም ዝበልፅ ኣይኮነን። ኩሉ ደቂ 9 ወርሒ እዩ። ሰብ ብስርሑን ብተግባሩን ደኣ እምበር ትግራዋይ ዓጋመ እንዳበልካ ዘለኣለም ትርጉም የብሉን። ኣምሓሩ ከዓ ርኢኹሞም ትማሊ ትማሊ ንትግራዋይ ንክፀንትን ከምዚ ንስኻትኩም ዝገበርኩሞ ንክመውትን ልቦም ደጊፎም ከምዚ ገይሮም ህዝቢ ሙሉእ ሚእትን ገለን ሚልዮን ደጊፉ ዝኸደ ሕጂ ዋይ ዋይ ይብል ኣሎ ንባዕሉ። ሕጂ ርኢኹሞ ናይ ኣብይ ኣሕመድ ስእሊ ክብትኑ ጀሚሮም፣ ክቀዱ ጀሚሮም፣ ክቃወሙ ጀሚሮም። ንምንታይ? ኣብ ርእሶም ስለ ዝበፅሖም። ኩሉ ግዜ ኣነ እውን ከምኡ ክበፅሓኒ እንተበለ እዩ ፅቡቅ ሰብ። ንበደል በደል እዩ። ንሕና ንማንም ማንም ህዝቢ ክብደል ደስ ኣይብለና። ህዝቢ ኦሮሞ ተበዲሉ፣ ህዝቢ ካልእ ተበዲሉ፣ ማንም ሰብ ክብደል ደስ ኣይብለና። እቲ ንዓና ከጠፍእ ዝደሊ ህዝቢ ግን ንሕና እውን ፅቡቅ ኣይንምነየሉን ሕማቅ ኣይንምነየሉን፣ ግን ኣይንድግፎን ኢና። ጥፍኣትና ዝደሊ ህዝቢ ኣይንድግፎን ኢና ድሕሪ ሕጂ። ምክንያቱ ሓውና ኣይኮነን፣ ከም ህዝቢ እውን ሂማኒታር የብሉን። እዚ ንዕኡ ጥራይ ረቢ የርእዮ ኢኻ ትብል፣ ማስጣና ረቢ የውርደሉ ኢኻ ትብል። ምክንያቱ ረቢ ኣሎ ብዓውሩ፣ ሰብ እንታይ ሓይሊ ሂብዎ? ስለዚ እቲ ናይ ጅግንነት ናይ ትግራዋይ ዘርእየካ ኣብ ኩሉ ሜዳታት እዩ። ርኢኹሞ ሎሚ ቅነ ብፕሮፌሰር መን እያ ትበሃል ኣብ መቐለ፣ ሽማ ኣይሓዝክዎን፣ ብጣዕሚ ጀግና ዝኾነት ኣብ ማእኸል መቐለ፣ ተን ኣዴታት ንባዕለን ተን ዋዕሮታት ርኢኹመን ዶ? ህዝቢ ትግራይ ደቂ ኣንስትዮ ዋዕሮታት ዝኾና ፕሮፌሰር ርኢኹማ ኣብ መቐለ ከመይ ኢላ ከም ተቃወመት፣ ብጣዕሚ ብዘደንቕ መልክዕ ገይራ ተዛሪባ። እንደገና ንእሽተይ ቆልዓ ድማ ፖለቲካ ተንታኒት ዓለም ሙሉእ ተዛሪቡላ። ከምኡ ከዓ ዋዕሮ ዝኾነት መንእሰይ ከዓ መኣዛ፣ ኩሉ ዕድመ ደረጃ ርኢኹም፣ እናሓጎ ትኸውን እያ እዚኣ ፕሮፌሰር፣ ወይ ዓባያ ወይ ኣዲኣ ንመኣዛ ትኸውን፣ ነታ ቆልዓ ከዓ ንእሽተይ፣ ኩሉ ደረጃ ዝሓለወ ኣብ ኩሉ ጀነሬሽን ህዝቢ ትግራይ ብጣዕሚ ዘደንቕ ህዝቢ እዩ። እንደገና ከዓ እቶም ኣብ ሜዳ ኮይኖም ዝካሽሑ ዘለዉ ወጣት፣ ኣሰብኡት፣ ኣቦታት፣ ኣያታት፣ ኩላቶም ከዓ ንህይወቶም ክንዲዚኣ ከይሓሰቡላ ዘጣፍኡ ዘለዉ ህዝቢ ብጣዕሚ ዝገርም ህዝቢ እዩ። ብጣዕሚ ዝድነቕ፣ ጅግንነቱ ክዝረበሉ ዝግባእ ህዝቢ እዩ። ስጋብ ሎሚ ብዝረብሕን ብዘይረብሕን ህዝቢታት ብወያነ እንዳመኻነየ እዚ ኩሉ ዓመታት 30 ዓመት ብዛዕባና ካራ እንዳተሰሓለልና ንዓና ንሕና ደቂስና ዘይንፈልጥ፣ ኩሉ ሓውና ኢና ኢልና ልብና ከፊትና። ላኪን ረብል ዓለሚን ከ ኣይድቅስን እዩ እኮ፣ ጎይታ ኣይድቅስን እዩ፣ ኩሉ ዝፈልጥ ጎይታ ኣሎ። ክትፀንቱ ኢኹም፣ ክትጠፍኡ ኢኹም፣ ከም ደይናሶር ክትጠፍኡ ኢኹም እንዳተባሃለ ንሕና ኣይንሰምዕን ነርና፣ ኣይንፈልጥን ኢና። ርኢኹሞ ግን ናይ ህዝቢ ትግራይ በደል ዓለም ሙሉእ ተዛሪብሉ። ትግራይ ዓለም ሙሉእ ፈሊጥዋ። ህዝቢ ትግራይ ሓቁን በደሉን ዓለም ሙሉእ ተዛሪብሉ። ኣብ ኩሉ ፓርላማ ተዘሪቡ። ኩሎም ዓለማት፣ ኩሎም ናይ ሃይማኖታት፣ ካልእ ሃይማኖታት ብጀካ ቶም ናህና ክዛረቡ ዝግብኦም ቀረባ ተዘይኮይኖም ናይ ዓለም ካልኦት ኩሎም ተዛሪቦምሉ። በደል ዝወርዶ ዘሎ ህዝቢ፣ ደቂ ኣንስትዮና ዝድፈራ ዘለዋ ህዝቢ ኩሉ ተዛሪብሉ። ግን ምስዚ ኩሉ ድማ ጀግና ህዝቢ እዩ። ጥሜት ክኢሉ፣ ውርደት ክኢሉ፣ ፀርፊ ናታትኩም ክኢሉ፣ ኣብ ዲያስፖራ ዘሎ ንባዕሉ እዚ ኩሉ ኣክቲቪስት ናታትኩም ውርደት፣ እዚ ኩሉ ፀርፊ ብፌስቡክን ብገለን ትገብርዎ ዘለኹም ክኢሉ ከማን ስጋብ ሕጂ ጠጠው ኢሉ ይቃለስ ኣሎ። ሓድነቱ ኣርኢኩም። ሃይማኖት ኣይፈላልየና፣ ስነ ልቦና ሓደ ኢና ተጋሩ። ተጋሩ ማለት ብጣዕሚ ለባም ህዝቢ፣ ብጣዕሚ ትዕግስተኛ ህዝቢ፣ ፀርፊ ኣይፈቱ፣ ሰብ ምንኣስ ኣይፈቱ፣ ፍትሒ ዝፈቱ፣ ንሓቂ ግን ንድሕሪት ዘይብል ህዝቢ እዩ። ሓቁ ድማ ክምልስ እዩ። ስለዚ እቲ ጅግንነቱ ኣብዚ ሰዓት እዚ ክረኣይ እንከሎ ብፍሽለት ናይ ብልፅግና ብኩሉ ደረጅኡ፣ ብኩሉ ዓይነት ደረጅኡ ፈሺሉ። ካብ መራሒ ጀሚሩ ስጋብ ደገፍቲ፣ ስጋብ ባንዳታት፣ ስጋብ ኩሉ፣ ካብ ላዕሊ ስጋብ ታሕቲ ፍሹል ዝኾነ ፖለቲካን መምርሕን ምዃኑ እዩ። ንሕና ፖለቲከኛ ኣይኮናን ወፂና፣ ፖለቲከኛ ስለ ዝኾንና ተንተንቲ ኣይኮናን ወፂና ንዛረብ ዘለና፣ መንነት ጉዳይ ስለ ዝኾነና ኢና ወፂና። ብዛዕባ መንነትና ድማ ግዴታ ንዓይ ይምልከተኒ፣ ንኩሉ ትግራዋይ ይምልከቶ ኣብ ሙሉእ ዓለም ዘሎ። ስለዚ ካብቲ ዝገርም ማለት እዩ፣ ንኻልእ ህዝቢ ንዕኡ ሓላል ዝገብሮ 30 ዓመት ብዛዕባ ናሃቱ ጉዳይ ክዛረብ ማንም ዘይከልከሎ፣ ኣብዚ ናህና መፂኡ ግን ወሳናይን ፈራዳይን ክኸውን ይደሊ። መን እዩ መብቲ ንዓኻትኩም ሂቡኩም? ስለዚ ናይ ሎማዓንቲ፣ ምክንያቱ 6 ወርሒ በኺና ኢና፣ ስቲል ሕጂ እውን ንበኪ ኢና ዘለና። ግን በዚ ዝመፀ ናይ ሎማዓንቲ ሓደ ሓደ ነገራት ዝሕጉስ ከዓ ክንሕጎስ ኣለና። ምክንያቱ ካልእ ይትረፍ፣ ካልእ ይትረፍሲ እቲ ሓድነትናን እቲ ኩላትና ጠጠው ኢልና፣ ሙሉእ ኣይኮነን፣ ወዲ ሰብ ፐርፌክት ኣይኮነን፣ ዝተፈላለየ ሰባት ኣለና፣ ግን ትሕዝቶና ዓላማና ሓደ እዩ። ሎምን ፅባሕን ንህዝቢ ትግራይን ንትግራይን ሃገርናን መሬትናን ዓዲ ኣቦታትናን ኣቦሓጎታትናን ናይ ባዕልና ማንም መፂኡ ክውንኖ፣ ንሕና ናይ ማንም ባራዩ ከም ዘይኮንና ክትፈልጡ ኣለኩም። ክነንበርክኸኩም ኢና፣ ባራዩ ናህና ክትኮኑ ኢኹም፣ ክንገዝኣኩም ኢና ዝበሃል ነገር የለን። ንሕና እውን ክንቃለሰኩም ኢና። መሬትና ሓራ ስጋብ ዝኸውን ኣይንድቅስን ኢና። ለይትን ቀትርን ክንሰርሕ ኢና። ብዝተኻእለና መጠን ክንሕግዝ ኢና። ስለዚ ከምዚ እዩ ዝመስል። ብዙሕ ክምስገኑ ዝግብኦም ብዙሓት ኣክቲቪስት ንህዝቢ ትግራይን ንትግራይን ድምፂ ዝኾኑሉ ብጣዕሚ ዝድነቑ ብዙሓት ኣለዉ። ኣንቱም ስጋብ ሕጂ ክፉእ ትዛረቡ ሰባት ግን ኩሉ ሰብ ከም ተዓዘበኩም ፍለጡ። ንሕና ከምኡ ኢልኩምና ንደሃል ኣይኮናን። ዝደወለ ሰብ ኣሎ መስለኒ፣ ዕድል ክህብ። ሃሎ፣ ሃሎ፣ ሃሎ። ሃሎ፣ ኣይስማዕን ዘሎ? ኦኬ። ሃሎ፣ ሃሎ። ሃሎ፣ ከመይ? ደሓን ዶ? ናብ ላይቭ ደዊልካ ሓቀይ? ሰላም። ካብ ዋሽንግተን እየ ደዊለ። እሺ፣ እሺ። ደስ ይብለኒ። ኣይ፣ ጽቡቕ እዩ። ትገብርዮ ዘለኺ ጽቡቕ እዩ። ሕጂ ኣነ ሕጂ ክብለኪ ዝደሊ እንታይ እዩ፣ ካብቶም ኤርትራውያን ብዙሕ ኣይትጸበይ ማለት ሲ፣ ነንባዕሎም ኣይስማዕሙን። ኣብኡ እኮ ጽሒፈልካ ኣለኹ ሕጂ። እና ነንባዕሎም ስለ ዘይስማዕምዑ ንዓና ጽቡቕ ክሓስብልኪ ኣይትጸበይ። ምኽንያቱ ነቶም ሓደ ሓደ ዘይጥርኑፋት ዝኾኑ ሰባት፣ ምኽንያቱ ትማሊ ኣነ ሓደ ዝሰምዖ ዝነበርኩ፣ ተጋሩ ዝበሃሉ ሲ ከም ዳይኖሶር። ዳይኖሶር ክጠፍኡ ኣለዎ ዝብል ክዛረብ ሰሚዐ ኣለኹ ማለት እዩ። ሕጂ ከምዚ ዓይነት ዝዓወዱ ሰባት ኣለዉ። ብከምዚኦም እንድሕር ኩሉ ክንምዝኖ ኮይንና ጽቡቕ እዩ ማለት እዩ። ብፍላይ ደቂ ኣንስትዮ ናትና ደሞ ይስማዓክ እንተሎ። ምኽንያቱ ክንዕወተሉ ንኽእል ስእልካ ምስዚ ከምዚ ዓይነት ዝተዛረቡ ስእልና ንከታተሎም እንድሕር ኮይንና ነቲ ናይ ትግራይ ህዝቢ ዘዕውት ኣይኮነን። ነቶም ጽቡቕ ኣተሓሳስባ ዘለዎም፣ ነቶም ማለት ሲ ሰብኣውነት ዝስምዖም፣ ደሓን ብጽቡቅ ክንወስዶ ንኽእል ኢና። ግን ከምቲ ንሳቶም ዝገብርዎ ዘለዉ፣ ከምቲ ንሳቶም ዝብልዎ ዘለዉ እንድሕር ንከታተሎም ኮይንና ኢግኖር ምግባር፣ እዚኣቶም ምንም ኣየድልይን ማለት እዩ። እዚኣቶም ገዲፍካ እቲ ናትና ዓላማ፣ እቲ ናትና ሽቶ ከውቅዕ ዝኽእል፣ ናትና ነቲ ናይ ሕብረተሰብ ብፍላይ ደቂ ኣንስትዮ ክተንቅሒ ትኽእል ኢኺ። ምስሊም ኮይንኪ ደሞ ብከምዚ ዓይነት ክትወስዲ ከለኺ ብጣዕሚ ሕጉስ እየ። ብዙሕ ግዜ ይከታተለኪ እና ብዙሕ ኣይትገደሲ ክብለኪ ማለት ያ፣ እንታይ ድዩ መስለካ? ስማዕ፣ ናይ ባዕልኺ ህዝብና መንቀል በቃ ሕጂ ኣብ ከምዚኦም ቦትክን ኣይንደልን ኢና። ግዜ ኣለዎ ንኩሉ። ያ፣ እንታይ ድዩ መስለካ? እወ፣ ኩሉ እቲ ኩነታት እንድዩ ዘምፅኦ። ክንሓልፎ ዝግብኣና ኣብ ሰዓት እዚ ድማ፣ ኣብ ሰዓት እዚ ኢና ክንዛረበሉ ንኽእል። ምክንያቱ ኣብ ሰዓት እዚ እዩ ዘጋጥመና ዘሎ። ምስ ሓለፈ ኢልና ክንዛረበሉ ንኽእልን ኢና። ሓደ። ካልኣይ ድማ ንሕና ንህዝብና ኢና ነንቅሕ ዘለና። ንህዝብና ክነቅሕ ኣለዎ። ብኸመይ መልክዕ እዩ ኸነ እቲ ሪሌሽን ናሃቱ ክኸውን ዘለዎ ንመጻኢ? ኣብዚ ሰዓት እዚ ዘሎ ኩነታት ክትዛረበሉ ከለኻ ኢኻ ንናይ መጻኢ እውን ፎርሙላ ዝሕዝ እምበር፣ ሕጂ ንዓቶም ምኽትታል ኣይኮነን። ንሳቶም እዮም ዝከታተሉና ዘለዉ እምበር፣ ንሕና ኣይኮና ንከታተሎም ዘለና። ይፈላለ እዩ። ተረዲኻኒ? ኖ፣ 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 ኖ። ሕጂ ንሕና ኣብ ካሊእ ውጥረት ኢና ዘለና። ኣብ ከምዚ ንኣቶም ንምጉተሉ ነገር፣ ግዜ ተጥፍእሉ ነገር ኣይህሉን ማለት። ኖ፣ ኖ፣ ምጥፋእ ዘይኮነ፣ ኣይ፣ እንታይ ድዩ መስለካ? ኩሉ ግዜ ሓደ መንገዲ ክትከይድ ከለኻ፣ ንእግሪ መንገድኻ ኩሉ እንዳፀረካ ኢኻ ትኸይድ። ሓንቲ ተኣሽሙ ጥራይ ኣይኮንካን። ስለዚ ኩሉ እቲ ሓደ ካሊእ ይገብር፣ እቲ ሓደ ካሊእ ይገብር። ንሕና ከዓ እዞም ሰባት እዚኦም ከዓ ኣብ ሰዓት እዚ ኣብ ዝተፈላለየ ሸነኻት ዕንቅፋት ንክኾኑ ዝፅዕርዎ ዘለዉ፣ ንሕና ንዕኡ እውን ክንምክቶ ማለት እዩ። እሶም እዮም ዝከታተሉና እምበር ንሕና ኣይንከታተሎምን። ዘድልየካ ተዛሪብካ ትሓልፍ ግዴታ እዩ። ንሕና ምክንያቱ ቅድሚ ሕጂ እውን ስለ ዘይተዛረብና እዩ፣ ስቕ ኢልና ሰሚዕና ስለ ንኸይድ ዝነበርና ኢና። ድሕሪ ሕጂ ግን ኣይንገብርን ኢና ከምኡ። ኣነ ኣቕዋመይ ከምኡ እዩ ክነግረካ። ቅድሚ ሕጂማ ናይ ኢትዮጵያ ንዘይነፍዐና ኢትዮጵያ እኮ ጉልበትናን ሓይልና ኩሉ እውቀቶም ኣብኡ ዘጥፍኡ ናትና መራሕቲ ዝበሃሉ ብዙሕ ነገር ጉልበቶም ኣጥፊኦም ኣለዉ። ኤግዛክት። ስለዚ እወ። ኣብ ናይ ኤርትራውያን ዘሎ ኣረኣእያ ኣይኖ እቲ ይርደኒ። ምክንያቱ ሕጂ ኣብ ናትና ህዝቢ ዝበፅሕ ዘሎ ግፍዕን በደልን ኩሉ ግዴታ ኤርትራውያን ስለ ዘጥፍኡና ዘለዉ ብዛ ኤርትራውያን ክንዛረብ ኢና። ፈጹም ክሓልፍ ኣይክእልን እዩ ስቕ ኢሉ ከይተዛረብና። ኣፎም ከይሓዙ ከዓ ስርዓት ከይገበሩ ከዓ ንሕና ከዓ ትዛረብዎ ዘረባ ድማ ክንዛረበሉ ኢና። ምክንያቱ ሓደ ካብቲ ሽግርና እዩ፣ ሓደ ካብቲ ዓብዪ ሽግርና እዩ። እወ፣ እቲ ዘጥፍእዎ ዘለዉ ጥፍኣት ድማ ከነጋልጾ ናይ በቃ ስለዚ ኣብቲ ሶሻል ሜድያ ኣትዮም ዘጥፍእዎ ዘለዉ በደላት ብስምዒት ትግራዋይ ዝፃወቱ ዘለዉ ከዓ ክንዛረበሉ ኢና። መን ይእውደና? ንዛረብን ፈረቓን። ትማሊ ብየመንን ብገለን በየሳራው በረኻ ዝመፁ ስኢሎም ንባዕሎም ዘይነፍዖም መንግስቲ ሕጂ ደገፍቲ መሲሎም ዝዛረቡ ዘለዉ ስእልካ ካብ ፅላእ ዝተላዕለ እምበር ፈትዮሞም ኣይመስለን። ስእልካ ዘይረብሕ ነገር እዩ። እዚኣቶም ዓጀብጀብ ዝብሉ ዘለዉ ሰብ እዚኣቶም ክትከታተሎም ግዜ ክተጥፍአሎም የብለን። ግን ንሕና እቲ ናትና ዝኾነ ነገር ኣጠናኺርና ንክንቅፅል ነተን ደቂ ኣንስትዮ ንኸተንከባኽብ ዝበላ ክተንቅሕየን ክትብሊ ፅቡቅ ኣነ እየ እንታይ ስም ዝገብር። ምክንያቱ ብከምዚ ዝኣምሰለ ስእሊ ዝወረደ ነገር ክንካተሎ ንደልን። ኣነ ዝወረደ ኣይብሎን እየ ክነግረካ፣ ኣይተሓዘለይ። ምናልባት ኣተሓሳስባና ተፈላለየ ነገር ተፈላለየ ክኸውን ይኽእል እዩ። ኣነ ርእይተይ እንታይ ይመስለካ? እዚ ህዝቢ እዚ ኣብ ህዝብና ዘለዎ ኣራእያ ንነዊሕ እዋን ሮንግ ዝኾነ ጌጋ ዝኾነ ኣራእያ ስለ ዘሎ ክእረም ኣለዎ። ብሓፂሩ ክእረም እንድሕር ኮይኑ ከዓ ንሕና ክንዛረበሉ ኣለና። ንምንታይ ኢና ክትዛረብሉ ዘይትደልዩ? ኣነ ኣይርድኣንን እዩ። ክንዛረበሉ ኣለና። ስጋብ ካብኣቶም ውልቀ ሰባት ሕማቕ ኣረኣእያ ስጋብ ዝዛረቡ ስጋብ ዝሃለዉ ንሕና እውን መብቲ ኣለና ክንዛረበሉ። ብኡ ምክንያት እዩ ምውራድ ኣይኮነን ድማ እዚ ሓደ ሕብረተሰብ ንዓኻ ራሲስት ስጋብ ዝኾነ ካብዚ ዝዓቢ ካብ ዝኸፍእ የለን። ክነግረካ ካብ ዝኸፍእ የለን። እወ፣ ኣብኡ እኮ ጌጋ፣ ኣብኡ እኮ ጌጋ የለን። ትክክል እኮ እዩ። ስማዕማዕ እየ ምሳኻ። ግን ግዜና ነጥፍእ። ሕጂ ሲ፣ ሕጂ ብዙሕ ነገር፣ ብዙሕ እሞ ኩሉ እኮ ንገብር ኣለና፣ ንኩሉ ነርክበሉ ኣለና። ነገር ወሪዱ ኣብ ርእሰይና ንሱ ንኽንኣሊ ብደንቢ ጌርና ኩላትና ሓድነትና ፈጢርና። ሕጂ እዚኣቶም እቲ መስመር ከስሕቱና እዮም። ኣየስሕቱናን እዮም። ኣብሽር ኣጆኻ። ኖ፣ ኖ፣ ደሓን እየ። ኣይጥዑያት፣ ጥዑያት ስለ ዘይኮኑ መስመርና ኣስሒቶም ናብ ከምቲ ናታቶም እቲ መንግስቲ ነንባዕሎም ኣናኺስዎም ዘሎ ነንባዕልና ሙስሊም ክርስትያን ገለመታት ኖ፣ ኖ። እሞ ንሕና መዓስ ከምኦም ኮይንና? ንሕና ስቕ ኢልና ንዕሸው ሰብ ኣይኮንናን። እዚኣቶም ጥዑያት ስለ ዘይኮኑ እዚኣቶም ና፣ ና፣ ጥዑያት እዮም። ኖ፣ ኖ፣ ጥዑያት እዮም። ኣይተሓዘለይ። እዚ ምምኽንያታ ንዓቶም ኣይኮን። ጥዑያት እዮም። ይፈልጡ እዮም ኣጸቢቖም እንታይ ከም ዝገብሩ ዘለዉ፣ እንታይ ከም ዝብሉ ዘለዉ። ጥዑያት እዮም። ሕሙማት ተኾይኖምማ ናብ ናይ እንዳ ሕሙማት ክኣትዉ ኣለዎም። እዚኦም ጥዑያት እዮም። ሕሙማት ኣይኮኑን። ግን ኣተሓሳስባና ኣብ ዝተፈላለየ ረኣያ ክህልወና ክእል እዩ። ብጣዕሚ እየ ዘመስግነካ። ክንቅጽለሉ ኢና። ኩሉ ክንገብር ኢና ብሓደ። ብጣዕሚ እቲ ዝትገብርዮ ዘለኺ ደሞ ብጣዕሚ ሕጉስ እየ። ብጣዕሚ ከምዚ ዝኣምሰለ ሰባት ክበዝሕ ኣለዎ ናትና። ከምዚ ዝመሰለ ንደቂ ኣንስትዮ ብፍላይ ድማ ነዘን ሙስሊም ናትና ቤተሰብ ዝኾነ ሕጂ ምስቲ ዘሎ ጾም ናይ ክልቲኡ ኣምላክ ጽቡቅ ከስምዐና ንደሊ ብቻ። እወ፣ ኣልሓምዱሊላህ። እሺ፣ ኣካይዳ የኣምነለ። ጽቡቅ እዩ። የኣምነለ። ካብኡ ብዙሕ ብዙሕ ናብኡ እንታይ ስሙ ኣይተድፍዝ ማለት እምበር ካልእ ኣይኮነን። ጽቡቅ ይትሓሰብ። እሺ፣ የኣምነለ። እሺ፣ እሺ፣ እሺ። መን እዩ? ኦኬ፣ ትድውል ኣለኻ። መን ኢኻ? ኦኬ። ሃሎ፣ ሃሎ። መርሓባ ኡስታዝ። ሰላም፣ ሰላም። ኣሕፀር ኣቢልካ። ከመይ፣ ደሓን ዶ? ያ፣ ያ። ኣሕፅር፣ እሺ። ናብቲ ጉዳይ። ዝኾነ ንረኸቦ ዕድላትና፣ ዝሃብክኒ ዕድል ካብኡ ድማ በቲ ንረኽቦ ዘለና ዓወታት ሕጉስ እየ። እወ፣ ኣልሓምዱሊላህ፣ እወ፣ ብጣዕሚ። ካብኡ እቲ ዓወትና ሕጉስና ኮነ፣ ካብኡ ድማ እቶም ብሉፃት ኣሕዋትና እውን ንስእኖም ኣለና ኢና። ኤግዛክት። ከመይ እንተልኪ፣ ዋላ ኣብቲ ግንባር ዘለዉ ዘይኮኑ፣ ምእንቲ ሃገር ኢሎም ኣብኡ ምስኣቶም ዝፀንሑ ሰባት የባሳበስዎም ኣለዉ። ብርሂን ዝብሎ ሾው ኣሎ፣ ናይ ብርሂን ሎማዓንቲ ተዛረባ ዘይኮነስ ብኣካል። ዋላ ሕጂ እውን ካብ ሁርሶ፣ ልዕሊ 80 ተጋሩ ናበይ ከም ዝውሰዱ ኣይፍለጡን። ከም ደቂ ኣንስትዮ ናብዚ ኣከባቢ ኣዲስ ኣበባ እየን፣ ካብኡ ጦላይ ድዮም ገለ ክኣስሮን ኣይደኖ። እወ። እቶም ደቂ ተባዕትዮ ግን ኣብዚ በቃ ኣልሚም ሎማዓንቲ ምሸት ክብገሱ እዮም። ካብ ኣዲስ ኣበባ ማለት ድዮም? ሓቂ እዩ። ካብኡ እንተደሊኽን ብውሽጢ መስመር ክነግረካ ይኽእል፣ ብመረጃ ገለ መልታት ማለት እዩ። ኦኬ። ኣብ ሁርሶ እዮም ዝነብሩ ነይሮም። ሰላም ኣስከባሪ ኢሎም ያው ተመሪቖም ኣየር በረራ እናተፀበዩ ነይሮም። ያ። ካብኡ ደስ ኢሎሞም፣ ኣየር በረሮም ደስ ኢሎሞም። እንዲያውም ንሳቶም ዕድል ኣጥርዮም እዮም እምበር ልክዕ ከምቲ ድዴሳ ዶ ኣብ ካሊእ ካምፕታት ዘለዉ ምኣተው ነይሮም። እወ። ግን ኣብኡ ፀኒሖም ከም ኣጋጣሚ ምስታ ቅድሚ ሕጂ ዝተገበረት ኩነታት ብኣድዮም ገለ ደስ ኢሎሞም። ሕጂ ግን ናበይ ከም ንኸይድ ኣይንፈልጥን ገለ ይብሉ ኣለዉ። ያው ናብኡ እንተኸይድና እውን ቻው ይብሉ ኣለዉ። በቃ ፕሊስ። ብዝኾነ ደሓን ብውሽጢ መስመር እውን ክረኽበኪ እየ። እዚ ሓቀኛ እዩ። ብመረጃ እውን ክበኪ እየ። ሓራይ፣ ፅቡቕ፣ ፅቡቕ። ሓቢኦሞ እዮም ነይሮም። እወ። ኣብ ሁርሶ ማለት እዩ። እና ከምኡታት ዘሎ እቲ ኢንፎርሜሽን ቀልዲ ዘይኮነስ እቲ ሓቂ እዩ። ብመረጃ እቲ ሓቂ እዩ። ያ። ስለዚ ብዙሕ ስራሕ እዮም ዝሰርሑ ዘለዉ። ናብ ምንታይ እዮም ክወስድዎም? እንደይ እተን ካልኦት እኳ ገሊአን ንኣዲስ ኣበባ ገለ ወሲዶመን ገለ ይብልወን ኣለዉ። እወ። እንቶም ኣወዳት ግን ኣለና ልዕሊ 80 ንኸውን። ዝኾነ ኣይትጨናነቕ ዝሓወይ፣ ኣይተጨናነቑ። 80 ኢና ካብ ኮነሬል ስጋብ ግዛዕ ዝኾነ ኣለና ገለ ኢሎም። ኦኬ፣ ካብ ኣዲስ ኣበባ ተወሰዱ ማለት እዮም? ኖ፣ ኖ፣ ሁርሶ ድሬዳዋ ኣካባቢ እዮም ነይሮም። ኣብ ድሬዳዋ፣ ኦኬ። ሁርሶ ዝበሃል ካምፕ ኣሎ። ኦኬ። ኣብኡ ነይሮም። ኣብኡ ተበጊሶም ናበይ ከም ንኸይድ ኣይንፈልጥን። ኣልሚም ሎማዓንቲ ምሸት እዮም ክለዓሉ። ሎሚ ክለዓሉ። እስኪ መቸም ረቢ የፀብቆ እንተ ክንብል ኮይና። ያ፣ ሓቢኦም እዮም ፀኒሖም። ንምንታይ ምስታ ናይ ቅድሚ ሕጂ ዝተገበረት ነገር ኣብዛ ናይ ክስታይ ከምኡ እዩ ዝኸውን እምበር፣ እንዲያውም ተመሪቖም ኣለዉ፣ ዋላ ኣለዉ ኣብ ናይ ስጋ ይንእቶ እምበር፣ በቃ ኣብ ምንታይ ከም ዘበሉ ኣሎ፣ ፎቶታት እውን ኣሎ። ኣብኡ ስጋብ ሕጂ ዝነብርዋስ እከታተሎም ነይረ። ሰብ እውን ኣለውና። ካብቶም ኣብ ጁባ ዘለዉ እውን ናቶም ኣለዉ። ብሓቂ እየ ዝነግረኪ ዘለኹ ማለት እዩ። ያ። ሎማዓንቲ ግን ሕጂ ክለዓሉ እዮም። ንብገስ ኣለና። ካብዚ ንደሓር ናብቶም ኣሕዋትና ተተሓዊስና ብቴሌፎን እውን ኣይንራኸብን። ናብቶም ቅድሚ ሕጂ ተኣሰሩ ማለት እዩ። እወ። ናይ ቴሌፎን ዕድል እውን ኣይንረክብን ኢና። ኦኬ፣ ኻላስ ብውሽጢ ደውለለይ እሞ ክንሪኦ ኢና ከመይ ከም ንገብር። ያላ፣ እሺ፣ ዝሓፍተይ። እሺ፣ ሓረ፣ ሓረ፣ የቐንየለይ። እሺ፣ እሺ። ኣልጋነሽ ክድውለልኪ። ሄሎ። ሃሎ፣ ሃሎ። ሄሎ፣ ሰላም። ሰላም፣ ሰላም። ከመይ ቀኒኺ? ከመይ ቀኒኺ? ደሓን ዶ? እግዚኣብሔር ይመስገን፣ ደሓን እየ፣ ደሓን እየ። ፅቡቅ። ናይዚ ሕዚ ቆልዓ ዝበላ ክዛረብ እሞ፣ እወ። ካብኡ ናብቲ ቅድሚኡ ዝተዛረበ ሰብ ከሰግር እየ። እሺ። እዚ ሕዚ ዝበላ ኣዲስ ኣበባ ማለት ብጣዕሚ እንታይ ስሙ እዩ ማለት፣ እቶም ኣዲስ ኣበባ ዘለውስ ዕድለኛታት እዮም። ነቲ ካሊእ፣ እንታይ ስሙ፣ ሕዚ ንኣብነት ናትኪ ሾው ስለ ዝረኣየ ይዛረብ ኣለኹ። እወ። ስም ዝርዝር እናፀሓፉ ፈቆዶ ኤምባሲ፣ እቶም ምሁራት ከተሓባበሩ ኣለዎም። ፈቆዶ ኤምባሲ ዝተተሓዙ ሰባት ስም ዝርዝር እናፀሓፉ ኢሜይል ክገብሩሎም ኣለዎም ነቶም ኤምባሲታት። እወ። ኣፍሪካ ኣንድነት ድርጅት ኣብኡ እዩ። ሕብረት ማለት ድፍን ዳርጋ ናይ ኣውሮፓ ኤምባሲታት ኣብኡ ኣለዋ። ማለት ኣታች ገይሮም ንኩሉ ኢሜይል ክገብሩሉ ኣለዎም። ሕድሕድ ሰብ በብመዓልቱ ዝጓሓፍ ስም ዝርዝር እናፀሓፉ ማለት እዩ። እወ። ብዙ ተሓባበሩ ምሁራት ተጋሩ ስራሕ ክሰርሑ ብዙ ፃውዒት ክቐርበሎም ኣለዎ። እወ። ስቕ ኢሎም እቲ ኣነ ስለ ዘይተተሓዝኩ ኣነ ከይተሓዝ እናበሉ ስቕ ኣይበሉ። እወ። ይስርሑ ኢለ እየ ዝግምት። ካልኣይ ከዓ ሱዓድ ንስኺ እውን በምሓርኛ ንህዝቢ ኦሮሞ ኣመሓላልፍሉ። ምክንያቱ መብዛሕትኡ እቲ ካምፕታት ዝእሰሩ ዘለዉ እወ። ኣብ ኦሮሚያ ዝርከብ እዩ እቲ ካምፕታት። ኦኬ። ኣብ ዓፋር እውን ኣላ ሓንቲ ካምፕ። ግን መብዛሕትአን ግን ኣብ ኦሮምያ እየን ዝርከባ እተን ካምፕታት። ብኣምሓርኛ ንህዝቢ ኦሮሞ ተሓባበሩና በልዮም። ካሊእ ናብዚ ቅድሚ እዚ ቆልዓ እዚ ዝተዛረበ ሓወይ ክሰግር ኣይነው ኤርትራዊ እዩ ክብሎ ኣይክእልን፣ ግን ገለገለ ተጋደልቲ እውን ከምኡ ዓይነት ርኢቶ ኣለዎም። ናትና ተጋደልቲ ማለት እዩ። ከምዚ በቃ ችላ ንበሎም፣ በቃ ብዘረባ ሰብ ዝብፃሕ የለን ብተግባር ጥራሕ እዩ ዝብልዎ ኣለዉ። ግን እቲ ግዜ ከዓ ከም ዝተቐየረ ክርድእዎ ኣለዎም። ካልኣይ እቶም ንሶም እቶም ኤርትራውያን ንትግራዋይ ክድህሉ ከመይ ኢሎም ከም ዝወፁ ኣብዚ ዓዲ ሕዚ ኣቢዩዝ ምግባር ብሕጊ እውን ተኸልከለ እዩ። ግን ከምኡ ገይሮም ዝድህልዎ ኣለዉ። ወዮ ንሕና እቲ ሞራልና ስለ ዘይራኸብ ምስኦም ኢና ዘይንድሃል እምበር ብጣዕሚ እዮም እንታይ ስሙ ዝገብሩ እና በብዝመፅዎ ክተኣናገዱ ኣለዎም። እዚ እውን ናይ ቃልሲ ሓደ ክፋል እዩ እየ ኢለ ክዛረቦ ዝደሊ ንዕኡ። ምክንያቱም ችላ ኢልካ ትገድፎ ነገርስ የለን። ኣብዚ ሰዓት እዚ ዝዛረብዎ እዚ ሰዓት እዚ ክምለሰሎም ኣለዎ። ችላ ኢልና እንሓልፎ ነገርስ የለን። እንተኾነ መሓፈሩ እንተኾነ ኣነ ንሶም ተዝኾንስ ናይ ብሓቂ መሓፈርኩ ምተሓባእኩ ማለት ዓለም ብምሉኡ ደንፂዎ ብናቶም ተግባራትስ ብላዕሊ ኮይኖም ከዓ ክፀርፉና ክመፁ ሰብ ይግብኦም ነይሩ። ተሓጒሶም ዋላ ስቕ ኢሎም ፀጥ ክብሉ ነይርዎ። ይቅርታ ሓንሳብ እወ። እና ኣይድግፎን ናይቲ ቅድሚኡ ዝተዛረበ ሓውና። ግን ኤርትራውያን ኮይኖም እውን ከምኡ ዝብሉ ኣለዉ እንድዮም። ኤርትራዊ ግን ዘይክኾን ይኽእል እዩ። ናይ ገለገሊኦም ተጋደልቲ ርእይቶ ከምኡ እዩ። ከምኡ እናበሉ እዮም ኣብዚ ኣብፂሖምና። ድሕሪ ሕዚ እውን ዝሰምዖም የለን። በበመፃፅኦም መልሲ እናተዋሃቦም ክኸዱ ኣለዎም እዞም ሰብ እዚኦም። ብላዕሊ ኮይኖም ኣብ ርእሲ ሓዘንና ኣብቲ ባይታ መንበሪ ስኢኖሞ ኣብዚ ወፃኢ እውን መንበሪ ስኢኖምና ኣለዉ ብሚድያታቶም ማለት እዩ። ከምኡ እየ ዝድግፍ ኣነ። ናትካ ሓሳብ ብደንቢ እየ ዝድግፎ። ካልኣይ ከዓ ከምቲ ዝበልክዮ እቲ ህዝቢ እውን ሰሚዑ ስቕ በሃሊ ከይኮነ መላሲ ክኾን ምምሃር እውን ፅቡቅ እዩ። ኣምህር እዮ ከምኡ ገይሩ። ንምንታይ መስለኪ ኣልጋነሽ፣ ንሕና እቲ ሜንታሊቲ እሳቶም ተረዲእኪ ዘለኣለም ትግራዋይ ክምልስ ሰሚዖሞ ሪኦሞ ኣይፈልጡን። ኩሉ ግዜ መገዛ ዓዱ ሕሰብዮ እሞ መገዛ ኣብ ትግራይ ኣትዮም እንዳተፀረፈ ሓደ ትግራዋይ ዘይምልሰሎም ክኸውን ከሎ፣ ካልኣይ ድማ ካብቲ ዝሰማዕክዎ ማለት እዩ ብዙሕ ሰብ ዝተዛረበኒ ወላ ናብ ህወሓት ከይዱ ንሕና ከምዚ ንዓኣቶም ብልፂ ይወሃብ ኣሎ፣ ንዓኣቶም ከምዚ ሕጂ ወቀሳ ግዜኡ ኣይኮነን ደኣ እምበር ብዙሕ ነገር ከብሉ ከለዉ ዝሰምዖ ሰብ ኣይነበረን። ካብ ብሕጂ ዝመፅእ መንግስቲ ናይ ትግራይ ግን ግዴታ ህዝቢ ትግራይ ቀዳምነት ክኸውን ኣለዎ ኢልና ንሕና ኩላትና ኩሉ ሕድሕድ ትግራዋይ ኣብ መላእ ዓለም ዘሎ ተዛሪቡ ተዘየስሚዑ ሕጂ እውን እንደገና ኣይገድፍዎምን እየ ክነግረኪ። ኣመልካ ግደፍ ሙት በለኒ ክኸውን እዩ። ስለዚ ንሕና ግዴታና እዩ ክንዛረብ። እወ እንታይ መሲሉኪ ንሶም ፖለቲካውያን ስለ ዝኾኑ ንህዝበይ ትንክኡ ክብሉና ኣይኽእሉ እንድዮም። ምክንያቱም ህዝቢ ናዕቢ ገለ የልዕል ስለ ዝኾነ ንህዝቢ ፖለቲካዊ ከምዚ ንሪኦ ዘለና ኣብይ ከመይ ገይርዎ መድረክ እናተፃረፈ ንህዝቢ ኢትዮጵያ ናይ ህወሓት ፅልኢት ክሓድረሉ ገይርዎ ንፈልጦ እንድዩ። ሕዚ ከምኡ ክኾነ ይኽእሉ ንሳቶም ኣብ መድረክ ወፂኦም ከምዚ ከምዚ ክብሎ ይኽእሉ። ግን ንሕና ከዓ ሕድሕድ እንታይ ስሙ ሕዚ ንኣብነት መረፃ ክግበር ይኽእል፣ ኤኒ ክግበር ይኽእል፣ ዘለካ ቅዋም ኣፍልጠና እናተባሃለ እቲ ህዝቢ ነቂሑ ከምኡ ገይሩ በቃ ንወደፊቱስ ኣብ ትግራዋይነት ዘለካ ኣቋም ህዝቢ ትግራይ ከመይ ጌርካ ትድግፍ፣ ስደተኛ ከ ስደተኛ እንዲዮም ክፅውዑ ፎርኤቨር ንሶም ተመፂኦም። I don't think anyway ኣነ ስደተኛ ንቀበል ኢለ ኣቢለ ኣይፈልጥን። ካብ ድሕሪ ሕዚ ኦልረዲ ተሰሪዙ እዩ። እቲ ቀይሕ መስመር ሓሊፎሞ ስለ ዝኾኑ ሰለይቲ እምበር ስደተኛታት ኮይኖም ኣይፈልጡን። ከም ፀላእቲ እዮም ክረኣዩ ዘለዎም። ግን ናይ ዓለም ለኸ ሕጊ ከዓ ስደተኛ ተቐበሉ ዘብል ተኮይኑ ድሕሪ ሕዚ ተዓፀቦ ሓንቲ ከም ተሓለውቲ ሰለልቲ ክቕመጡ ኣለዎም እየ ኢለ ዝግምት። ግን I don't know ጥዑያት ተኮይኖም ይስደዱ እዮም ኢለ ኣይሓስብን። ዝኩሉ መከራ ምስ ኣብፅሑ ንትግራዋይ ናብ ትግራይ ክመፁ እዮም ኢለ ኣይሓስብን። እቶም ዘለዉ እውን ክፀንሑ እዮም ኢለ ኣይሓስብን። ክወፁልና ኣለዎም ምስ ሻዕብያ ማዕረ። ንወደፊቱ ግን ነቲ ፖለቲካ ዝመርሕ ሰብ እንታይ ኢና ክንብሎ ዘለና ናብኡ የብፅሐና እሞ ቅዋምካ ኣፍልጥ እናተባሃለ ቅዋሙ ወለም ዘለም ዝብል ተኮይኑ ማለት ይወፅእ ካብቲ እንታይ ስሙ ካብቲ ሜዳ። ክቃወም፣ ህዝቢ ክቃወም ኣለዎ። እንታይ ድዩ ይመስለኪ? ህዝቢ ሓይሊ ኣለዎ፣ ህዝቢ ክራፍት ኣለዎ። ክራፍት ዝበሃል ህዝቢ እዩ። ሓደ መንግስቲ እኮ ካብ ህዝቢ እንታይ ዓይነት ኣተሓሳስብኡ ርእዩ እኮ እዩ ብኡ ዝገዝኦ ክነግረኪ። ንኣብነት ሕጂ እዞም ምዕቡላት ዓለም ትርእዮም ኣለኺ፣ ኣብ ዘይከውን ነጥቢ ክበፅሑ ከለዉ እኮ ሱቕ ዝብል ህዝቢ የለን። መጠረሽቱ ይትስእ እዩ። ሕጂ እውን ረእዮ፣ ንሕና ናይ ህዝቢ ትግራይ ክመውት እንከሎ፣ ክቕተል እንከሎ፣ ክጠሚ እንከሎ ኣፅቅጥ ኣቢሎም ዝፀንሑ ህዝቢ ኣብቲ ናይ ባዕሎም ምስ ኮነ ግን ኩሎም ወፂኦም ርኢኽዮም ማዕሮ ናብ ምቅዋም በፂሖም፣ ንቡር ርኢና ማለት እዩ። ንቡር ግን ንዓና ዝድነቀሉ ወይ ድማ ዝሕጉሰና ኣይኮነን። ለኣኑ ንሕና ንዓና ንህዝብና ይፅነት ኢሎም ኣሚኖም እዮም። ግን እሱ ትኽክለኛ መንግስቲ ከም ዘይኮነ ግን ኣብዚ ሰዓት እዚ እቲ ባዕሉ ኣሚኖምሉ ደጊፎሞ ዝነበሩ ህዝቢ ግን ወፂኦም ይቃወሙ ኣለዉ። ሕጂ እንታይ እዩ ዘርእየኪ? ዝኾነ ህዝቢ ሓላፍነት ከም ዘለዎ እዩ ዘርእየኪ። ኣብቲ ናህና ብምሉኡ ሚእትን ገለን ሚልዮን ሓላፍነት ነይርዎ እዩ ኣፅቅጥ ከብል እንከሎ። እንታይ ደኣ ኮይኑ ደኣ ሕጂ ወፂኡ ደኣ? ደም ናይ ኣምሓራይ ዝሓሸ ኮይኑ ናይ ኦሮሞን ናይ ትግራዋይ ደምን ይፍሰስ ስለ ዝተባሃለ፣ ስለዚ ህዝቢ የብሉን ሓላፍነት ዝበሃል ነገር የለን ኣነ። ስለዚ ንሕና ኣብቲ ናይ ህዝቢ ኤርትራ ንዛረበሉ ዘለና ድማ፣ ክኸውን ዘለዎ ኢና ንዛረበሉ ዘለና ድማ፣ ብሕድሕድ ወዲ ሰብ ሓደ ክልተ ሰለስተ ተኣኪቡ እዩ ህዝቢ ዝኸውን። ስለዚ ውልቀ ሰባት ከምዚ ዓይነት ወፂኦም ስጋብ ዝዛረቡ ስጋብ ዝሃለዉ ንሕና እውን ክንምልስ ክንክእል ኣለና። እዚ ሕጂ ቀፅሊ። እወ፣ ሕዚ ብዙሓት ሰባት እንታይ እዮም ዝብሉ? ህዝበይ ትንኩ እዮም ዝብሉ ዘለዉ። ህዝቢ ብህዝቡ እንድዩ። ማለት ስድራ ብምሉኣ እኮ እያ። ሜይቢ ኣረግቶት ወይ ዘን ኣደታት ቀሬን ክኾና ይኽእላ። ኣደታት እውን ኤኒወይ ኣትየን እየን ህድሞ ናይቲ ሓረስታይ ወሪሰንኦ ኮፍ ኢለን ኣለዋ እየን። ስድራ ብስድራ እያ ኣትያ ዘላ። ህዝቢ ሜይቢ ሓንካስ ብምርኩስ ዘይመፀ ክኾን ይኽእል ኣብ ኤርትራ ቀሪዩ ዘሎ እምበርን ኩላ መፂኣ እያ ኣብኣ ዘላ። ማለት ሓደ ስድራ፣ ማለት እቲ ወጣት ዝበሃል ብምሉኡ ብስድርኡ ተጋዲሉ፣ እንታይ ዝበሃል፣ ናብ ሳዋ እንተኸይዱ ኣቦ እውን ምስኦም እንተመፅዩ፣ ሳዋ ብምልኦምን ምስ ደቁ እንተመፅዩስ መን እዩ ተሪፉ እቲ ህዝቢ ንብሎ ኣለና? ክንደይ ፐርሰንት ይኮን እቲ ተሪፉ እኒኦ ከብስሩ? ኤርትራዊ እኮ ብምሉኡ ምስ ስድርኡ እዩ እኒኦ ኣብ ትግራይ። ህዝቢ ማለት እኮ ኣነ፣ ንስኺ፣ ደቀይ፣ ደቅኺ፣ ኣሕዋትና ማለት እኮ እዩ። ንሶም ብምልኦም ኣብኡ እኒኦ እኮ፣ እዞም ኩሎም ንፅውዖም ኣለና፣ ምስ ደቆም፣ ምስ ኣሕዋቶም፣ ምስ ደቂ ሓወቦታቶም፣ ኤቭሪዋን ኣብኡ ኣሎ። እማ ሕዚ ቀርዩ ዘሎ ዘይከኣለ፣ በቃ ዘይከኣለ ጥራሕ፣ ክስድር ዘይከኣለ ጥራሕ እዩ ኤርትራ ቀርዩ ዘሎ። እና ህዝቢ እዩ ዝሳተፍ ዘሎ ኣብ ኤርትራ፣ ኣብ ትግራይ ዘርኢ ምፅናት ህዝቢ ኤርትራ ይሳተፍ ኣሎ እዩ። ዋላ ተብኡ ዘሎ ቀርዩ እውን ካብ ትግራዋይ ምንጋጋ ተመንጢሉ፣ ትግራዋይ ጠምዩ ንክመውት ተመንጢሉ ዝኸዶ እኽሊ ይበልዕ ኣሎ፣ ዝኸዶ ክዳን ይክደን ኣሎ፣ ኩሉ ነገር በቃ ዝተሰደደሉ ኣቑሑት የጋይፀሉ። ይዝከረኪ ዶ ሓደ መዓልቲ እኮ ሓደ መንእሰይ ኣትዩ እኮ ከምኡ እንታይ ክገብሩ ደሊኽዮም፣ እንታይ ክበልዑ ደኣ ደሊኽዮም እኳ ኢሉኒ። ኣይትዝክርን ዲኺ? እሱ እኮ እዩ ኣግሪሙለይ። እወ በቃ እዞም ሰብ እዚኦም ስለዚ ኣነ እንድዒ ኖርማል ምዃኖም ይጠራጠር እየ እኮ፣ ማለት ኖርማል እኮ እሞ ከዓ ኣይትዛረቡ ይብሉና ንዓና እምበረይ። እወ ኣብዚ ወፃኢ ኮይኑስ ካበይ ኣምፂኦም? እወ እንደውም ፕሮግራም ክስርሕ ይግብኦ እዩ ብስሩ ኢለኪ ነይረ። ካበይ ኣምፂኦም ደኣ፣ እንታይ ደኣ ክበልዑ ትብልዮም ኢሉ እኮ። ማለት በቃ እቲ ሰሪቕካ ንትግራዋይ ኣጥሚኻ፣ ንትግራዋይ ክመውት ጌርካ ቀቲልካ፣ ተሰሪቑ ዝኸደስ ክትበልዖ ደይስ በቃ ግቡእ እዩ ኢሉ እዩ ዝወስድ። ስለ ዝኣመነሉ፣ እወ፣ ስለ ዝኣመነሉ እሞ ወፃኢ እንዳተቐመጠ። እወ፣ ሕዚ ብትኽክል 100 ብ100 ህዝቢ ኤርትራ እውን ተሳታፊ እዩ። ተሳታፊ እዩ። እዚ እቶም ፖለቲከኛታት የስተኻኽልዎ በዓልቶም፣ ንሕና ግን ንሱ ኢና ንርኢ ኣለና፣ ንሱ ኢና ንሪኦ ዘለና ኢና ንዛረብ። ስምዒ እንዶ፣ ንሕና እኮ ፖለቲከኛታት መፂኦም ክኽልክሉና ኣይክእሉን እዮም። ንሕና ዝስምዐናን ንሪኦን ንሰምዖን ዘለና ናይ ባዕልና ተመክሮ እኮ ኣለና። ንሶም ናይ ባዕሎም ናይ ዲፕሎማቲኦም ናይ ስልጣኖም ይግበሩ ኣይእትወናን እዩ። ንሕና ህዝቢ ግን፣ ህዝቢ ንሕና ኢና ምስ ህዝቢ ንነብር። ህዝቢ እንታይ ከም ዝገብር ዘሎን እንታይ ከም ዝብል ዘሎን፣ ህዝቢ ትግራይ ድማ ንዓና እንታይ ከም ዝብለና ዘሎን ባዕልና ኢና ንፈልጦ። ተመክሮ ናይ ባዕሉ ህዝቢ ተመክሮ ዝዛረብ ዘሎ ሲ እንታይ ኣምሲሎም እዮም እሞ ክልክልዎ? ቅድሚ ሕጂ እኮ ኣፍካ ሓዝ ኢሎም ከልኪሎሞ እዮም ኣልጋነሽ። ካብ ኤርትራ መፂኡ ናብ ትግራይ ኣፍካ ሓዝ እኳ እዮም ኢሎሞ። ደሓን ዓድኻ ኢኻ ተመሊስካ፣ እንታይ ሽግር ኣለዎ? ሱቕ በል ኢሎም እኳ እዮም ኣፉ ትሒዞሞ። ከምኡ ዝበሃል ነገር የለን ድሕሪ ሕጂ። ኣፉ ኣይሕዝን እዩ ህዝቢ ትግራይ። ክሳብ ሕዚ ዘትሐዙና ይኣክል እንድዩ። ክሳብ ሕዚ ዘእተውና፣ ኣፍ ዘትሐዙና ይኣክል እዩ። ድሕሪ ሕዚ ግን ካብዚ ንዓቐብ ዝመፅእ ነገር የለን። በቃ ድሕሪ ሕዚ ኣፍ ትግራዋይ ዓፂና ፖለቲካ ክንሰርሕ ኢና ዝብል ፖለቲከኛ ኣብ ትግራይ ባይታ ኣይክህልዎን። እዚ ኢና ከዓ ድሕሪ ሰላም እውን ክነንቅሖ ኢና፣ ከምዚ ክንቅፅል ኢና። ክንቅፅል ኢና። ደሓር ከዓ ኤርትራውያን እውን ይፍለጥዎ፣ እቶም ተጋሩ እውን ህዝቢ እንታይ ገይሩ ዝብሉ ኣለዉ፣ ተጋሩ እውን ይስምዕዎ። ህዝቢ እንታይ ገይሩ ዝበሃል ነገር የለን። ከምኡ እንድሕር ኮይኑ እሞ ንሕና እውን ከም ድላይና ክንገብር ኣለና፣ ከም ድላይና ክንዛረብ ኣለና ማለት እዩ። ህዝቢ እንታይ ገይሩ እንድሕር ዝበሃል ኮይኑ ንሕና እውን እኮ ከምኡ መልሓስ ዘይብልና ኮይኑ ወይ ተኣሽሙ ዘይብልና ኮይኑ ኣይኮነን። ግን ንሕና ካልእ ዓይነት ስነ ልቦና ስለ ዘለና ኢና ስጋብ ሕጂ እውን ክኢልናዮ እምበር ኣነ ርግፀኛ እየ ኣብቲ እሶም ዝወረዶም ኣብቲ ቦታና ተዝኾኑ ነይሮም ሕድሕድ ኣብዚ ወፃኢ ዘለዉ ከማነይ ኣብ ቦቦታና እንዳመፁ ሕማቕ ምገበሩና ነይሮም ክነግረኪ። እወ፣ ትኽክል። ያ እሱ እዩ። ዝኾነ ኮይኑ ንሕና ስለዝሃብክኒ የቕንየለይ ኣልጋነሽ። ምክንያቱ እስኻትክን ኣንቅሓ፣ ኩሉ ዘሎ የንቅሕ። እዚ ስኸ ህዝቢ ትግራይ ፀሊኡኪ እዩ፣ ኤርትራዊ ፀሊኡኪ እዩ ዝበሃል ኣነ ይፅላእ። ሕጂ ዘረባይ ሕጂ ክፀልኦ ይኽእል፣ ፅባሕ ንግሆ ግን ክዝክሮ እዩ ፀቢቑ ህዝቢ ትግራይ። ሓቃ እያ ክብል እዩ። ምክንያቱ ፀገም የብሉ፣ ናይ ፅልኢ ግደፉ እዮ ደሓን ማለት መፂኦም ካብቲ ዓዶም መፂኦም እኽሊ ዝዕንግሎም ዝነበረ መንገዲ ዝመርሖም ዝነበረ ህዝቢ እኮ እዮም ዝሓርድዎ ኣለዉ። ፅልኢ ድማ ንማንም ኣይፈትውን ፍሉጥ እዩ። ይሓርዶ ኣለዎ ባይታ ነቲ ዝዕንግሎም ዝነበረ ህዝቢ። ወላሂ ደሓር ከዓ 30 ዓመት ሳላ ተዓፅዩ ዝነበረ ካብ ኤርትራ ስለ ዝረሓቐት እያ ትግራይ ማዕቢላ ነይራ። ትግራይ ዝማዕበለት ስለተዓፀወ እዩ። ይስምዕዎ ኣይነውፅኦን እምበር ሓቂ ንምዝራብ መብዛሕትና ከምኡ ኢና ንብል። ሓቂ እንዲ እሞ ነዚ እንታይ ንምንታይ ዝሕባእ ነገር ኣለዎ እዚ? ዘሎ ሓቂ እዩ። እንኳን ትግራይ ዋላ ኢትዮጵያ እውን ማዕቢላ ኤርትራውያን። መፂኦም ከዓ ኣፍሪሶማ ሕጂ። ምክንያቱ ንሶም እዮም ዝምርሕዎ ነይሮም። በቃ ሕጂ ከዓ መፂኦም ናብ ኢትዮጵያ እውን ተሓዊሶም ትግራይ እውን ከይዶም ኣፍሪሶማ፣ ኩላ ነገር ሕውስውስ ኣቢሎማ። ስለዚ እዚ ታሪክ ስለ ዝኾነ ሓድሽ ታሪክ እውን ኣይኮነን። ቅድሚ ሕጂ ዝገበርዎ ነገር ብዙሕ እውን ኣሕሊፍና ኢና። ካብ ብሕጂ ግን ቶለረንስ ኣይንኸውንን ኢና፣ የብልናን። ህዝቢ ትግራይ ክቕየር ኣለዎ፣ ክነቃሕ ኣለዎ። ንዓይ ፀሊኡ ይፅላእ፣ እንታይ ገብረለይ ፀሊኡ ፈትዩ ንዓይ፣ ኣነ ግን እዚ ኣቕዋመይ እዩ። ዝመፅእ ዘሎ ትውልዲ ክመሃረሉ ኢለ ዝኣምን ሰብ እየ። ምክንያቱ ህዝብና ፀኒቱ እዩ። ያ። ካብዚ ንዓቐብስ ምንም ዝመፅእ መከራ የለን። ማለት ተገይሩ ዘይፈልጥ ንክትሰምዖ ዝዝግንን በቃ ዘንቀጥቅጠካ ንክትሰምዖ ይገብርዎ ኣለዉ ብተግባር። ምስ እዚኦም ፍቅሪ የድልየና ብስሩ እውን ማለት ብፍቅሪ ምክንያት እንዲዮም ኣትዮም ኣብኡ ፀኒሖም ሰደድቲ ኮይኖም ባይታ ኣመቻችዮም ፀኒሖም ዝሓርድዎ ኣለዉ ከም በጊዕ ህዝብና። ኩሎም ኣብኡ ዝነበሩ ኢሎም ሰለይቲ እዮም፣ ሰለይቲ እዮም። ክንደይ ሰለይቲ ወላ ኣብ ካምፕ ዝነበሩ ኣብቲ እንታይ እዩ ዝበሃል መዓስከራት ዝነበሩ ወላ ኣብ ኩሉ ዝነበሩ መዓት ሰለይቲ እዮም ነይሮም። ህዝቢ ከይተረፈ ተኻፊልዎ እዩ። እዚ ምፅናት እዚ ህዝብን ወታደርን እዩ ተኻፊልዎ። ስቕ ኢልካ ዝሕለፍ ኣይኮነን። እዚ ከማነይ ወፂኡ ዘሎ ንእሽቶ እዩ፣ እቲ ዘይወፀ እሞ ከዓ ግደፍዮ ካልእ እዩ። ንህለኪ መንእሰይ ስርሑ ካብ ገዝኡ ክወፅእ ክልተ ዓይኑ ስኢኑ ዘሎ እንታይ እዮም ክኾኑ እዚኣቶም? እዚኦም ስቕ ኢልካ ክርሳዕ፣ ቆልዑት ደቂ 5 ዓመት እግረን ኢደን ተቆረፃ ክርሳዕ፣ እዚ ኣይርሳዕን ፍፁም። ህዝቢ ትግራይ ክርስዖ የብሉን። እዚ ክርስዖ የብሉን። ሕማቕ ኣይገብር ማለት ኣይኮነን፣ ግን ህዝቢ ትግራይ ተመሊሱ ከምኡ ይገብር ማለት ኣይኮነን። ዓርሱ በቃ ከመይ ጌርካ ክከላኸል ከም ዝኽእል፣ ከመይ ገይሩ ክጥንቀቕ ከም ዝኽእል በቃ ንወደፊቱ ንውሉድ ወለዶ ዝቕፅል ጥንቃቄ ክግበር ኣለዎ ንወደፊቱ በቃ። ፅላኣት ኣይኮነን እዚ፣ በቃ ፀላኢኻ ፈሊጥካ ምጥንቃቕ ማለት ፅላኣት። ተጠንቀቁ። የቕንየለይ ኣልጋነሸይ፣ የቕንየለይ። ሓራይ ዝሓፍተይ። ንኣብነት ሸይጣን ንዓና ሸይጣን መወስወሲ ስለ ዝኾነ ምሳና ግን ኩሉ ግዜ ስለ ዘሎ ረብል ዓለሚን ጋና ክትውለዱ ከለኹም ምሳኹም ሸይጣን ዝውለድ ኣሎ ኢሉ ነጊሩና። ሸይጣን ከወስውሰኩም እዩ፣ ካብ መንገዲ ሓቂ ከውፀኩም እዩ፣ ኣሎ እዩ ምሳኹም ግን ኢሉና። ፀላኢኹም እዩ ኢሉና ረቢ፣ ተጠንቀቁሉ። ስለዚ ፀላኢኻ ፈሊጥካ እንድሕር ፈሊጥና ሸይጣን ፀላኢና ምዃኑ ስለ ንፈልጥ እኳ ኢና ዝኾነ ነገር ሕማቕ ግበሩ ኢሉና፣ ቀተሉ ኢሉና ክንቀትል የብልናን፣ ስረቁ ኢሉና ክንሰርቕ የብልናን፣ ሕረዱ ኢሉና ክንሓረድ የብልናን። ስለ ዘወስውሰና ስለ ዝመፀና ረቢ ነጊሩና እዩ። ፀላኢኹም ፍለጡ፣ ቀንዲ ፀላኢኹም ሸይጣን እዩ። ካልኣይ ድማ እታ ነፍስያ ምሳኹም ዘላ ኣብ ውሽጥኹም ሕማቕ ትእዝዘኩም ኢሉና እዩ። ስለዚ ፀላኢኻ ምፍላጥ ምትጥንቀቕ ማለት እዩ። እንድሕር ፀላኢ ሓው ኣለኒ ኮይኑ ይጥንቀቕ። ኣማ ፀላኢ ስጋብ መፂኡ ዝቐትለንን ዝሓርደንን ግን ገዛይን ኩሉን ከፊተ ክፅበ ኣለኒ? ከምኡ ዝበሃል ነገር የለን። ሮሞዳን ይኹን ኣብ ዘይ ሮሞዳን ይኹን ከዓ ሓቂ ሓቂ እዩ። ሮሞዳን እንዲ ገለ ትብሉ ዘለኹም ሰባት፣ ኣብ ሮሞዳን ዶ ቅተሉ ኢልኩም እዩ፣ ኣብ ሮሞዳን ዶ ሕረዱ ኢልኩም እዩ፣ ኣብ ሮሞዳን ዶ ስረቁ ኢልኩም እዩ። እንታይ ድዮም ዝገብሩ ዝውዕሉ ዘለዉ? ዋናታትኩም እኳ ንበይኑ እዩ። ከምዚ ደቂ ግብፂ ዝምስልዎ ምስላ يقتلوا القتيل ويمشوا في جنازته ኢሎሞ፣ ይቀትልዎ እሞ እንደገና ኣብቲ ቀብሩ ከይዶም ከዓ ይበኽዩ፣ ወይ ኣነ ሓወይ ወይ ኣነ ሓወይ ኢሎም ይበኽይሉ። ከምኡ እዩ ናታትኩም ስራሕ። ስለዚ እዚ ንማንም ዝምልከት ኣይኮነን። ናህና ጉዳይ ስጋብ ስለ ዝኾነ ንዓኻትኩም ዝሕመኩም ክኸውን የብሉን። ሃሎ። ሃሎ። ሃሎ፣ ሃሎ። ሃሎ፣ ወርቅነህ እየ። ከመይ ውዒልኪ? ከመይ ውዒልካ ወርቅነህ? ደሓን ዲኻ? ሶሪ፣ ከመይ ውዒልኩም ድዩ ከመይ ሓዲርኩም? ከመይ ሓዲርኩም? ያ ኣባና ሕጂ ለይቲ እዩ ዘሎ፣ ሰዓት 2 ገለ። በተለይ ደቂ ኣንስትዮ ትግራይ ኣክቲቪስትስ ብጣዕሚ ኢና ነድንቐክን። ኩሉ ግዜ ትገብርኦ ሓቅነት ዘለዎ ቃልሲ ተካይዶ ብጣዕሚ ኢና ነድንቐክን። ከምዛ ሓፍተይ ትብሎ ዝፀንሐት እንታይ ኢላ፣ እዚ ሕዚ ናይ ግለሰብ ትግራዋይሲ ፖለቲካ መራሒ ይኹን መንግስቲ መራሒ ትግራይ እውን ኣፍና ክለጉም ዝመፅእ፣ ንሕና ንሓቂ ክንወፍር ኢና፣ ኣፍና ከለጉመካ እየ ዝበለ ይሰርሕ እዩ ኢለ ኣይኣምንን። ካብኡ ሓሊፉ እቲ ኤርትራውያን ተወሰኑ ኣለዉ ዶ ፅቡቅ ዝሰርሑ ኣለዉ እዮም። እንተኾነ ግን ፅቡቅ ይስራሕ ንባዕሉ ሰብ ወዲ ሰብ ኤርትራውያን እንታይ የብፅሑልና ኣለዎ ትግራይ ዘይርኢ ዓይኒ ዘይብሉ ኣእምሮ ዘይርኢ እንተኮይኑ ሓደ ትግራዋይ ጃጃዊ መስመሰሊ ስለዝኮነ ፅባሕ እውን ካብ ከምዚ ዝመሰለ ዘፈፈፍ ዝበለ ሓሳብ ኣይወፅእን እዩ። እንታይ ተዓዚብና ቅድሚ ወርሒ ድያ ገለ ትኸውን፣ 2 ወርሒ ድዩ ወርሒ፣ ንዓኽን ጅጅን ካሊእ ተሪፎም እቶም ደገፍቲ ዝበሃሉ ኣክቲቪስት ኤርትራውያን እንታይ ከም ዝበልኹን ተዓዚብና ኢና። በዚ መሰረት ድማ እቶም ይድግፉ እዮም ዝበሃሉ ኤርትራውያን እውን ፅባሕ ከም ዝጥምዘዙ ክዕፀፉ ከም ዝኽእሉ ድማ ይርደአና እዩ። ትክክል። ንማንኛውም ነገር ግን ኣብ ትግራይ ዝግበር ዘሎ እዚ ኩሉ ተረሲዑ፣ እዚ ኩሉ እንዳተኻየደ እዩ ዘሎ። ኤርትራውያን እዮም ብመብዛሕትኦም መፂኦም ዝወሩና ዘሎ። ኤርትራውያን እዮም ጋር ኣሕዋትና ዝኮኑ ዘሎ። ኤርትራውያን እዮም ገዛውትና ዘፍርሱ ዘሎ። ኤርትራውያን እዮም ክሳዕ መጥሓን መጎጎ ዝሰብሩ ዘለዉ። እንተኾነ ንሓፈሩ፣ ከምቲ ዓቶ ዝተባህለ እንተኾነ ንሓፈሩ። ካብኡ ዝሓለፈ ድማ መሊሶም ተገልቢጦም ድማስ ኣብዚ ናይ ኣክቲቪዝም ድማ መፂኦም ኣንፃር ትግራዋይ ክዘምቱ እንተለዉ፣ እሞ እቲ ሓደ ትግራዋይ ድማ ኮይኑ ሕማቕ ትገብር ኣለኻ፣ ሕማቕ ትዛረብ ኣለኻ፣ ከምዚ እኮ እዩ። ጃጀውትን መስመሰልትን ሓሰውትን ጥራይ ኢና ክንብሎም ዝኽእል። ካብዚ ንላዕሊ ንትግራዋይ እንታይ ክበፅሖ? እንድዒ። ካብዚ ንላዕሊ ናይ ኤርትራ መንግስቲ በልዮ፣ ናይ ኤርትራ ፓርቲ በልዮ፣ ኣብ ወፃእ ከይቀረ ኤርትራውያን ይዘምቱና ኣለዉ ንትግራይ ምስ ኣብ ማሕዘለ ኣምሓራይ ተሓዚሎም። ስለዚ ካብዚ ንላዕሊ ዶ እንታይ ኣሎ እዩ? ካብ ሞት ንላዕሊ ዶ እንታይ ኣሎ እዩ ካሊእ? ወላ ሓንቲ። ስለዚ ክሳብ ኣብ ዓለም ነውሪ ክሳዕ ዘብል ኣእዱግ ዘይፈልጡ ዓለም ዝሰልጦን ዓለም ኣእዱግ ይሪኦ ኣለዉ ተሰሪሖም። ካብዚ ንላዕሊ እንታይ ክበፅሐካ? እዚ ኩሉ ኣይንዛረብ ኣይንዛረብ፣ መልክዕ ነትሕዞ። ካሊእ ተሪፉ እቶም ኣብ ፖለቲካ ኣመራርሓ ዘለዉ ኣሕዋትና ሰሊፎም ዝኳሽሑ ከምዚ ዝኣምሰለ ሓውና ሓፍትና ሓው ሓፍቲ ከም ዝሰኣኑ ንቐታሊኻ ንቆራፂኻ ንመፍረሲ ገዛኻ ንመፍረሲ ዓድኻ ሓወይ እናበልካ ክትጠፍእ እዚ ተኣምር እዩ። ስለዚ ሞራልክ ዘይሰበር። እዞም ዘፈራርሑና ዝፀንሑ ሓደ ሓደ ተጋሩ ነውሪ እዩ ኣብ ኤርትራዊ ኣምሓራይ እናበሉ እዚኦም ኣይጠቕሙን። ስለ ዘይጠቕሙ ብዙሕ ኣይትሸበራ። እንታይ ድዩ ይመስለካ? እታ ሃገር ንኩላና እያ ትብፅሓና። ማንም ንማንም ዝእውዶ ኣይኮነን። ኣነ በዚ ዝኣምን፣ እቲ ናተይ ኣይዲዮሎጂ ኣሚኑሉ ዝኸይድ ሰብ ክኸይድ እዩ፣ ዘይድግፎ ከዓ ኣይድግፎን እዩ፣ ናቱ ጉዳይ እዩ። መጠረሽትኡ ግን እቲ ሓቅን እቲ ኩነታትን ከርእየና እዩ እንታይ ከም ምዃኑ። ምክንያቱ ካብቲ ቅድሚ ሕጂ ተመክሮ ዝነበረ ኣሕዋት ኢና ተባሂሉ ዝጓዓዝ ዝነበረ ብዙሕ ሚስቴክ ተገበረ። ካብኡ ይትረፍ ንባዕሉ ሲ መፅሓፍ ዝፀሓፍ እዩ ክነግረካ። ብናሃታቶም ሚስቴክ ዝገበርዎ ህዝብና ተበሊዑ እዩ፣ ሃገርና በሪሱ እዩ። ንሕና ኩላትና ኣብ ዓለም ሙሉእ ዘለና ተጋሩ ኣብ ዳንጀር ዝኾነ ወይ ድማ ኣብ ሕማቕ ቦታ ዝኾና ወዲቕና ኢና። ንኩላህና ዝምልከተና እዩ። ንዓይ ንዓኻ ንኩላህና ዝምልከተና እዩ። ማንም ኣይእውደናን እዩ። ከም ስምዒትኩም ኣይትግለፁ ኢሉ ክዛረበና ኣይክእልን እዩ። እወ፣ እዚኦም ድማ እዞም ንባዕሎም ዘይኮኑ እዞም ውርደተኛታት ሕሱራት፣ ኣድገ በቕለ ምስራቕ ዝኣትዉ፣ መጥሓን መቑሎ ኣብ ምስባር ዝኣትዉ ሕሱራት፣ ንትግራዋይ ሕሩጭ ተሪፋስ ኣዶ በፅቢፃ ንውላዳ ከይተዕንግል ዝገብርዎ፣ ታብዚ ንላዕሊ እንታይ ክሰርሑ እዮም? ታብዚ ንላዕሊ ፀላኢ እንታይ ከርእየና? ኣብ ዓለም ዘይተራእየ ፀላኢ ኣብ ትግራይ ተራእዩና ኣሎ። ስለዚ ሕዚ ወይ ትነብር ወይ ቀጢልካ ተቃሊስካ ትነብር። ፀላኢኻ ንክትቃለስ ድማ ፀላኢኻ ነፂርካ ክትፈልጥ ኣለካ። ሕዚ እውን ምንፃር ተዘየቢሎ ኣብ መንጎ ተጋሩ ጣጣ ከምፀአልና ስለዝኾነ ኣነ ነቶም ጥዑያት ዝብሉ ኤርትራውያን እንተኾነ እውን ናይ ጥዕና ናይ ቁም ነገር ይስርሑ ንባዕሎም ንዓና ንኩሉ። ስማዕ እንዶ፣ ስማዕ እንዶ ክነግረካ። ሓሊፉ ካብቲ ትግራዋይ ንላዕሊ ሓፂር ይኹን ነዊሕ፣ ሕማቕ ይኹን ጎበዝ፣ ሓሳዊ ይኹን ኢብን ሰራቂ ንሶም ስለ ዘረእዩና ነቲ ትግራዋይ ምስ ሓዝኩ እየ ንኤርትራዊ ክሕዝ ዝኽእል፣ ንኣምሓራይ ክሕዝ ዝኽእል። ካብ ትግራዋይ ንላዕሊ ዝኾነ እንተኾነ ኤርትራዊ ንዓይ ክቐርበና ይኽእል፣ ስፔሻሊ ኣት ዚስ ታይም። ስለዚ ሕዚ ንሰርሐሉ፣ ሕዚ ከይውድና ንብለሉ ንኽእለሉ ሰዓት ኣይኮነን። ሕዚ ናይ ሃይማኖት መራሕቲ ዝጠለሙና፣ ኩሉ ዝጠለመትና ሰዓት ስለ ዝኾነ ሕዚ ንዋደቖም ንኳሽሖም እምበር ርእስና ነድሕነሉ ሚንስ የለን። ስለዚ በሉ ንሳቶም በሉ ኢልኩም እውን ኣይትሸፈኑ። እቲ ራሽ ሰዲኻ ኖትካ ምስራሕ እዩ። ነንባዕልኻ ኦርጋናይዝ ኮይንካ ምርኻብ እዩ። ስራሕኻ ምስራሕ እዩ። ንሶም ብሕማቕ ስራሕ ነይሮምሉ እዮም። ሕዚ እውን ክቕፅልሉ እዮም። ፅባሕ እውን ክቕፅልሉ ስለ ዝኾኑ ንሕና ባህና ንግበር። ናይ በዓልቶም ዓዲ ጠጠው ዘየበሉ ሓደ ኢሳያስ ነዚ 50 ዶ 40 ዓመት ለለው ከብሎም ማያ ቁም ነገር ዘይኮኑ ትግራዋይ ቁም ነገር ክፈትሉ ክሕግዝዎ ካብ መከራ ከውፅዎ ኣይኽእሉን። ገብሳዕ ንባዕልኻ ተነሳዕ እዩና። ብዙሕ ግዜ ክሕዘክ ምስንዴት ስለ ዝኾነ ክሕዘክ ኣይደልን። ብጣዕሚ እየ ዘመስግን። ኖ፣ ኖ፣ ኣነ ናይ ግድን ንስኻትኩም ርኢኻ፣ ንስኻትኩም ኢኹም እቲ ኣይዲዮሎጂ፣ እቲ ሓሳብ ክትዝርግሕዎ ትኽእሉ። ምክንያቱ ፍርዲ ዝበሃል ነገር ኣሎ። እዞም ሰባት እዚኦም ፍርደኛታት ዘይምዃኖም ዘርእየካ ናይ ይኣኽለና ናይቲ ቅድሚ ሕጂ ታሪክ ዘሕለፍናዮ ከይኣክልስ፣ ኣብ ሰዓት ዝግበር ዘሎ ከይኣክልስ፣ እንደገና ከዓ ኣዘዝትን ወነንትን ኮይኖም ሲ ከመይ ገይሮም ስምዒትና ክንቆፃፀር ከም ዘለና፣ ከመይ ኢልና ክንዛረብ ከም ዘለና፣ እንታይ ኢና ክንብል ከም ዘለና ክእዝዙና ብጣዕሚ ተራእዩ ብዓለም ኣይፈልጥን ክነግረካ። ኣብዚ ዘሎ ጥዑይ ዝዛረብ ኤርትራዊ ንሱ ጥዑይ እንተተዛረብ ወደኩ ወዲ ሓወኩ ጎረቤቱ ካብ ትግራይ ዝተወረረ እዩ ዝጥቀም ዘሎ። ደው ኢሉ ነውሪ፣ ደው ኢሉ ግደፍ ክብል ይኽእል እዩ። ኣብ ወታደር ዘሎ ሓው ወዲ ሓወኩ እዩ፣ ወደኩ እዩ፣ ጎረቤት። እንታይ ቃል ዓለም ዘረባ እዩ እዚ? ኤግዛክት። ሕዚ ንሕና ብንሪኦ ክንምስክር ኢና። ብንሪኦ ድማ ኣብ ርእሰይና ስለ ዝወደቐ ድማ ዲፈንድ ደኣ ክንገብር ኣለና እምበር ሕውና ሕውና እንታይ እዩ፣ ሕውና ሕውና ክብሉ ዝግብኦም ንሶም እዮም ነይሩ። ናህና ሰብ ኮይኑስ ሕውና ሕውና ሕማቕ ኣይትዛረቡ። እንታይ ሕማቕ ተዛሪብና? ዘይተገብረ ተዛሪብና? መን ከ ተዛሪቡሉ እዩ ዝስራሕ ዘሎ ኣብ ትግራይ? እሱ እኮ እዩ። የቕንየለይ እሞ ንኻልእ ብጣዕሚ እየ ዘመስግነካ። ሕራይ ዝሓወይ፣ ሕራይ ወርቅና፣ የቕንየለይ። እሺ፣ እሺ ዝሓወይ፣ ቻው። ስለዚ መን ኢኻ ክትደውልለይ ኢልካ ኣለኻ? ሃሎ። أهلا وسهلا، السلام عليكم. وعليكم السلام ورحمة الله وبركاته. ورحمة الله وبركاته. أهلا وسهلا. حيا الله، يا أهلا وسهلا. ብጣዕሚ የመስግን። መጀመርያ ኣልሓምዱሊላህ እዛ ኣብቅዕና። ያ ኣልሓምዱሊላህ። ኣልሓምዱሊላህ። ኣይ ወላህ። እሺ፣ ኣብ ሓሳብ እቶ። ወላ ኣብ ሓሳብ ክኣቱ፣ እቲ ላቅረብክዮ ሓሳብ ብጣዕሚ ተደላይ ሓሳብ እዩ። ያ። ቃልሲ ማለት ሓሳብ እዩ። እቲ ዋና ቀዳማይ ነገር ሓሳብ ምቕራብ እዩ። እና እዞም ኤርትርያዊ ዝበሃሉ ሕብረተሰብ ሓቂ ብሓቂ እዚ ጉዳይ እዚ ንዕኦም እዩ ዝምልከት። ከመይ ጌርካ ኣብኡ ዘላ እታ ኤርትርያ ትበሃል ዓዶም እያ። እኖኦም ኣብኡ እያ ዘላ፣ ሓፍቶም ኣብኡ እያ ዘላ። እቶም ጥይት ዝትኩስ ዘለዉ ኣብ ትግራይ ጫፍ ካ ጫፍ ኣሕዋቶም እዮም። ሓደ ብሓደ ይፋለጡ እዮም። እርሰ በርሶም ይደዋወሉ እዮም። ካብ ትግራይ ጥይት ላተኮሰ ደም ትግራዋይ ኣፍስሱ ቀጥታ ላብ ሓው ደይደወለ ኤርትርያዊ የለን። እንታይ ድገርመክ? እወ፣ ትኽክል። እዚ ዘሎ እዩ። ሓቂ ብሓቂ ኸ ከመይ ገይሮ ኸ ክድቅሱ? ወይስ ኢሳያስ ዕቡድ እዩ? ሓደ ሻዑ ለዓበደስ መይዳ ይኽድ፣ ልቓተለ ይቕተሎ፣ ብሻው ይቕተል፣ ብሻው ይሙት፣ ናእቴና የለይ ክብሉ ለኢሳያስ፣ ካብ ዓቕምና ንላዕሊ ክብሉ ክኽእሉ እዮም። እቲ ወታደር ኸ ናመን እዩ? ደቂ ኢሳያስ ድዮም? ኢሳያስ ዶ ወሊድዎም? ኩሎም ኣይኮነን። ደቂ ህዝቢ ኣይኮኑ ድዮም? ደቂ ህዝቢ እዮም። ዋይ፣ ኣሕዋቶም ኣብ ኣውሮፓ የለውን? ኧረ ከም ስርዓት። ጽባሕ ድሕር ጽባሕ እኮ እዛ ጦርነት እንተ ደኣ ጨርስና፣ እቲ ዓወት ምሳንሕና እዩ። ሓቂ ስለ ዘለና ማለት እዩ። ጽባሕ ድሕር ጽባሕ ካቲ ቦታ ናባሮም ኢና። ጽባሕ ድሕር ጽባሕ ዓሊ ታበለ ትብልኒ ኢኺ። ኣውሮፓ ክስሕብዎም እዮም። ንዓ ሓወይ ኣዋይ ትሙት፣ ንዓ ናባይ ሾካዕ ብሎም ክስሕብዎም ምዃኖም ፍለጥ እያ። ያ። ወይሉ ደኣ ህዝቢ ትግራይ እምበር ንሳቶምስ ከምኡ እዮም ክገብሩ። እኮ ጽባሕ ድሕር ጽባሕ ተሸኩዑ ናብ ሓዊ እዩ ዝኸይድ። እንታይ እዩ እዚ ዕሽነት እዚ? ልመን እዮም ክሽውድዎ ደልዮም? ጎቦ ጎቦ ሰብ እኮ ይሕግዘና እዩ ዘሎ። ንፈልጥ ኢና። ኤርትርያዊ በቃ ግደፉ፣ ጦርነት ጽቡቕ ኣይኮነን፣ ጽቡቕ ገለገለ ምስ ኣሕዋትና ኣይታበላሹና ገለገለ ይብሉ እዮም። እዚ ልበይኑ ኣይኣክልን። ኢሳያስ ዝበሃል ሰብ ናይኹም ኣይኮነን፣ ችግር የብሉ። ዕቡድ እዩ። ዕቡድ ያው ገዛ ተኣስሩ ዝነበረ ዕቡድ፣ ናብ ደገ ትወፅእ ተሎ ብሻው እምኒ ክድርቢ፣ ብሻው ገለገለ ክገብር ክኽእል እዩ ኢሳያስ። እቲ ጦር ኸ፣ እቲ ጦር፣ ደቂ ትግራይ፣ ደቂ ብንዓምር፣ ደቂ ሳሆ ኣይኮኑ እዚኦም፣ ንፈልጦም ኢና ሓንቲ ብሓንቲ። እንታይ እዚ ዕሽነት እዚ? ኣነ ብእውነት ኣንቶ ሓደ ሓውና እዚ ነገር ሲ እርስ በርሶም ለይተሰማምዑ ሲ ናይና ጉዳይ ክርድኡና እዮም ኢልክስ ኣይትሕሰብ ገለገለ ኢሉኪ። እወ። ከመይ ገይርካ ከምዚ ክበሃል? ኣሕዋትና እኮ እዮም ዝሞቱ ዘለዉ። እዚኦም ሰባት ካብ ሰማይ ዝወረዱ መላእካ ኣይኮኑን ዝቐትሉና ዘለዉ። ናይ ኢሳያስ ጦር ካብ ሰማይ ልመፀ ወይ መላእካ ወይ ኣንበጣ ኣይኮነን፣ ወዲ ሰብ እዩ። ብጣዕሚ። በእውነት፣ ብጣዕሚ። በእውነት ኣነ ብጣዕሚ የሕዝነኒ። እዞም ሰባት እዛቶም ኣነ ከለ ሕዚ ጫፍካ ጫፍ ወዲ ትግራይ መጀመርያ ተዓወትካ። ሃሎ፣ ኣለኻ? ድምፅኻ ጠፊኡ። እወ። ድምፀይ ሕጂ መፂኡ፣ ተዛረብ። እወ። እወ፣ ኣነ ጫፍካ ጫፍ መጀመርያ ላሕልፋ ማለት እዩ። እወ። ጫፍካ ጫፍ ወዲ ትግራይ ኣብ ዘለኻዮ ኮይንኻ ንትግራይ ትቃለስ። ትግራይ ለሚ ሰበይቲ ኮነ ወዲ ኮነ ትደልየኩም ኣላ። ያ። ብቅልፅምኹም ትግራይ ትበሃል ዓዲ መስርቱ። ሓደ። ካልኣይ ድማ እዞም ኤርትርያዊ ዝበሃሉ ሕብረተሰብ ሓቂ ብሓቂ ብሰላም ናብ ቅድሚት ብዙሕ ኣሻሕ ዓመት ሚልዮን ዓመት ኣለና። እዛ ሚልዮን ዓመት ክጥቀምዋ እንተ ደኣ ኮይኖም ሰላም ይፍጠሩ ምሳና። ኣሕና ሰላም እንተ ደኣ ኮይንና እዩ ንሳቶም ሰላም ዝኾኑ። ሓቂ ብሓቅስ ደቅሶም ክሓድሩ ዓቕሚ ኣለዎም። 100 ብ100 ወላሂ ይብለኪ፣ 100 ብ100 ንኢሳያስ እዱ ንምቁርማጥ ወላሂ 100 ብ100 ዓቕሚ ኣለዎም። እዋ ዓቕሚ ተዝህልዎም ደኣ መን ከሊእዎ? መን ከልኪልዎ? ዓቕሚ ኣለዎም። መን ከልኪልዎም? መን ከልኪልዎም? ናብ ቅድሚት ዝመፅእ ታሪክ ለይምርዳእ እዩ። ናብ ቅድሚት ሲ ኣንሕና እስራኤል ፍልስጥን ኮይና ንነብር፣ ዘላለማዊ ጥንቲ ደም ላደመየ ሕነ ሓወይ ላበለ ሓደ ክቃትል ሓደ ክቃትል ጥንቲ ናይ ጥንቲ ታሪክ ለይምርዳኦም እዩ እምበር ወላሂ ብሎኽኪ ኢሳያስ ما عنده قوة። እሞ ስማዕ እንዶ፣ ሕጂ እውን እኮ ምስ ትግራይ ሕውነት ጸሊኦምስ ምስ ኢትዮጵያ ይሕሸና ኢሎምስ ሓቢሮም። ስጋብ ክንድዚ ጽልኢት እዩ ምስ ትግራይ ዘለዎም ክነግረካ፣ ምስ ትግራዋይ ዘለዎም። እቲ ሕብረተሰብ ሲ ሙሉእ ድሙሉእ ሃሙ ኣይኮነን። ንሕና ሙሉእ ሙሉእ ኣይትበል ደኣ እምበረይ፣ ብዙሕ ካብቲ ሕብረተሰብ ብዙሕ፣ ብጣዕሚ ብዙሕ። ኣነ ከምኡ እየ ዝኣምን ክነግረካ፣ ብዙሕ ካብቲ ሕብረተሰብ ከምኡ ዓይነት ስምዒት ዘለዎ፣ ካልእ ይትረፍ ናይ ኢሳያስ ደገፍቲ ከማን ይኣኽሉ። ናይ ኢሳያስ ደገፍቲ ብዕሊ ዝድግፍዎ ርኢኻዮም ኢኻ፣ ኣብ ዴሞንስትሬሽን ዝወፁ ሰባት ደገፍቲ ኮይኖም ንኢሳያስን ንኣብይ ኣሕመድን ቀለልቲ ሰባት ኣይኮኑን፣ ውሕዳት ኣይኮኑን፣ ብጣዕሚ ብዙሓት እዮም። ተረዲኻኒ? ኣዋ። ያ፣ ስለዚ ብዙሕ ህዝቢ እዩ፣ ብዙሕ ህዝቢ እዩ። ስለዚ መጠረሽትኡ እንታይ እዩ? ንሳቶም ከውርድዎ ተደልዮም ናቶም ጉዳይ እዩ። ንሕና ኣብ ጉዳይናን ኣብ ሃገርናን ኣብ ህዝብናን ስለ ዝኣተዉ፣ እዚ ጽልኢት እዚ ድማ ንዓና ስለ ዝለከመና፣ ንሕና ይኣኽለና ኢና ንብል ዘለና እምበር፣ ንሕና ጽልኢ ሰቢኽና ኣይንፈልጥን። ህዝቢ ትግራይ ጸላኢ ኮይኑ ኣይፈልጥን። ብጀካ ፍቕሪ ክሰብኽን ሕውነት ክሰብኽን ተዘይኮይኑ፣ ካብ ብሕጂ ግን ኣይገብርን እዩ። ካብ ብሕጂ ግን ሕጊ ንሕጊ እዩ ደኣ ዘራኽቦ እምበር፣ እዚ ኣሕዋትና እዮም መንደፌ ኣይሰርሕን እዩ፣ ኣይጠቅምን እዩ። ኣብዛ ዘላ ነገር እኮ ኣላ፣ ካብ ገርመኪ ማለት እዩ። ኣብዚ ሲ እዚኦም ሰባት እቲ ዓይነቱ ምንተ ክገልፁ እዩ እምበር ንኻልእ ኣይኮነን። ምንም ኣይገብሩና። መፂኦም እኮ ናይ ኤርትራ ጦር እኮ ጦራቶም ደቃቶም ናዮም ደቃቶም ካብ ኣሜሪካ ካብ ኣውሮፓ ካብ ማንኛውም ቦታ ቁርሺ እናሰደዱ ሓወይ ናይ ስልኪ እዚኣ እያ ሂበካ ኣለኹ ሓወይ ኣኮይ ምናምን ዝብልዎም እኮ ኣለዉ እዮም። ሕዚ ብሕዚ ሰዓታት ላብ ትግራይ ሓወይ ኣበይ ኣሎ ሓውነይ ኣበይ ኣሎ ላበሉ እኮ ይድውሉ ኣለዉ እዮም። ማዕሩፍ ሃዛ። እንተ ንፈልጥን ኢና እንታ ወደይ፣ ኩሎም ዘይራኸብ የለን። ምስ ኩሉ ወታደር ሓውን ኣኩኡን ሓውቦን ዘይራኸብ ሰብ የለን። ዋ ከምዚ ተራእዩ ይፈልጥን በጃኻ ኢለካ። እዚኣ እያ፣ እዚኣ እቲ ዋና ነገር ድማ ለለ እዞም ሰባት እዛቶም ሓላፍትና ክወስድሉ ዝግባእ ነገር እንታይ ኣሎ ይመስለኪ? እዚኦም ሰባት እዛቶም እቶም እሰያስ ዕቡድ እዩ፣ ዕቡድ በልዮ፣ ዝዓበደ ዕቡድ እዩ። እቶም ሰባት እውን ከም ኢሳያስ እዮም፣ ዕቡዳት እዮም፣ ከዓቕምና ዝለዓሉ እዮም ተበሉ እኳ ክፉኣት እዮም በለኒ። ዕቡዳት ኣይኮኑ ወላ ገለ ክፉኣት እዮም። ካብ ዕቡዳት ካብ ትብለኒ ክፉኣት እዮም ተበልካኒ፣ ሓሳዳት እዮም ተበልካኒ ዳ ይሕሸኒ እምበር ዕቡዳት እንታይ መፂዎም እዮም ዝዓብዱ? ኣይዓበዱ ወላ ሰብ ይዕብዱ እምበር ዘለዉ እምበር ንሳቶም ኣይዓበዱ። ምሳሌ እቶም ሰባት እቶም ወፃኢ ዓዲ ዘለዉ 20 ዓመትና 30 ዓመትና ሕና ኣብ በረኻ ንሞት ኣለና፣ ዓዲ የብልናን፣ ስልጣን የብልናን ምናምን ምናምን ኢሎም ምኽንያቱ ገይሮም ብውል ስለ ዝሸፋፍኑ እዚ ጉዳይ እዚ ግልፂ መንተ ክኾነሎም፣ ፅባሕ ድሕር ፅባሕ ተጠየቕቲ ክኾኑ ምዃኖም መንተ ክፈልጡ እዩ፣ ግልፂ መንተ ክኾነሎም ማለት እዩ። ያ እሱ ዳነ ግዴታ ግዴታ ዓለም ናይ ሕጊ ናይ ዓለም እኮ ኣሎ እዩ። ሕጊ ናይ ዓለም እኮ ተጠየቕቲ ምዃኖም ኣብ ፈሊጡስ ክወፁ ኣለዎም ተባሂሎም ሲ እንታይ ጌጋ ከም ዝገበሩ እኮ ኩሉ ተሰኒዱ እዩ። ብዓለም ጋዜጠኛታት፣ ብዓለም ሜድያታት፣ ብዓለም ሕጋውያን መዝጊቦሞ እኳ እዮም። እዚ ንሕና ሓንቲ ባዕልና ዘይኮና ከማነይ ንዓና ሓሰውቲ እንድዮም ዝብሉና፣ ንዓና ዝኣምንና የብልናን እንዲና። ብካልኦት ግን ወፃኢ ዝኾኑ ግን ሰኒዶሞ እዮም። ታሪክ ዘይርስዖ እዩ። ኣብ ዝኾነ መፅሓፍ ዋላ ኣብ ዝኾነ ናይ ኤውሮጳውያን ጋዜጠኛታት ከም ዝምዝግብዎ ከም ዝስንድዎ ንሕና ንድሕሪት ናይ ምክንያቱ ናይ በዓል ሃፀ ዮሃንስ ናይ በዓል ዝኩሉ ታሪክ ፅሒፎም ኣቐሚጦሞ እዮም። ስለዚ ዝስንዶ ኣይሰኣንን እዩ። ብጣዕሚ እየ ዘምስግነካ ንካልእ ሰብ ዕድል ክህብ የቐንየለይ። ዓሊ። በቃ ኣብሽር፣ ኢንሻኣላህ ነስር። ጀነት በሽር። ኢንሻኣላህ። ትግራይ ትስዕር። ባረከላ ፊክ። መርሓባ። ሽክር። ብሓይሊ ረቢ ክትስዕር እያ ትግራይ። ህዝቢ ትግራይ ክስዕር እዩ። ውፅዕ ህዝቢ ስለ ዝኾነ ምንም ኣይንጠራጠርን። ይኸው እንሀለ ከማነይ ክንደይ ንርኢ ኣለና። ኣልሓምዱሊላህ ምን ፈድሊላህ። ስብሓነ ወተዓላ። ሃሎ። ሰላም ዓለይኩም ኡስታዝ። ወዓለይኩም ሰላም ወረሕመቱላሂ ወበረካቱ። ንዓኺ መጠረሽ ደሓን እየ፣ ኣልሓምዱሊላህ። መጠረሽታ ንዓኺ ንበኪ። ፈጅር ኣትዩ ልባና። እኮ ናይ ኤሪትራ ኣሕዋትና ድዮም? ኣሕዋትና ይኾኑ እዮም። ኣይኮነን። ሽግሩ እንታይ መስለኪ? ኣብቲ ኮሜንትና ስለ ዝኣትዉ፣ ንሕና ናይ ጅግንነት ናይ ህዝቢ ትግራይ ናይ ኩሎም ኣብ ኩሉ ሜዳታት ዘለዉ እየ ተዛሪበሉ። ምክንያቱ ሎማዓንቲ በዚ ዲሞንስትሬሽን ዝነበረ ርኢኽዮ፣ ናይ በዓል ናይ ኢድ ሓደ ደብረፅዮን ደናጊሩ ምስ ናይ ወፃኢ ምስ ናይ ፊንላንድ። እወ፣ ኣነ እኳ ብዙሕ ብዛዕባኡ ኣይዝርዝርን፣ ምክንያቱ ኩሉ ሰብ ስለ ዝከታተሎ ኣብቲ ዜናታት። እቲ ቀንዲ ግን መእተዊ ዝነበረ እንታይ እዩ? ናይ ኣብይ ኣሕመድ ስእሊ እንዳውረድዎ እንዳቀደድዎ ከለዉ ዴሞንስትሬሽን ገይሮም፣ ኣልሓምዱሊላህ ረቢ ነዚ ክንርኢ ኣብቂዑና። ኣብ ሰዓት እዚ ህዝብና ንትግራይ፣ ህዝቢ ትግራይ ንክመውት ዘይተቃወሙ፣ እቲ ህዝቢ እሱ ንባዕሉ ግና ሕጂ ወፂኡ ኣብ ናይ ኣምሓራ ምስ ኮነ ግን ይቃወም ኣሎ። ስለዚ ህዝቢ ሓላፍነት ከም ዘለዎ ኣርእዩና። ኣብቲ ናህና ይፅነቱ ኢሉ ሓላፍነት ወሲዱ፣ ኣብቲ ናቶም ምስ ኮነ ግን ወፂኦም ዲሞንስትሬሽን ይገብሩ ኣለዉ። ስለዚ ህዝቢ ሓላፍነት ኣለዎ እየ ዝብል ዘለኹ። ምስኡ ከዓኒ ኣብዛ ዝፅሕፍ ሰብ ኣሎ። እንዲያም ስሙ ክነግረክማ። ኣብቲ ናትኩም ኣብቲ ዝፅሕፍ ሰብ ኣሎ። እንዲያም ፅሒፈሉ ብዙሕ ግዜ። እወ። ያ በጋ በያ ምን ማለት ኮይኑ እውን ይቆራረፅ ኣሎ ድምፅኺ። ኣይስምዐክለይ። በጋ በያ ዝብል እዩ ሰብኣዩ። እንታይ ዝብል? በጋ በይ፣ በጋ በይ። ኣሃ፣ ኣብዚ ሕጂ ኣትዩ ዘሎ ድዩ? ኣሎ፣ ልከታተለክል ኣሎ። በጋ በይ። ኦኬ። እወ። እንታይ ዝብል ዘሎ? እሱ መርኢ ብጣዕሚ ዝፃረፍ ዘሎ። ሓደ ግዜ ሓሳዊት ይብል፣ ሓሳዊ ይብል። ኣነ ደንቆሮ እዮም ባይዘወይ እዚኦም ኤርትራ ህግደፋውያን። እንደገና ካብ 100 ፐርሰንት ብቀዳማይ ኢለ ተናጊረሉ እየ። ካብ 100 ፐርሰንት ክልተ ሰባት እዮም፣ 2 ፐርሰንት እዮም ንዓና ዝውክሉና፣ ንሳና ደው ዝበሉ ጠጠው ዝበሉ እምበር 80 ፐርሰንቱ ሌባ፣ ሓሻዊ፣ መዳኸዒ፣ ሰራቂ፣ ናይ ማቶም ገንዘብ ዝደልዩ፣ ብናማቶም ናብራ ንብረት ዝነብሩ ርኢኽየን ኢኺ። እተን ኣንስቲ ባዕለን ካርዲ ክንገዛልኩም ኢና ዝብላ እየን ዘለዋ ኣብቲ ኤሪትራ ውሽጢ። እተን ዓበይቲ ንእሽቲ ኣብ ዓድና ከይደን ሓንቲ ቆልዓ ቀቲለን ኣንቃፀተን፣ ቃፀተን ቀቲለን ናቕፋ ኢለና፣ ናቕፋ ይፈልጥ ኢላተን። ከምዚ ዓይነት ሰያጢን እየን። ኣንስተን ትብሊ ኣወዳቶም ትብሊ ሰያጢን እዮም። ኣብቲ ዓዲ ዝፈጠሩ ሲ ሰያጢን እዮም። ካብዚኦም ሲ ሰላም ኣይትረክቢ። ለሕዋቶም ለይኾኑ፣ ንቤተሰቦም ለይኾኑ ፋሕ ጭር ብሎም ለለዉ። ኣብይ ኣሕመድ እኮ እንደ ዱቄት ተበትነዋል ብለዋል። የእኛ ወታደር ማለት ነው። እንደ ዱቄት የተበተነ የኤሪትራ ህዝብ ነው። በየቦታው ተበትነዋል። እንደገና ደግሞ ራሱ የአብይ አሕመድ አስተዳደርና አኗኗር እንደ ዱቄት ተበትነዋል። እስካሁን ዱቄት አድርጋቸው። የራሱ ወታደሮች እንደ ዱቄት ተበትነዋል። የራሱ ወታደር እስኪ እንደ ዱቄቶቹ ሰብስቦ ዱቄት ያድርጋቸው። የእኛስ እሺ ተሰባስቦ ዱቄት ሆነዋል። የተበተነው ዱቄት ሰው ሆኖ አያቸው። ትናንትና ዴሞንስትሬሽን ሲያደርጉ አይቷቸዋል። የትግራይ ወታደር የላትም ወታደር፣ በሊስቲክ ነው የሚዋጉት፣ ትንሽ ናቸው ሲሉ ነበረ። ትግራይ ህዝብ በሙሉ ትግራውያን የሆነ ነው የታጠቀው። ሙሽ ወታደሮች ብቻ፣ ሲቪሊያን፣ ህፃናት፣ ሁሉ ነው የታጠቀው ትግራይ ውስጥ። ለምን? ከመሞት መግደል ነው ያለበት፣ ከመሞት ህይወቱ ማዳን ነው ያለበት። ምን ያድርግ ይሄ ህዝብ? ራሳቸው በረሃ ሰፈሩት፣ ራሳቸው እንዲዋጋቸው አደረጉ። ራሳቸው ነው። ኢሳያስ የጻፈው ደብዳቤ አይተሽዋል። 20 ገጽ ደብዳቤ ተጽፈዋል። የትግራይ ልጆች ሲል መነካካት አልነበራቸውም። ነካክታችሁ ጥሩ ነገር አልሰራችሁም ወይ መጨረስ ነበራችሁ ወደ በረሃ ወርዶ አሁን የእናንተ ትግርኛ ቀጽልዮ፣ ትግርኛ ኢና ዘለና። ሶሪ፣ ያ ኣቲ እዚ ሕማቕ ኣምሓርኛ እኮ ካብ ኣፍና ይወፅእ፣ መዓት ኣምሮ። ደሓን ፀገም የብሉን። ቋንቋ ዝለመድካዮ ፀገም ቋንቋ ኣይኮነን። ኢሳያስ ኣፈወርቂ ዝፀሓፎ ደብዳቤ ደቂ ሳቲስፋይድ ኣይኮንኩ ኢሉ፣ ብጣዕሚ ኣይተሓጎሱ ብስራሕኩም፣ ክትቕፅዑ ኢኹም ኣክስኹም ኢልዎም እዞም። እወ፣ ካብኡ ንላዕሊ ክትገብሩ ነይርኩም። 27 ገፅ፣ እቲ ሆስፒታላት፣ እቲ ቤት ትምህርትታት ዘፍረስኩሞ ብምሉኡ ክዓኑ ነይርዎ ናይዚኣቶም። ታብልዎ ነይርኩም። ከዚ እውን ተዓፃፂፍኩም ክትገብርዎ ኣለኩም ኢልዎ። ተዓፃፂፍኩም ቆልዑት ክትቀትሉ፣ ተዓፃፂፍኩም እቶም ኢንዱስትሪታት ዝቀረዩ ፎቃቱ ድማዕዋዕ ተቢልዎ ኣለኩም ኢሉ ደብዳቤ ፅሒፉ እቲ ዝሞተ ሰብኣይ ኣብ ኪሱ ትገኒ። ከምዚ ዓይነት ፕላን ሒዞም እዮም መፅኦም ናብ ትግራይ። ነዚ ሰሚዖም ከማን ኣይተቃወሙን፣ ነዚ ሰሚዖም ከማን ኣይተስኡን። ዝገርመኪ ነዚ ሰሚዖም ደስኦም እኮ እዩ። እንታይ ኢኻ ንስኻ ትዕሸይ ኣለኸ? ኣነ ትረዳኒ ትግራዋይ ወይ ንምንታይ ንዕሸይ ግን? እሶም እኮ ዓላምኦም ሕለከን ፅፊኦም ዝደልዩ። ኢሳያስ እኮ ተናጊሩ፣ ኣብይ ኣሕመድ ተሰኣነ ትግራይ እዩ ልስእን፣ ኣሕና ግን ህላውነትና ኢና ንስእን ኢሉ። መን ዶ ህላውነት ስኢኑ እሱ ህላውነት ዝገብሮ? ትግራዋይ ወዲኡ፣ ትግራዋይ ኣጥፊኡ እሱ ክነብር ይሓስብ፣ ሓደ ትግራዋይ ይኣኽሎ እዩ። ያ፣ ከምኡ እዩ ዝብል ዘሎ። እና ኣብ ደብዳቤ እዚ ካብ ሰብ ዝወረደ፣ ካብ እንስሳትን ዝወረደ እኮ እዩ ዝፀሓፎ ደብዳቤ። ከመይ ጌርካ ኣማኻ ፍጡር ክትቀትል ከምዚ ዓይነት? ተዓፃፂፍኩም ቅተሉ እኮ ኢልዎም። ተዓፃፂፍኩም ከዚ ብለላትኩም ሰዓት ተዓፃፂፍኩም ቅተሉ። ተዓፃፂፎም እዮም ዝሞቱ ዘለዉ ኤርትራውያን። ተዓፃፂፎም እዮም ሕሩፅ ዝኾኑ ኣብ ትግራይ ውሽጢ። ባይ ዘ ወይ ሓደ ነገር ክነግረኩም ተጋሩ፣ ኤርትራውያንን ኮንኩም ኣምሓርኛ ለይትሰምዑ ኣለኹም። እዚ ዳንኤል ክርቢት፣ ክርቢት ኢና ንብሎ ሕና። ክብረት ኣይኮነ፣ ክብሪት መቀጣጠሊ። ዳንኤል እሱ እንታይ ኢሉ መሲልኩም? ትግራይ፣ ኢትዮጵያ፣ እኛ መች ጦር ኣጣን፣ ብትግርኛ እዩ ነገሩ፣ ብኣምሓርኛ እዩ ክነግሮ። መኣዚ ጦር ስኢና፣ ኣሕና ጦር ኣይሰኣናይ፣ እንኳን ብዓይኒ ልረኣይ ጦር ኣይኮነ፣ ኢትዮጵያ ዝፈረየቶ ለይረኣይ ስውር ጦር ኣለና፣ ሃይማኖት ዓዲ ኢሉ። ስብሓንላህ፣ the opposite ወይ ግን እቲ ለይረኣይ ጦር ሓቁ እዩ ኣሎ። ለለዎ ግን ኣብ ትግራይ ምድሪ እዩ። ኣነ እየ ባዕለይ ቅድሚ ሕዚ እውን ተናጊረ እየ፣ ኣብ ብዙሕ ሚድያታት ተናጊረሉ እየ። እዚኦም ሰባት ብብዛሕትና 50 ሚልዮን፣ 5 ሚልዮን ኢና። ንዋግኦ ኣሎ ኢና፣ ሸውዓተ ዓድታት እዮም፣ ዓበይቲ ዓድታት። ተማራይ ለይቃረ፣ ድሮ ለይቃረ እዮም፣ ብሰማይ ብምድሪ እዮም ተዋጊኦምና። ብኩሉ። ከመይ ገይሩ ኣለኹ ልብሎ ብኸዚ ሰዓት? እዚ እኮ ረቢ ተሓዊስዎ እምበይ ናይ ሰብ ዓቕምማ ሰብ እዩ ዝጭርሶ። እዚ ግን እዞም መላእካታት ዝበሎም እዞም ጦር ለይረኣዩ ኣብ ትግራይ ውሽጢ ኣም ለለዉ ኣነ ንባዕለይ ኣሚነ እየ። ንምንታይ? ብንርኢ ኣለኽዎ ኩነታ ኣብ ትግራይ ውሽጢ ለይረኣይ ጦር ኣለና እዩ። ረቢ ዝሕግዘና ኣሎ። ነዚ ዓዲ እምነት፣ ዓዲ ንጹሃት፣ ዓዲ ርሑሓት፣ ሸፈቓት ተጋሩ፣ ክርስትያን በሊ፣ ሙስሊም በሊ፣ ሩሕሩሕ ሰብ ሞይቱ ብጣዕሚ ልሓዝን፣ ሰብ ሓሚሙ ልሓዝን፣ ልሓምም። እዚኦም እኮ ሰብ ቀቲሎም እኮ ለይረኽዑ እኮ እዮም። ምስ ሬሳ ልበኣሱ እኮ እዮም ኤሪትራውያን። ሰባት ኣይኮኑ፣ ኣምሓሩ ከምኡ። እዚኦም ፎጣ ለበሻት እውን ከምኡ እዮም። ሰብ ቀቲሎም ኣይረክዑን። ሰብ ቀቲሎም ምስ ሬሳ ልበኣሱ እዮም። እዚኦም ሸያጥንቲ እኮ እዮም ኣብ ዓድና ልኣትዉ። ሰባት ኣይኮኑ። እዚኦም ተቃዊምካ ምኻድ ረቢ ሓገዝ ገይሩና ከም ሰብ እማ ኣይንቃወሞም ነይርና። ሰባት ኢና፣ ዓቕምኺ ይደክም እዩ፣ መሳርሒ የብልኺ፣ ረቢ ረእዮ። ተበደለ፣ እንታይ መስለኪ? ረቢ ምስ ተበደለ ህዝቢ ስለ ዝኾን፣ ምስ ተበደለ ስለ ዝኾን፣ ንዑ ኢና ብተግባር። እዚኦም ናይ ሰሓባታት ኣዕዋፍ መፂአን ተዋጊኦም ዝበሃል ሲ ኣብ ትግራይ ርእየዮ ኣነ። ንምንታይ መሲልኪ? ብዙሓቶም ንእሽተን እዮም ነይሮም እዞም ሰባት። ወፂኦም ሓሪኖም፣ ሓሪኖም ግን ኣበይ በፂሖም ኣለዉ? ብሚልዮን ዝቁፀር ወታደር ኮይኖም ኣለዉ። ናይ ነገር ኣነ I have feeling፣ እንዲያም ሓደ ሓደ ግዜ ውሽጠይ ፊል ይነግረኒ። ናይ ባዕለይ ስሜት፣ ኩሉ ሰብ ናይ ባዕሉ ስሜት ኣለዎ ምሽ? ናይ ባዕለይ ስሜት እዞም ናይ ተጋሩ ወታደር ዝሞቱ ኣለዉ ኣይመስለኒ። I believe። ይናገር ኣለኹ። ንምንታይ ለሎ ሲ ናይ ትግራዋይ ወታደር ሲ ልሞት ኣሎ ይመስለኒ። ንምንታይ? ልሞት ምኾነ ብኸዚ ሰዓት ብህይወት ኣይነብር እዩ። እንዲያም ኣነ ብጣዕሚ ተንኪዩ ልብሎም ልሊ ደብረፅዮን፣ ንዞም ልሞቱ ወለድና፣ ልሊ ስዩም መስፍን ብጣዕሚ ህይወት ሂቦምና እዮም ሓሊፎም። ንዓና እዮም ህይወት ሂቦምና ሓሊፎም። ንምንታይ? ውሕስነትኩም ባዕልኹም ኢኹም፣ ብኢድኹም ኢኹም ታረጋግፁ ዝበልዋ ነገራት፣ እንደገና እምቢ እማ ኣይንግዛእ ዝበልዋ ነገራት እሺ ኢሎም ምኾኑ ብኸዚ ሰዓት ብህይወት ኣይንናገር እዩ ነይሩ። ኢሎም ንሳቶም እኮ እቲ መጠረሽታ ተዛረብዎ ዘረባ እኮ ይገርመካ እዩ። ኩላቶም ተዛረብዎ፣ ንሕና ካልእ ኣማራጭ የብልናን። መገዛ ዓድና፣ ኣብ መገዛ ዓድና፣ ኣብ ዓድና ዝመፀና፣ ኣብ መሬትና ዝመፀና ክንዋግኦ ኢና ኢሎም እዮም ቅድሚ ምኻዶም። ነቶም ዝተረፉ እዚ እኮ በቃ ተውሲኦ ሲ በቃ ፋክት እኮ ተሰሪሑ ዘሎ። እዞም ሰባት እዚኦም ምስ ደኸሙ ሲ እንታይ ዓይነት ህይወት ክበፅሐና ነይሩ? እዚኦም ሰባት እዚኦም ዓቕሚ ምደይ ሃለዮም ሲ ኣብ ኢትዮጵያ ተቆፃፅሮም፣ ኢሳያስ ተቆፃፅሮም፣ ኣብዞም ክልተ ሰያጢን ወዲቕና ሲ እንታይ ዓይነት ህይወት ክህልየና? ባራዩ ናቶም ክገብሩና እዩ ሓሳቦም ነይሩ። ባራዩ ናታቶም ክንከውን ግን ኣይተመሰለሎም። ሰብ ክገብሩና እኮ ዓላማ ነይሩ። ረቢ ግን ምሳና ደው ኢሉ ናትና ዓቕሚ ይኾነ። ከዚ እውን ዋላ ክርስትያን ኩኑ ተጋሩ፣ ሙስሊማት ኩኑ፣ ንረቢ ሽኩረን ውረዱ፣ ንረቢ ኣመስግኑ፣ ፈጣሪኩም ኣመስግኑ። ኣሕና ፈጣሪ ኢለለና። ዋላቶም ጀጋኑ ናይ ፈጣሪ ዓቕሚ ስለለና እምበይ ዓቕሚ ፈጣሪ ምተይተወሰኸ ኩሉ ሰብ ደካማ እዩ። ርኢኹሞ ናለ ኣብይ ኣሕመድ ናለ ኢሳያስ እዚ ኩላ ሽሾ ወታደር ኮስ ደኺሙ ኢዱ ህቡ ናብ ሕሩጭ ቀይሩ ኣሎ። ሕማቕ ተንኮለኛታት ስለዝኾኑ፣ ሕሙማት ስለዝኾኑ፣ ሓሳዳት ስለዝኾኑ ረቢ ምስኦም ደው ኣይበለይ። ደቂ ድኻታት ናሞት እዮም ለለዉ፣ ዋላ ካብ ኤርትራ ዝመፁ ዋላ ካብ ኢትዮጵያ ዝመፁ ለለዉ። እዚ ሲ ብምንታይ ዓቕሚ እዩ እስኪ ሓስብ እዮ። እዚ ናብ ፈጣርና ገፅና ደው ክነብል ኣለና። ዋላ እዚ ሓደ ሓደ ግዜ ኣብ ሚድያ ኣትና ልንናገሮ ለለና፣ በቃ ፈጣሪ ረብን ዓለምን ምሳና እዩ። በቃ ሽክሩ ንወርድ ኣለና። ሰባት በቃ ተመስገን ምባል ምኽኣል ኣለና። ናይ ብሓቂ። ናይ ረቢ ፍጥረት እምበይ፣ እዚ ናይ ረቢ ሓይሊ እምበይ፣ ንሕናስ ዓይነት ሓይሊ ኣለና። ከምኡ ተዘይኸውን እኮ ካልእ ይትረፍስ ረእዮ እንዶ፣ ከምኡ ተዘይኸውን ነይሩ ናይ ዓለም ሙሉእ ናይ ሁማኒቲ ዝስምዖ ህዝቢ ካብ ዘይተፀበናዮ ውልቀ ሰባት፣ ኣነ ዝገረመኒ ካብ ኣሜሪካውያን ኣክተራት ከይተረፈ ንትግራይን ንህዝቢ ትግራይን መዓልቲ መዓልቲ እንዳወፁ ኣብ ላይቭ ክሕገዝ ኣለዎ ህዝቢ ትግራይ እንዳበሉ ዝዛረቡ እዮም። እዚ ረቢ እዩ ምፅዎ እምበር ሰብ ከይ ሓይሊ ሂብዎ ክነግረኪ። ናረቢ ስራሕ እዚ ዋላ ክርስትያን ኣሕዋትና፣ እስላማት ኣሕዋትና ከፍ ኢልኩም ሓስብዎ። ብቲ ዝኣምንዎ ነገራት፣ ብቲ ሓደ ረብን ዓለምን፣ ብቲ ሓደ ለይውለድ ለይወልድ፣ ብቲ ሓደ ለይረአይ ለይተሓዝ ፈጣሪ፣ እዚ ዓለማት ዘያ ብለይ መሳልል ደው ላበላ ረብን ዓለምን ከፍ ኢልኩም ሓስብዎ። ናይ ብሓቂ። ናዓም፣ እሱ ምስኡ ድማ ርኢኺ ረቢ እንታይ ኢሉ፣ ረቢ ድማ እንታይ ኢሉ፣ ምስቲ ንዕኡ ተወክል ጌርካ ድማ ናይ ባዕልኻ ስራሕ ድማ ትሰርሕ። ርኢኽዮም ንሳቶም ከዓ ጀጋኑ ቆራፃት ሓሞት ዘለዎም ሰብኡት ወፂኦም ስልጣን ዝደልዩ ተዝኾኑ በዓል ደብረፅዮን ወላ በዓል ካልኦት ኣብ ኢዶም ነይሩ እዩ። ምስኡ ተመሳሲሎም፣ ምስኡ ተለሓሒሶም ኣብ ስልጣኖም ኮፍ ኢሎም ድላይ ምገበሩ ነይሮም እዮም። ግን ኣይንንብርከኽን ኢሎም ኣትዮም ወፂኦም። ወፂኦም ርኢኽዮም ናብ ቃልሲ ኣትዮም። ናብ ቃልሲ ኣትዮም። ንምንታይ ኢለ ቃልሲ ዝኣተዩ? ብጣዕሚ ለጊሶም። ንኢትዮጵያ ሲ ኣይግብኦ እዩ። ኢትዮጵያ ናቲ ደግደገ ናቲ ሓቆታ ሃምለ ኣብይ ኣሕመድ መልኣክ መፂና ካብ ሰማይ፣ ረቢ ፈጣሪ ዝለኣኾ እዩ እናበሉ ዝሰግድሉ ዘለዉ ኣብይ ኣሕመድ። እዚኦም ናትና እውን ተሳሒቶም እዮም። ብደም ዝመፀ፣ ብክንደይ ስቃይ ዝመፀ፣ ብረሓብ ብችግር ዝመፀ፣ 77 ዘሕለፍዎ ቪድዮ ተለኺ 17 ዓመት ክንደይ ተሳቂዮም ላምፀዎ ዓላ እንታይ ዝበሃል ሰላም። ንኣብይ ኣሕመድ ግን ብቁልፊ እዮም ሂቦሞ እኮ፣ በቃ ክረከበና ስልጣን። ከምዚ ዝበሃል ነገር የለይ። እሞ እንታይ መስለኪ? ቀዳማይ ነገር እቲ ናይ ጅግንነት ዓንተዎ ክንዛረበሉ ኢልና ናይዚኣቶም ኣትዮምና ኣብ መንጎ ዘቋረፅናዮ ጅግንነቶም እኮ ኣብ ዓለም ሙሉእ ኣርእዮም እዮም ክነግረኪ። እቲ ናቶም ዲፕሎማሲ ዝሰርሕዎ፣ እቲ ክንደይ ነገር ኣብ ኢትዮጵያ ዝተገበረ ስራሕ ዝተሃነፀ፣ ሕጂ ኣብይ ኣሕመድ ኣብ 6 ወርሒ ኣፍሪስዎ፣ 6 ወርሒ እኳ ኣይኮነን እቲ ጦርነት እዩ፣ ግን 3 ዓመት ንህዝቢ ትግራይ ዓፅዩ ንህዝቢ ኢትዮጵያ ዘውድምን ዘፍርስን ዘሎ መንግስቲ ምዃኑ እኮ ኣብ ኢዱ ዘረከብዎ ስልጣን ብሰላም ገይሩ ተቐቢሉ ንህዝቢ ከይገዝእ ዝገበሮ ያው ፍሽለቱ እዩ ዘርእየኪ። ናታቶም ጅግንነት ከዓ ዘርእየኪ ንምንታይ እዩ ክነግረኪ። ጅግንነት ናሃቶም ምስ ዓለም ሙሉእ ዲፕሎማሲ ዝገበርዎ፣ እዛ ኩላ ህዝበይ ወፅያ፣ ንሕና ክንወፅእ ከለና መጀመርታ ብናይ ጦርነት ወያነ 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 እንዳበሉ ንዓና ህዝብና ንኸቕትልዎስ ብሽም ወያነ እንዳገበሩ ኣፍና ከትሕዙና ዝፅዕሩ ዝነበሩ ሓሰውቲ ምዃኖም ኣብዚ ሰዓት እዚ ኩላ ህዝበይ ተሓሶታ ሓቅነት ከም ዘይብላ ንወያነ ኣምሲልካ ንህዝቢ ትግራይ ክመውትን ክፀንትን ትግራይ ክድምሰስን ዝደልይዋ ዝነበሩ ይኸው ኣብዚ 6 ወርሒ ረብል ዓለሚን ኣርእይዎም ሓሰውቲ ምዃኖም፣ ሓቀኛ ህዝቢ ምዃኑ፣ ህዝቢ ትግራይ የዋህ ምዃኑ፣ ከም ዝበልክዮ ረቢ ዝሕግዞ ከም ዘሎ ከዓኒ ብተግባር ኣርእዩና። ሰረቕቲ፣ ለያቡ፣ ቀጠፍቲ፣ ሓሰውቲ ምዃኖም ንሳቶም ባዕላቶም ተረኪሶም። ብጣዕሚ እየ ዘመስግነኪ ኣበባ። ፈጅር ኣትዩ ክነቋርፅ ኢና። የቐኒለይ። ሕራይ ዝሓፍተይ። እሺ፣ ኩላና ዱዓ ንግበር ኣብዚ ወርሒ እዚ። ስጋብ መጠረሻ። ሃገር ክትከውን እያ። ደሞ እንታይ ከም ዝሰርሕ ክንነጋገር ኢና። ጸለእትና ሓሳድና ንዓይኖም ይፍሰሱ። ኣሜን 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 ዝሓፍተይ ኣሜን። ሕራይ ሕራይ ዝሓፍተይ ኣሜን። ስለዚ እቲ ጀግንነት ናይዚ ህዝቢ እዚ ዘርእየካ ኣብዚ ተመክሮ እዚ ማለት እዩ። ተዛሪብካ ኣይውዳእን እዩ። ንሕና ህዝቢ ትግራይ ጅግንነት ይሰርሕ፣ ብዙሕ ነገር የወፊ፣ ንባዕሉ እዩ ዘይጠዓሞ። ካብ ብሕጂ ግን መጠረሽታ ኢልዎ እዩ ረብል ዓለሚን፣ መጠረሽታ ክገብረሉ እዩ። ካብዚ ንላዕሊ ዝኸፍእ ፀገም ኣይክመፅእን እዩ። ስለዚ እዚ ህዝቢ እዚ መፍትሒ ፍትሓዊ ዝኾነ ህዝቢ እዩ። ንኩሉ ፅቡቅ ዝምነ ህዝቢ እዩ። ፅቡቅ ተሰሪሕካ ከዓ ሓሊፉ ይፀንሓካ እዩ። ልክዕ ብዙሕ መስዋእትነት ተኸፊሉሉ እዩ። ህዝብና በሪሱ እዩ። ደቂ ኣንስትዮናና ተደፊረን እየን። ቆልዑትና ብዙሕ ሽግር ገጢምዎም እዮም። ግን ንሕና ከዓ ንሃቶም ደበስቲ ክንከውን ኢና። ስጋብ መጠረሽታ እቲ ጉዕዞ ክቕፅል እዩ፣ ጠጠው ኣይብልን እዩ። ብዙሕ ዝፅበየና ኣሎ እዩ። ህዝቢ ትግራይ ክዕወት እዩ መጠረሽትኡ። ኣብዚ ትብል ዘለኻ መጠረሽታ ክበካ እየ ሓደ ክልተ ደቂቃ። ኦኬ፣ ኣይመለስካን። ስለዚ ኣብዚ ክነቋርፆ ኢና። ቃልስና ክቕፅል እዩ። መብትና ማንም ዝነኽኣና የብልናን። ኣብ ዲሞክራሲ ነፃ ሃገር ስጋብ ዝነብር ዝሃለና ትኽክል ኢልና ዝኣመንናሉ ኣይዲዮሎጂ ክንዛረበሉ ኢና። ካብ ሃይማኖትና ዘውፅኣና ነገር ምንም የለን። ምክንያቱ ኣብ መዛልም ኣብ ሽግር ዝኾነ እዋን ትዛረበሉ ናይቲ ሽግር ኢኻ ትዛረብ። ድቃስ የብልናን ንሕና ብህዝብና ብዝግበር ዘሎ፣ ስጋብ ንቐስን ስጋብ ህዝብና ኣብ ሰላም ኮይኑ ንርኢ ግዴታ ብዛዕባኡ ክንዛረብ ኢና። ሃሎ፣ እንዳዓፀኹ እየ ነይረ። ሓንቲ ክልተ ደቂቃ። السلام عليكم. وعليكم السلام. أولا رمضان مبارك. بارك الله فيك، الله يبارك فيك. ዳሕራይ ማለት ኣብዚ ካብ ዓበይቲ ኮይንኩም ትዛረብዎ ዘለኹም ዘረባ ብጣዕሚ ንዓይ ከይተሰምዓኒ ዘይተረፈን ማለት እዩ። ማለት ኩሉ ግዜ ኣብ ኩናት ጌጋ ኣሎ። ብልክዕ እቲ ኣብ ልዕሊ ህዝቢ ትግራይ ዝወርድ ዘሎ ጭቆና ወይ ከዓ ግፍዒ ዝቕበሎ ሰብ የለን። ካብቲ ሓደ ትብልዎ ዝነበርኩም ግን ምስቲ ሓደ ሓውና ከም ብፍላይ ሲ ኤርትራውያን ሲ ንኣሕዋቶም እንዳረኽብዎም እዮም ቅተልዎም እዮም ዝብልዎ፣ ብተለፎን ተራኺቦም ከማን ሲ ቅተልዎም እዮም ዝብልዎም። ሕጂ ናብ ኩሉ ሰብ እዩ ዝመሓላለፍ ዘሎ እዚ። ኣለዉ እንዲዮም እሞ፣ ኣለዉ እንዲዮም እሞ ከምኡ ዝብሉ። እሞ ብጭብጢ እቶም ዝብሉ ዘለዉ ሰባት ሲ ብጭብጢ። እወ፣ ብጭብጢ እዩ፣ ብጭብጢ እዩ። ዝሰምዕዎም ሰባት ብጭብጢ ዝዛረቡ ሰባት ኣለውወን እዩ። እሞ ኖ፣ ኢሉኒ ዘይኮነ እቲ ዝተዛረበ ሰብ ኣምፂኻ እዚ እክለ ንሓዉ ረኺቡ ከምዝን ከምዝን ኢሉ። እወ፣ ብኸምኡ እንዲ መፅዩ፣ ብኸምኡ እኳ እዩ። ብኸምኡ ርግፀኛ ኮይኖም ተዛረቡ ሰብ ኣለዉ። ኩሉ ሰብ ኣይተባሃለን፣ ግን ኣለዉ ከምኡ ዝብሉ ፍዕለን። ኣይረኸብናን። ኣነ ንእስያስ ደጊፈ ዝድግፍ ሰብ ኣይኮንኩን። ኣነ ንእስያስ ልዕሊ 15 ዓመት ዝቃወም ሰብ እየ ክነግረካ። ያ፣ ግን ኣሎ እዩ። ዘረባ ግን ብልክዕ ፅባሕ ንግሆ ሲ ንሕና ከም ጎረባብቲ ዘይኮንና ሲ ልክዕ ከም ፀላእቲ ኮይንና ክንነብር ትገብርዎ ዘለኹም ስራሕ እዩ። ስለዚ እቲ ህዝቢ ትግራይ ይውፅእ ኣሎ። ምእንቲ እቲ ውፁዕ ህዝቢ እንታይ ንግበር ኢልኩም ወይ ምሳና ክትሰማምዑ ወይ ከዓ ነንሕድሕድኩም ተሰማሚዕኩም ካብቲ ዘለዎ ዓዘቕቲ ንክተውፅኡ ተቃለሱ። ኣይኮነን ግን ብዝያዳ ዓበይቲ ኮይንኩም እቶም ናይ ንኣሽቱ ከይኣክል ንስኹም ትዝርግሕዎ ዘለኹም። ስማዕ እንዶ፣ ስማዕ እንዶ፣ እቲ ፅልኢ ካብ መን እዩ ተጀሚሩ? እስኻትኩም ደይኮንኩም ንመጀመርታ ፀላእቲ? ንስኻትኩም ደይኮንኩም ፅልኢ ለይትን ቀትርን፣ ለይትን ቀትርን ኣብ እዚ ኩሉ ሶሻል ሜድያ ህዝቢ ትግራይ ክፀንት ኣለዎ፣ ክጭፍለቕ ኣለዎ እንዳበልኩም ትዛረቡ ዝነበርኩም ብኤርትራውያን ደይኮነን እዩ፣ ብተጋሩ ድዩ? ኣይንፈልጥን፣ ግን ኣብ ሚድያኹም ህዝቢ ኤርትራ ፈላሊኻ ንምግዛእ ኣብ ሚድያ ህወሓት ኣብ መቐለ ከላ ትብልዎ ዝነበርኩም ኣብ ሚድያ ኣብ መቐለ ኮይኖም ንዓና ንኤርትራውያን ክፈላልዩ ኣብ ሚድያ ኣብ መቐለ ኮይኖም ግደሾም ኣብ ደገ ኣብ መቐለ ኮይኖም ዝዛረቡ። ኣብ መቐለ ኣበየና ሓንቲ ቪድዮ፣ ሓንቲ ቪድዮ እናተዛረብዋ ኣምፂኹም ንዓኣ 100,000 ዘባዛሕኩማ ዘረባ እያ ክነግረካ። ህዝቢ ትግራይ ዲኹም እሞ ንክተፅንትዎ ንሓንቲ ሜድያ በፂሓ ኢልኩም ንህዝቢ ትግራይ ክፀንት ኢልኩም ዲኹም ትዛረቡ? ንሕና ንሱ ሎሚ ሕጂ ስምዓኒ፣ እቲ ፅልኢ ትብሎ ዘለኻ ድማ ንሕና ኣይኮናን ፅልኢ ንሰብኽ ዘለና። ንሕና ይኣኽለና ኢና ንብል ዘለና እምበር ፅልኢ ኣባኻትኩም እምበር ኣባና ኣይኮነን። ክቡር ሓወይ ክነግረካ፣ ኣባኻትኩም ተመስረተ ንህዝብኻ ኣምህርኮም ኢልካ፣ ንህዝብኻ ፅልኢ ኣብ ህዝቢ ትግራይ ኣይንፅላእ ኢልካ ንዕኡ ስበኮ፣ ነቲ ኤርትራዊ ስበኮ እምበር ንዓና ኣይኮንካን ክትነግረና፣ ንዓና ኣይኮንካን ክትነግረና። የቐንየለይ። ንዓና ኣይትነግሩና ኢኹም ንስኻትኩም። ፅልኢ ንስኻትኩም ኣብቲ ሕብረተሰብኩም ከይድኩም ደኣ ንስኻትኩም ኣምህሩ፣ ህዝብኹም ከይፀልእ እምበር ንሕና ንዓና ኣይትነግሩናን ኢኹም። ንዓና ኣይትነግሩናን ኢኹም። ድላይና ሕጂ ክንዛረብ ኢና፣ ድላይና ክነምህር ኢና፣ ኣይትእውዱናን ኢኹም። ስለዚ ሓንቲ ኣብ መቐለ ተዛሪቦም ኢልካ ንህዝቢ ትግራይ ይሙትን ይፅነትን ዝበልኩም ንስኹም ህዝቢ ኢኹም። ብጣዕሚ ትገርሚ ኢኹም። ከመይ ዓይነት ኣተሓሳስባ ትሓስቡ ኣነ ኣይርድኣንን እዩ። ኣብ ቲቪ መፂኡ እኮ ኣብ ዲሞክራሲ ዓዲ ዝኾነ ነገር ክዝረብ ይኽእል እዩ። ከምኡ ስለተባሃለ ግን ንስኻትኩም ህዝቢ ትግራይ ክፀነት ኣሎ ኢልኩም ክትብሉ ከለኹም ግን ብጣዕሚ ዝገርም እዩ። ስለዚ እስኻትኩም ኣምህሩ ኣብቲ ሕብረተሰብኩም፣ እቲ ዓጋመ፣ እቲ ትግራዋይ ክፀንት ኣለዎ፣ ክጠፍእ ኣለዎ፣ እዚ ኩሉ እንዳበልኩም ካብ ጋና ብንእሽቱ ቆልዓታት ከይጀመረ ከሎ ትዛረብዎ ዘረባ እስኻትኩም ተኣከብሉ፣ ንሕና ኣይኮንና። ንዓና መፂኹም ከዓ እዚ ተዛረቡ፣ ዓበይቲ ኮንኩም እዚ ብሉ ኣይእትወካን እዩ፣ ንዓና እዩ ዝምልከተና። ንስኻ ንህዝብኻ ተደሊኻ ብል። ጎረባብቲ ክንከውን ዲና ፅባሕ ንግሆ፣ ኣሕዋት ዲና ክንከውን፣ ገለ ዲኸውን፣ ጋና ህዝብና ንቐደም ኣብቲ ዝግብኦ ይብፃሕ። ኣብዚ ሰዓት እዚ ከዓ ኩሉ ደው ኢሉ ምስ ኣሕዋቱ ወታደር ዘይራኸብ ሰብ የለን ኣብ ወፃኢ ኮይኑ። ኣለዉ ድማ ደኽድኽዎም፣ ኣጥፍእዎም ዝብል ከዓ መሊኡ ኣሎ። የለን ኣይትበለኒ። ብጭብጢ፣ ኩሉ ግዜ ብጭብጢ ትብሉና። ካብ መጀመርታስ ብጭብጢ እንዲኹም ትብሉ ነርኩም። ሓሲኹም ኢኹም፣ ነጋሽ ተወቅዐን፣ ኣክሱም ኣይተወቅዐን ትብሉና እንደይነበርኩም። ሕጂ ከማን ብጭብጢ ምፀልና ትብለኒ? ዋ፣ ነውሪ እኳ እዩ። ደው ኢልካ ከምዚ ኢልካ ክትዛረብ ከማን ክትሓፍር ይግባኣካ። ንሕና ህዝቢ ትግራይ እኮ ወላ ሓንቲ ክኸውን ትደልዩ ፈረቓን ከማኻትኩም ህዝቢ ትግራይ ዝፀልእ ሰብ እኳ የለን። ኣይተዛረብናን እኮ። ግን መሊስኩም ከምኡ ክትገብሩ ከለኹም ግን መሊስኩም ክተዛርቡና ኢኹም ትደልዩ። ኣነ ብጣዕሚ ኢኹም ትገርሙኒ። ያ ኣበባ፣ ክዓፆ እንዳደለኹ ደው ኢልኪ መሊስኪ። ኡስታዝ፣ አንድ ግዜ ልመልስለት፣ ሽዋይ ክምልሰሉ ንእሽተን። ክንዓፆ እባ በጃኺ። ንሕና ሓንቲ ነገር ክምልሰሉ ይስምዐኒ። ኣሰላሙ ዓለይኩም ኢሉ ኣትዩ ኣሎ። ሙስሊም እዩ ሰብዚ። ሓቅን ምፍራድ ረመዳን ኢለ ኣለናዮ ብኸዚ ሰዓት። ትሰምዕ ኣለኻ እኒኻ ሓቀይ? ኣብ ስልካ እኒኻ ኢኻ። ትሰምዕ ኣለኻ ኢኻ። ስማዕ። እስኻ እናመረረካ ውሓጦ። ሙስሊም ኢኻ። ረመዳን እዩ፣ ጾም እዩ። መሳኪን ቆልዑ ኣብ ደይ ዘንቦም ኣትዮም፣ ናተሓረዱ፣ ናተሓነቑ፣ ናተደብረዩ ገደል ንገደል ድምፅኻ ለያስማዕኻ ኤሪትራዊ ትግራዋይ ኣሕዋት ክኾኑ ኢልካ ተጨኒቕካ ንፊቸር። ከዚ ለለዉ ንእሽተን ዕሸላት ናሞቱና ብኸዚ ሰዓት ኣብ ሞቲ ኣብ ምንባር ኢና ኣለና። ንተጋሩ ደሞ ኣፋግንኻ ዓይንኻ ብጨው ሓፂብኻ ፀለእቲ ትግበሩና። እወ ፀለእትና ኢኹም። ፀለእትና፣ ቀተልትና፣ ሰረቕቲ፣ ኩሉ ነገር ትገብሩ ኤሪትራውያን ማለት እዩ። ዓለም እኮ ብናትኩም ይናገር ለሎ። ዓለም እኮ ብኣኹም ኣውጃ መሪርዋ። እንዴ ባይዳን መሪርዎ እዩ ከዚ ለሎ። ውፁ ተባሂልኩም ኣይትወፁይ። ጭራሽ ደቂ ደቅኹም ሒዝኩም ትኣትዉ ኣለኹም ትግራይ። ትግራይ እኮ ዱባይ ኣይኮንቲ። ትግራይ ከማኹም ኣፍሪካ ዓዲ እያ። ንስራሕ እውን ኣይትኸዱ ዘለኹም፣ ሰብ ለምቅታል ኢኹም ትኸዱ ዘለኹም። እወ ሰረቕቲ፣ እወ ፀለእትና። ኣረጊፀ ክነግረካ ኣነ፣ ፀለእትና ኢኹም። ፀለእትና፣ ሓረድትና፣ ቀተልትና። ገና ልወለዶ ወለዶ ንሚልዮን ዓመታት ዝኸድ ፅልኢ ባዕልኹም ኢኹም ጋጊርኩሞ ከይድኩም ኣለኹም። ባዕልኹም ደሞ ተውፅእዎ ኢኹም ትልጋገርኩሞ። ይተሓንኮር ይተሓንኮር ናይ ባዕልኩም ጉዳይ። ፅልኢ ግን ባዕልኹም ኢኹም ጀመርኩሞ። መጀመርያ ከም ሰርድን ትእሸጉ ኢኹም፣ ትጠሓኑ ኢኹም ናበልኹም ናይ ባዕልኹም ኣክቲቪስታት ኣብ ፌስቡክ ኣብ ዝኾነ ቦታ ንኣተያ ኣብ ሚድያ ናትናገራ ኣብ ሽዑ ዓገብ ኣይበልኩም። ይኸው እዚ ቀደም ዝዘረእኹሞ ዘርኢ ከዚ ትዕጭዱ ኣለኹሞ። ቆልዑ ትዕጭዱ ኣለኹም እና እምበይ ናትና ህፃውንቲ፣ ናትና ህፃውንቲ ትደፍሩ ኣለኹም፣ ኣዴታትና ታብኪ ኣለኹም። ደቀን ከም ዝቐብራ ከም ለይቀብራ ገይርኩም። ሎማዓንቲ ዝሰማዕክዎ ሓድሽ ነገር ኣብ ዓዲ ንፈልጦ ቆልዓ ምሳና ዝዓበየ ደፊኦሞ ሰለስተ መዓልቲ ከይታልዕልዎ ትብኢሉ ጨይኑ ብነብሱ እዩ ተልዒሉ። ከምዚ ዓይነት ግፍዐኛታት ኢኹም። ምሳኹም እንታይ የድልየና? ናትኩም ጉርብትና ኣይንደሊ። ሓቅና ኣብ ገዛኹም ለሎ፣ ኣብ ኤሪትራ ለሎ ግን ምድርናም ይኹን ባሕርንም ይኹን ዝግበአና እንድሕ ኮይኑ ካብዚ ድሕሪ ገዲም ዝመፀና ነገር የለን። ልንሓድጎ የለን፣ ልንገድፎ የለን። ኣሕዋትና ተወዲኦም፣ ቤተሰብና ተወዲኦም፣ ንናፅነትና ግን ዝደለናዮ ዓዲ ኣምሓራ እስከ ኣለውኻ ምላሽ ኣብ ኤሪትራ ለሎ ቦታ ደሞ ምድርን ይኹን ባሕሪ ክንወስዶ ኢና። ንምንታይ መፂኹምና እምበይ ኣይመፀናኩምን። ኣሕና በርና ዓፂና ከፍ ኢልና ነይርና ተጋሩ። ሰላም እናነበርና ነይርና። መፂኹም ግን ናትና ሰላም፣ ናትና ቅሳኖት ላብ ብኽያት ላብ ልቅሶ ቀይርኩሞ። ከዚ ደሞ ኣፍ ረኺብካ ኣሰላሙ ዓለይኩም ኢልካ እዚ ናይ እስላም ወሬ ይኹን። ረመዳን ኢኻ ጾይምኻ ዘለኻ። ኣሕዋትና ስኢና ንረመዳን እኳ መጾም ይሳንቻ ይኹሞም እዩ። ንጾም 40 ክጾም እኳ ይፈቐደሎም። ኣነ ከምዚ ደፋር ህዝቢ ረቢ የርእየንን ክነግረኪ። ደፋር፣ ደፋር ህዝቢ ብጣዕሚ። ቀሾት ናይ 40 ጾም ከይጾሙ ህይወቶም፣ እዛ ጽብቕቲ ህይወቶም ረብን ዓለም ኢላሃቦም ወሲድኩሞም። ሸኻት፣ ዓሊማት ካብ መስጊድ ክጽለሉ ከይዶም 190 ሰብ ብሓንቲ ፀሓይ ዑስማን ዝበሃል ኣሕመደል ነጋሽ ኣፍርሱ እዚ ረመዳን እዚ ለይረኣይዎ ሓሊፎም። ካብዚ ዝበለ እንታይ ኢኹም ትገብሩ? ካብዚ ዝበለ ጸላኢ እንሆ ድዩ? ጸላኢ ማለት እኮ እዚ እዩ። ዋ፣ ብጣዕሚ ዝገርም። ጸላኢ እንታይ ኢና ንኾን፣ ጎረቤት ንኾን፣ ጸላእቲ ኢኹም። ተቐበልዎ እዚ ነገር። 2% ስለ ዝሓገዙና ናትና ፈተይቲ ትኾኑ ኣይንኽእል። ዋላ እቶም ኣብ በረኻ ለለዉ መስረጂ እቶም ኣሕዋቶም፣ ስምዒ እንዶ፣ እቶም ኣሕዋቶም ከም ዝድግፉ ከዓ መስረጂ ይደልዩ ኣለዉ። ንሕና ሲ ግዴታ ኮይኑ፣ ስምዒ እሞ፣ ስምዒ ክነግረኪ፣ ፅንሒ እሞ፣ እዚ ሰብ እዚ ከምኡ ዝብል ዘሎ ሲ 30 ዓመት፣ 29 ዓመት ወያነ ገይራህና እንዳበሉ ሓንቲ መስረጃ ዘይብሎም፣ ሓንቲ መስረጃ ዘይብሎም ህዝቢ ትግራይ ንኸፀንት ኣዋጅ ዝሓገዙን ደገን ውሽጥን ዘለዉ እዮም። ሕጂ እንደገና መፂና ዓይሲ ኣእዱግና ፀዓኑ፣ ጉዕዞና ሰረቑ፣ ናይ ሕክምና ቦታታት ናደቁ እኮ ሳትላይት ኣሜሪካ፣ ዕድመ ኣሜሪካ ብናለሚ ማስረጂ ከዓ እምበር ደልዩ ኣሕዋቱ ከም ዝድግፉ ብጣዕሚ። እንደገና ኣብ ኢሮፓ ዓዲ እኮ ነጊረኪ እየ ብቀደማይ ንደጋግም ኣለናዮ። ሓንቲ ጓል ትግራይ ብድሕሪኦ የለላ። ሓደ ኤርትራዊ ግን በልዎም ንዓርአዮም ከም ጌርና ኢና ቀቲልናዮም ኢሉ ሬሳታት ናርአየ። ስልካ ግን ቻርጀር ኣይነበሮን። ብዙሕ ቦታ ኣትያ ትናገርላ። ናበይ ከይዳ እያ ትናገር እዛ ቆልዓ እዚኣ? ከምዚ ናበሉ እዮም ዘቕትሉና ዘለዉ። ኣብ ወፃኢ ለለኹም ኢኹም ተቕትሉ ዘለኹም። እወ እስኻትኩም ትናገሩ ዘለኹም። መስረጃ እንድሕር ደሊኻ እቲ ባዕልኻ ዝደወልካሉ ንሓውካ ቸክ ግበሮ ስልክኻ። ወረገ ንፈልጥ ኢና። ባዕላቶም ካልኦት ይዛረቡና እንደለዉ፣ ክንደይ እንደለዉ ዝዛረቡ። ሓደ ክነግረኪ፣ ብኣሜሪካ ኮይኑ ኢሉኪ፣ ናተይ በርጌድ ኣነ ምሳይ ዝነበሩ ኣብ ዓድዋ ድዮም ኣብ ምንታይ ቦታ ኣለዉ ኩላቶም ኢሉኒ። ይራኸቡ እዮም ሓታ ከይተረፈ። ብዙሕ ነገር እዩ ዘይንፈልጥ፣ ደናቁር መሲልዎም እዮም እዚኣቶም። ኣይኮናን፣ ይኣክል። ገና ኣብ ከብዲ እናበለ ኣሎ ቆልዓ ንፈልጥ ኢና፣ ተጋሩ ኢና በቃ። ንፍጠር ከለና ረብን ዓለምን ህውና ይውቀል። መከራ እኮ እዩ። ከም ነብር፣ ሰብ ከመይ ገይርና ከም ንፈቲ፣ ፀላእና ከመይ ገይርና ከም ንፀልእ፣ ፀላእና እኳ ኣምርና ይንፀልእ፣ ከማኹም ኣይኮናይ ብወረ ወረ ሰብ ንፀልእ። ንሕና ንጠንቀቕ፣ በቃ ንነብስና ኢና፣ ንህዝብና ኢና ነንቅሕ ዘለና ሕጂ። መሰልና እዩ ከዓ፣ ማንም ዝእውደና ኣይኮነን። ካባና ንላዕሊ ነቕሒ። ፀሊእ ይስበኽ ይብለና። ድሕሪ ገዲፍሲ ገፆም ኣይንርእዮም እዮም ኢሎም ዘለዉ። ገፆም ኣይንርእዮም እዩ። ሪፊጂ ናይ ባዕሎም ናይ ኤሪትራ ሪፊጂ እኮ ሰሚዕኽዮ ኢኺ። እቲ ተጋዳላይ ድምፁ ዝተቐድሐ ሪፊጂታት ከይዱሲ፣ መፂናኩም እንታይ ዲኹም ትገብሩ እስኪ ደብረፅዮን ኣድሕንኩም ኢልናዮም ቀቲልናዮም ኢሉ። ናይ ባዕሎም ናይ ኤሪትራ እኳ ድምፂ ለይኮኑ እዚኦም ሓሳዳት ንትግራዋይ ድምፂ ይኾኑ እዩ። ንትግራዋይ ቀተልቲ ፀለእትና እዮም። በቃ እዚ ኣርጊፅና ንሓዞ። ንዓዲ ምሓራ ናይ ኤሪትራ ፀለእትና ኢኹም። ፈቲኹም ፀሊእኹም ኣነ ትግራወይቲ እየ። 100% ትግራወይቲ እየ። ምንም ድምቕላቕ ደይብለይ። ግን ንፀልኦኩም ኢና። ኣሕዋትና ቀቲልኩምልና ኢኹም። መሳኪን ፀጊቦም እኳ ለይበልዑ፣ ኣብ መዓልቲ ሰለስተ ግዜ ለይበልዑ፣ ድኻ ድኻኡ እናመረፅኩም ከይድኩም ትንሽን ኣለኹሞ። በዓል ፓወርማ ኣዲስ ኣበባ ኣለኩም። ኣዲስ ኣበባ ኣትኩም እውን ትሕምስ ኣለኹማ። ትሰርቁ ኣለኹም። ክንደይ ይእሰር ኣሎ ወረገይ፣ ክንደይ ትግራዋይ ይእሰር ኣሎ ሕጂ ብጃምላ ትርኢ ኣለኻ ኣትዮ። ብንኣታቶም እኮ ርኽዮ ብቀደማይ ልኸልኽ እየ መኪና። ንኣታቶም ታርጋ ተሂብዎም፣ ኣብይ ኣሕመድ ሂብዎም፣ ናይ ኤሪትራ ሰላሊ ኣትዩ ኣብ ትግራዋይ ዋላ ኣምሓራይ ዋላ ኦሮሞ ለሎ ጫና እኮ ብኸል ሰዓት እኮ ኤሪትራዊ እኮ ኢሉ ቀትሎ ለሎ ኢትዮጵያ። ኤሪትራዊ እኮ የሚገለው እኮ የኢትዮጵያ ህዝብ እኮ ኣማራም አሁን የሚያለቅሰው፣ ኦሮሞም ትግሬም አሁን የሚሰቃይ ያለ በኤሪትራ ወታደር። እሱ ደኣ ዋላ ናብ ኦሮሞስ ብቺፕ እትዮም ሰይዶሞም ብኦሮሞ ተጋሊፆም እንዲዮም። እና ቆሪፆሞም እኮ ኦሮሞታት ቀንዲ የለ ኣም ትግራዋይ ያለይ ኣቢሎም ቺፕ ብሂወቱ ኣንስተዛ ደይብሎም ቀቲሎሞ ብካራ ውፅኦም እዮም ላቀይዋ ለዓለም ዓለም ዘጊባቶ ኣላ። ናቶም ጉድ ናይ ኤሪትራ ጉድ ንሪኦ ኢና ንቅድሚት እንታይ ከም ዝኸውን፣ ኤሪትራ እንታይ ከም ትኾኑ። ንዓና ከም ዳይናሶር ተጥፉ ኢልኹም ንባዕልኻትኩም ጠፊእኹም ረኽቡና ረብን ዓለም። ትረግሞ ከለኻ መርገም ተጠንቀቕ፣ መሊሱ ክመፀካ ክኽእል እዩ እንድሕር ሓቂ ለይብልካ ኢሎም። ናትካትኩም ልክዕ ከማ እያ። ሓቂ ስለ ለይብልኩም ዓፈርፈር በሉ እምበይ ነባኹም እያ ትመፅእ። እቲኣ እታ ላሕና ዝጠንሰስኩምና ለኣብ ባዕልኩም እያ ትዛዘም፣ ኣብ ባዕልኩም እያ ትጭረስ። ኣእዱግ ታንኪ ብጣዕሚ። ሓራይ ሓራይ ኣዋይ። መከራ እኮ በሊዕና ሕናስ ጓሓፍ እዩ ተደፊእና ለሎ። ተሳቂና እኮ ከይትናገሩ ከይትናገሩ ፀይምና ይንፆም ሓዚንና ይንሓዝን ሞይትና ሰብ ኣይንቐብር። ካኢና ካኢና ገይርናዮም ግን። እንታይ ፈይጠሎም በጃኺ ኢለኪ። ንእሽተን እኳ ረቢ ፈርሑ እዚኦም ሙስሊማት ዋላ እዞም ኦርቶዶክስ ንእሽተን ኣይትፈርሑ። ናይ ኤሪትራ እውነት ሃይማኖት እነኩም ኣብ ዓድኹም። ኩሎም ሓደ እዮም። ኣርባዓ እኮ ኢኹም ከይድኩም ሰብ ትቐትሉ። ኣብ ናይ ኦርቶዶክስ በዓል እኮ ኢኹም ጽዮን ቤተክርስትያን ኣትኩም ሰብ ትሓርዱ። ደፋራት ረቢ ዝኻለቆ ህዝቢ። ኣነ ብጣዕሚ እዩ ዝገርመኒ። የቐንየለይ ኣበባይ። ንሕና ክንገድፎ ተበልና እውን ክንገድፎ እኮ ኣይገደፉና። ዋ ንሕና እኮ ጉድ እኮ ኢና ረኺብና። ኖ ኖ ብሎክ ገይረዮ፣ ብሎክ ገይረዮ፣ ብሎክ ገይረዮ። ንሕና ክታንቅሕና ለለኻ ኣንቅሕና ቤተሰብ ኣንቅሒ ዳሰ ናቶም ቢዝነስ ኣይኮነ እዚ። ኣይምልከቶምን ደፋራት። እቲ ድፍረቶም እምበረይ እቲ ድፍረቶም ሲ እቲ ኣነ ዝገርመኒ ሲ ሓንቲ መዓልቲ ተጋሩ ኣሕዋትና እዮም ኢሎም ዘይፈልጡ ሲ ሕጂ መፂኦም ፅልእቲ ሰብ ኩልኹም ኣሕዋት ኣብ መንጎ ክልተ ህዝቢ ፈጠረ ፈጠረ ዝብሉ ዘለዉ ተረዲእና። ንምንታይ መስለኪ? ንምንታይ መስለኪ? ንህዝቦም ፅባሕ ንግሆ ሓለይቲ ኮይኖም እዮም ዝዛረቡ ዘለዉ። ንሕና ብዘይግድስ ንሙት ንቀተል ድላዩ ይሰማዓና፣ ስቕ ኢልኩም ተቐበልዎ በቃ። ምክንያቱ ኩሉ ግዜ እንዳረገፁና ኩሉ ግዜ ስለ ዝፀናሕና ሕጂ ተረዲእኪ፣ ኣይትቃወሚ ዓይነት እዩ። እዚ ግን ዘይከውን ነገር እዩ። ሕጂ ንቃወም ኢና፣ ሓሊፉ እዩ። ጀና እስካብ መጨረሻ ንቃወም ኢና። ሓሊፉ እዩ። ደው ልብል ተሃለየ ትግራዋይ እኳ ንቃወሞም ኢና። ግደፎም ኤሪትራዊ ትግራዋይ ኮይኑ እኳ ኤሪትራዊ ሓወይ ይብለኒ ብሓዚ ሰዓት ጭነቐዮ ይመፀኒ። ኣሕዋትና ኣይኮኑን። ዋ። ኣነ ብቐደማይ ቀጥቀጥ ኢሉ ነሰይ ኣብቲ ሰላማዊ ሰልፊ ዝኾነት ነገር ትብል ኣጣዒማ ትናገር መፅያ ሓንቲ ትግራወይቲ ኣሕዋትና እዮም ምናምን። ኖ፣ ኣሕዋትና ኣይኮኑን። ቀሪያ ብጣዕሚ ኣቕሙ እያ ስፒከር ትነፂጋ እያ። ንምንታይ ኣሕዋትና ናብ እንታይ ተቐቲልና ዘለና? ኣሕና እሺ ወፃ ዓዲና ዘለና። ኣሕዋትና ተወዲኦም ናብ ዓዲ። ወለድና ተወዲኦም ደቂ 90 ዓመት ዓይኖም ለይርእዩ ክንደይ ኣንከላስን ኩሉ ገይሮሞ ወጣቱ። እንታይ ኢና ንተርፍ ካብ ዝበለ? እንታይ ዓይነት ሕውነት እዩ እዚ? ወከምዚ ዓይነት ሕውነት ርኢና ይንፈልጥ። ዝቐትለካ ሓወይ ትብሎ፣ ጸላእኻ ጸላእኻ ይበሎ። ሓወኻ ድማ ሓወይ ይበሎ። ለሊና ንፍለጥ እምበይ ኖርማል ኮይና ሕና፣ ሕና ዝግምተኛ ኣይኮና። ኣብይ ኣሕመድ ዝበለና ሰባት ኣይኮና። ሾርት መሞሪ ይኮነ። ኩሉ ግዜ ናስታውስ ኣለና። ናይ 77 ኣለዎም ኤሪትራዊ፣ ናይ ዓይደር ኣለዎም። ከዚ ደግሞ ሳልሳይ ግዜኦም መፂኦም ይቐትሉና ኣለዉ። ዓይደር ህፃውንቲ መፂኦም ድደብደቡ ብኣውሮፕላን እዮም እዚኦም ሸያጢን። ኣነ ፎቶን ከቃደዎም ስሞም ክፅዋዕ እኳ የንቀጥቅጠኒ፣ ግደፍዮማ። እዚኦም ኣሕዋትካ ኣሕዋትካ ክብሉ ከለዉ ብጣዕሚ እዮም ለፅሉኒ። ጉሓፋት እዮም። ንባዕሎም እስኪ ነፅነቶም ይኣውጁ፣ ንባዕሎም እስኪ ደው ይበሉ። ኤሪትራውያን ህፃውንቲ ቆልዑ ኣብ መንገዲ መንገዲ ኮላሊቶም ይሽየጥ ለሎ፣ ኣብ ባሕሪ ዝቐርዩ ለለዉ ንዕኦም ደው ይበሉ። ከም ትግራዋይ ደው ኢልና ኣለና። ኣሕዋትና ዋላ ይሙቱ ደው ኢልና ኣለና። ቀትሪ ምስ ለይቲ ሓሚምና እውን ኣይተረፍና። ይወፅእ ኣለና። ኮሮና ይንፈርሕ ገላ ይንፈርሕ፣ ካብኦም ንላዕሊ ኮና ይሕና ወይ ምስኦም ሓደ እኩል ኢና ምስ ኣሕዋትና፣ ወይ ደሞ ምስዞም ልሞቱ ካብኦም ልታሕቲ ኢና። ዓዶም ደሞም እናፍሰሱ እዮም ኣሕዋትና። ስለዚ ደው ንብል ኣለና። ኣብ ደገ ከማና ንሰርሖ ኣለና። ከማና ትምሃሩ ሕቆ ኣብዚ መፂኹም ኣብ ሚድያ ተጋሩ መፂኹም ኣይታደንቁሩና። ንባዕልኩም ደንቂኹም ንሰብ ኣይታደንቁሩ። ውፁ ተናገሩ፣ ማንነትኩም ኣርእዩ። ኣብዚ መፂኻ ኣሕዋት ፅልኢት ስዋኻ ምናምን ካልዋት ወፂኻ ንምንታይ ታድያ ሰላም ኣይትሰብኺ? ንምንታይ ናይ ባዕልኻ ሚድያ ገይርካ ኣሕዋትና ኢኹም ምሳኹም ደው ኢልና እኒሀና ንምንታይ ለይትብል? ንምንታይ ኣገበሉ ኣይትቅተሉ ንምንታይ ለይትብል? እስኻ ኣብ ዓድኻ ትናገር፣ ኣብ ኣስፋልት ሰዓት መፂኻ ደፋር ደፋር ኢኻ ብጣዕሚ። ኣብ ዓድና ቀቲልኩም እንደገና ኣብ ሚድያና መፂኹም ድሌትኩም ትናገሩ ትደልዩ ኢኹም። ኖ፣ ከምኡ ይሰርሒ። There is no way. Stop is stop. ስታፕ ኢልናኩም ኣለና። በቃ ርሓቁ ካባና። ኣይትደልዩ ናትኩም ርዳእታ ኣይንደልዮን። ንባዕልኩም ንቤተሰብኩም ርድኡ። ኦኬ ኦኬ፣ ሕራይ። ኣብዚ ዝፅበየ ኣሎ ሓደ ከዛርቦ እሞ ከቋርፀክ። ሕራይ። Thank you ብጣዕሚ። በቃ እዚኦም ኣንድ ልብሉ ብሎክ በሎ። በቃ ሕና እውን ወሲድና ደኺምና ሎምስ። ኦኬ፣ ሕራይ። ትግራዋይ ኣነ ትብል ዘለኻ፣ ኦኬ፣ ንዓኻ ዕድል ክበካ እሞ እኒኦ ዕድል ክበኪ። ኣበይ ኣሎ እንታይ ሽሙ ኸይ? ትግራዋይ እስከ ተረኺበዮ። ትግራዋይ ትግራዋይ እየ ፀንሒ። ኦኬ፣ ረኺበዮ ኣለኹ። ክድውለልካ እየ፣ ክድውለልካ እየ። ፍሬንድ ስለ ዘይኮና ዲና? ይድውል ኣለኹ። ቢዚ ኣሎ ድዩ ቴሌፎንካ ዋላ እንታይ? ደግፍን። ይድውለልካ ኣለኹ። ኦኬ፣ ቢዚ እዩ። ኣማይት ኡስታዛ፣ ኦኬ፣ ፅብየኒ ኣለኻ፣ ይፍትን ኣለኹ ኣነ። ደዊለልካ። ኣሃ፣ ኦኬ ትብል ኣለኻ። ሃሎ ሃሎ ሃሎ። ሕጂ ርእያ እታ ሽምኻ። ድምፅኻ ርሑቕ እዩ ዘሎ። ድምፅኻ ርሑቕ እዩ። ሃሎ። ሄሎ፣ كل عام وانت بخير أستاذ። وانت بخير، وانت بخير. ዋላ ሓንቲ ኣነ ልዛረቦ ነገር የብለይ። ያው እታ ቆልዓ ወዲኣቶኛ፣ ንስኣቶም ግን ዋላ ሓንቲ ኛኽ ለባዕለና ነገር የብሎም። እዚኣቶም ብስሩ እንድዒ ረበል ዓለሚን ከመይ ገይሩ ከም ዝፈጠሮም እውን ግረምቲ ፍጥረት እዮም። ንምፍጣርካ የሕዝን። ኣነ ሸመለ እየ ክሰቅል ነይረ ኤርትራዊ ተልኾን ነይረስ። ትኽክል እሞ ረመዳን መሬት ማለት እዩ። ሕማቅ ተዘክርና እምበይ ዋላ ሓንቲ ሕውነት የብልና። ኣነ ብወገነይ ማለት እዩ። ዘርኢ የብለይ፣ ገለ የብለይ፣ ኣለኒ ልብል ተኮይኑ ይምፃእ። የብለይ፣ ኣነ ምስኣቶም ሓንቲ ለራኸብና። እታ ቅዋም ማዕረ እያ። በርትዕና፣ ክንመሃረሉ ኢና፣ ኩሉ ግዜ ኣብ ጎንኻ ኢና። ብጣዕሚ እየ ዘመስግን። በቃ እቲ ቀንዲ እሱ እዩ። ሓድሽ ትውልዲ ይኹን ዘሎ ሰብ ክቕየር፣ ንሕና ኢና ክንቅየር ዘለና ክቡር ሓወይ ክነግረካ። ምክንያቱ ምስ ዘይቅየር ስኻ ኩሉ ግዜ ላሕ ማለት ሓደ ካብ ናይ ድንቁርና ምልክት እዩ ክነግረካ። ንሕና ታሪክ 130 ዓመት ዝገበረ ታሪክ ስራሓውቲ ዝተኸየደ ስጋብ ሕጂ ተራእዩ፣ ፍሽለት ከም ዘለዎ ከዓ ተራእዩ። ስለዚ ናይ ግድን ዝቕየረሉ ሰዓት ክመፅእ ኣለዎ እምበር፣ በዓልተን ዓበይቲ ሃገራት ርኢኻየን ብዙሕ ነገር ዘሕለፋ ከምኣ ኢለን ንሱ እንዳደጋገማ ኣይኮናን ነቢረን። ሓድሽ ኣይድያ፣ ሓድሽ ሓሳብ፣ ሓድሽ ኣሰራርሓ ኣምፂኻ ትቕየር። ምክንያቱ ንሕማቕ መኮን ንሕና ንህዝብና ኢና ንሓስብ ዘለና፣ ንሃገርና ኢና ንሓስብ ዘለና። ዋላ ሓንቲ እሱ እዩ በቃ ከም ትልየ ኣለኸ እያ። ንሕና እኮ ሓውና ሞይቱ፣ ኣቦና ሞይቱ፣ ሓፍትነና ሞይቱ፣ ሓፍቲ ኣቦና ሞይቱ፣ ብለየገድስ ኩሉ ልሞተ ሞይቱ። ኣብ ናይ 91 ወራር፣ ካላስ ህዝቢ ለህዝቢ ኮይነ፣ መንግስቲ ብዛዕባ መንግስቲ ልመፀ ስለ ዝኾነ ነበረ ዋላ ሓንቲ ተቐይምናዮ ነበረ። ኣሕዋትና እዩ ላበልና ዋላ ኣብቲ ዓርቅለ ኩሉ ነገር ተራእዩ። እዚኣቶም ግን ድሕሪ ዝለጋን የብልና። ሸኽና ተሓሪዱ፣ ቀሽና ተሓሪዱ፣ ቤተክርስትያንና ፈሪሱ፣ መስጊድና ፈሪሱ፣ ሕክምናና ኩሉ ግደፍዮማ። ህንፃ ሓመድ ጭቃ ጌርካ ዝህነፅ ይኾነ ብቅርሺ ዝመፅእ ይኾነ ህይወትና ኣቢሉ እዮም። ውላድ ውላዶም ዝደፍሩ እኮ እዮም ጀልፋጣት። ሰብ ይኾኑ እዚኣቶም። እንድዒ ከመይ ዓይነት ስነ ኣእምሮ። ቆልዓ 6 ዓመት፣ ቆልዓ 4 ዓመት እግራ ክትቁረፅ፣ ካልኦ ክትቁረፅ፣ እሞ ከዓ ውሽጢ ዓዲ፣ እታ ዓዲ ሕዱዝና እያ። ንሕና ማታ ዓዲ ኢና ሕዱዝ ሆ። ንሕና ዋላ ሓንቲ ናያቶም ድንበር የሰገርና፣ ድንበርና ኤግዛክት፣ ኤግዛክት። እሱ ኢና ንሕና ንብል ዘለና። እሳቶም እቲ መደንበር ስለ ዝሓለፉ ንዑ ኢና ድማ ሕጂ ንሕና እውን ይኣኽለና፣ ካብዚ ንላዕሊ ንኾኖ ነገር የብልናን። እሳቶም ሕጂ እዚ ክዝረብ ዘይደልይዎ ዘለዉ ንባዕሎም ሓሲቦም ስለ ዝኾኑ እዮም። ንሕና ግን ክንዛረበሉ ኢና፣ ክንደግሞ ኢና፣ ክንደጋግሞ ኢና፣ ስጋብ ኩሉ ህዝብና ፈሊጡ ዝኣምነሉ። ምክንያቱ የለን ሕውነት ዝበሃል ኣብዚ ሰዓት እዚ ሲ ድሕሪ እዚ ኩሉ ሕውነት ዝበሃል ክስማዕ፣ ንዓና እውን ከምኡ ኢሎም ከስምዑናስ ብጣዕሚ ደፋራት ስለ ዝንዕቁና፣ ደምና ስለ ዝንዕቅዎ ስለ ዝኾኑ እዮም ከምኡ ኢሎም ዝዛረቡ ዘሎ እምበር ካልእ ኣፉ ከፊቱ ከምኡ ኣይብለካን እዩ ኣብዚ ሰዓት እዚ። ኣንዊሓልኩም በይ ኡስታዝ፣ ዋላ ሓንቲ ንዕቁ ስያ ሰብ ይንዕቅ ኮይኑ በይ፣ ንሕና ይንናዓቕ፣ መን ደቂ መን ኮይንና ክንናዓቕ? ኣንሕና ገዛና ተቃፂሉ፣ ኩሉ ነገር ተቃፂሉ፣ ኩሉ ነገር ኣንሕና ናይ ኢኮኖሚና ካልእ ካልእ ናይ ንብረት ናይ እንታይ ስሙ ይኾነ እያ ንሕና ልብለና ኣላ። ንሕና ሓንትን ሓንትን እያ ናይ ህይወት ድሕንነት ህዝብናን በዓልትናን እዩ ትልሕልየና ዘሎ። ኣብዚ እዋን እዚ ግን ፅቡቅ እዩ ኣካይዳኹም፣ ፅቡቅ ተዋንኩም፣ ፅቡቅ ኩሉ ትግራዋይ ዝተባሃለ ይኾነ ፈታዊ ትግራዋይ ሰራሲ ኢኒ ልሓድር ኣሎ። ኣብ 6 ወርሒ እኮ ስቤት ኣውቂልና ኢና ንሕና ደቂ 20 ደቂ 30 ለይመልአና ዕድመ ማለት እዩ። ብግልፂ ገይረ ክነግረክ ብለይ ምግናን ኣንሕና ምዚኣቶም ሓንቲ ለጋኒ የብልና። ዋላ ደቂ 6 ደቂ 7 ዓመት እኮ ታሪክ እዚ ሲ ፀሊም ታሪክ ክምዝገብ እዩ እዮም ኢሎም። ዋላ ሓንቲ ህፃን ህፃን ማለት እዩ ጓል ጓልክ ህፃን ትፈልጦ ነገር እዩ ዝሓዘቶ ነገር እዩ። ምዚኣቶም ሓንቲ የብልና። ንሕናስ ብካልእ ካልእ ትርፊ ዘረባታት እዚ ፅናሕዋ እስኪ ድምፂ እቲ ህዝብናን ህዝብና ለድልዮ ከም ዝገብርዎ እንዳኣተውን ደሞ እንዳኣተው ገዛ እዩ ኣለና። እወ እንዳኣተው እኮ እቲ ሽግር ተረዲኡካ እንዳኣተው ድቃስ እኮ ከሊኦምና። ደሓን ረበል ዓለሚን ክልተ እዝኒ ሂብና እንጂ ንምንታይ ድዩ ትጥቀም ክጠቅም ትለይጥቀም ከዓ ብሓደ ኣትዩ ብሓደ ይፃእ። እንሀለካ ሕጂ ንኣብነት ርኢኹም እዚ ንባዕሉ ሲ ናይ ደብረፅዮን ፕሮፋይል ገይሩ ትሪኦ ኣለካ ኣትዩ ብዓረበኛ ፅሕፎ ዘሎ ረእዮ ናይ ደብረፅዮን ስእሊ እዩ ገይሩ ዘሎ ረእዮ እቲ ክፍኣት ስርሖም ሓደ ካብቲ ዝገርም ማለት እዩ። ንሀለካ ውሽጢ ኣትዩ ዝፅሕፎ ዘሎ ሕጂ ኣብቲ ታእሽሙ ኮይኑ እንታይ ኢሉ ከም ዝፅሕፍ ዘሎ ስራእዮ። ዓላ ኩሉ ሓል ብጣዕሚ እየ ዝምስግነካ ክቡር ሓወይ። የቐንየለይ መስመር የቐንየለይ፣ የቐንየለይ። እሺ፣ እሺ። ኣሕመድ ፋህድ ኢልካ ኤርትራዊ ኮንካ ኣብ ውሽጢ ኣቲኻ ትፅሕፎ ዘለካ እሞ ናይ መን ፕሮፋይል ጌርካ ኸ ናይ ደብረፅዮን። እዚ እዩ እቲ ክፍኣትኩም። ንስኻትኩም ክፍኣት እምበር ወደይ ናትካ ክፍኣት ትዛረብ ኣለኻ። እንታይ ኢልካ ትፅሕፍ ኣለኻ ረኣዮ። ንስኻትኩም ከዛቢ፣ ንስኻትኩም ነሳቢን ትብል ዘለኻ ናይ ባዕልኹም ስራሕ እናለካ ሕጂ። እቲ ክፍኣትኩም ባዕልኻትኩም ተውፅዎ ኣለኹም። ንሕና ኣይኮናን። እንታይ ኣለካ ኣብዚ መፂኻ ሕጂ ክትሰምዕ ቀኒኻ ሙሉእ ቅነ ኣነ ይርእየካ ነይረ እየ። ናይ ደብረፅዮን ስእሊ ገይሩ እሱ ኤርትራዊ ኮይኑ ዝዛረብ ዘሎ ማለት እዩ። ሃሎ። ሃላ ሃላ። ሃላ ሃላ፣ ሰላም። ያ፣ ማለት ንኣተው ረብሾምና ኢልክኒ። እወ። ያ፣ ክኣትዉ እዮም እምበር እንታይ ደኣ፣ ግን ንሶም ተኣተዉ ፀገም የብሉ። ንሕና ግን ኣብ ዘይውራይና ኣይንኣቱን። ያ፣ ንሕና ኣብ ዘይውራይና ዘይኣተና። ንሶም ግን ምእታው ይፈልጥዎ እዮም። ያ። ንሕና ግን ኣብቲ ውራይናና ኣብ ሕዱድና ኢና ንኣቱ። ኤግዛክት። ንሕና እሞ እኮ ብተበደልናዮ በደል ኢና ንዛረብ ዘለና፣ ብዘሎ ኩነታት ኢና ንዛረብ ዘለና። ያ፣ ንሱ እዩ ሓቂ። ያ። ንሶም ግን ያ፣ ይእተው ፀገም የብሉ። ከምቲ ተጋደልትና ዝብልዎ ዘለዉ ወይ ድማ ብፆትና ዝብልዎ ዘለዉ ያ። ኣትዮም ናይ ምውፃእ ጥራሕ ዓቕሚ ይሃልዎም። በርመታው ራ ሕጂ እኮ ኮነ ኣትዮም ብሰላም እውን እኮ ኣትዮም እዮም። ሰሪሖምልና፣ ሰሪሖምልና ኣትዮም ብሰላም ግዜ እንዲዮም ዳ ኣትዮም ሰሪሖምልና። መዓስ ሕጂ ኮይኑ መስለካ? ያ፣ ማዓስከራትና ኩሉ ነፂፎሞ ስጋብ ዓፋር ጀሚርኪ። ያ። ዓፋር ናብ ዓፋር ኣትዩ ንፈልጦም ኢና። ያ፣ ብጣዕሚ። ዓፋር ላ ዓፋር ናብ ዓፋር ተባሂሎም ኣትዮም። ያው እቲ ማዓስከራት ካብ ገዲም ጀሚርኪ ስጋብ ንፋለጥ ኢና ዊ። ያ። በጃይ በጃይ ግን እቲ ናይ ዝብለኪ ዘለኹ ብፆትና ግን የበላሽዎም ኣለዉ ተጋደልትና። ያ። እሱ ሓቂ እዩ። ድሓን ቀሲልና በቲ ውሽጢ ክንዘራረበልና ደጊመ እውን ማለት እዩ። እሺ፣ ከምኡ ክንገብር ኢና። ሓራይ ዝሓወይ። ሓቂ፣ ሓቂ። ንሳቶም ኢና ወታደራት ወይ ድማ ተጋደልቲ ኢና እዮም ዝብሉ። እወ። ድሓን ፀገም የብሉን። ንሕና ኣይንመካሕን፣ ትምክሕቲ እውን ወሳኒ ኣይኮነን። ሓይሊ ኣምላኽ ንኸትኸል። እንተዘያለ ግን እዚ ከም ድላዮም ይለፍልፉ። ያ። ዘረባስ እንታይ እሞ ዓቐበ ይወፅእ። ግን ትሕቲ ኣምላኽ ድማ ንሕና ተበደልቲ ኢና ኢና ንብል ዘለና። ኤግዛክት። እወ፣ መሱ እኮ እዩ። እወ። ኣይትዛረቡ ማለት ሓሰውቲ ኢኹም ማለት እንታይ የምፅኦ? ዝኾነ ኮይኑ ብጣዕሚ እየ ዘመስግን። ኣብ መሬትና ኣሕዋትኩም እተው ካልኣይ ገዛኹም እዩ ተባሂሎም ይኣትዉ። ኦኬ፣ ኣትዮም ይኹኑ፣ ምሽ ሰብ ሰብ እዩ። ኣብ ዝኾነ ሰብ ብሰብነቱ ብሰብኣውነቱ ትቕበሎ። ያ። ካብኡ ኣይትዛረቡ፣ ኣይትጨፍጨፉ። እንታይ ኣይትጨፍጨፉ ይብለና? ሎማዓንቲ ዝግበር ዘሎ ካብ ጉርሶ ይነግሮ ኣለኹ እኮ። ትግራዋይ እኮ ኩሉ ዓዲ ኣሎ፣ ጅጅጋ ኣሎ፣ ሳመራ ኣሎ፣ ኣብ ኩሉ ዓለም ኣሎ ትግራዋይ። ኖ፣ ወይ ንሳቶም ጥራሕ እዮም ኣብ ኩልና ዝብሉ። ያ፣ ዝኾነ ኮይኑ ንሕና ኣጠቃቅምኦም ከማን ርኢኻ ካልእ ይትረፍ ብናይ በዓል ደብረፅዮን እንታይ ሽሙ ስእሊ ገይሮም ዝጥቀሙ ዘለዉ እናሃለካ ኣብዚ ፅሒፉ ንሕና ኢኽዋን፣ ንሕና ሙ ኢኽዋን እንቱም ሓራሚያ፣ ንስኻትኩም ሰረቕቲ ኢኹም። ንምንታይ ናይ ናታትኩም ንኹን ትግራዋይ ጅጅጋ ኣሎ፣ ያ፣ ዋላ ኣብ ኩሉ ኣሎ። መን ሰራቂ ምዃኑ፣ ሚን ሓራሚያ፣ ሚን ሓራሚያ ምዃኑ ዝተራእዩ ብዓለም። ኣስላማይ ትግራዋይ እውን ኣብ ኩሉ ኣሎ። ኣየድልየናን እዩ ሕጂ ምዝራብ። መን ሰራቕን መን ዘይሰራቕን ምዃኑ እኮ። ይፅሓፉ ብግዛዕ ተጠቂሞም ኣስላማይ ትግራዋይ የለን ዝበሎም መን እዩ? ዓሊ ነጋሽ እኮ ኢና ንሕና። ንመን እዮም ክነግርዎ? ኣሕመድ ፋህድ ኢሉስ ሕጂ እንታይ ይመስለካ? ኣስላማይ ከም ኣስላማይ ናይ ደብረፅዮን ተኸታታላይ ዓይነት ኮይኑ ኣብ መንጎ ኮይኖም ዝሰርሕዎ ዘለዉ ሸርሒ እኳ እዩ። እንታይ የምፅኦ እንድሕር ብሓቂ ብሽሞም ደኣ ዘይወፁ። እንታይ ዝብሎ፣ እንታይ ይባል? ያ። እንታይ ሲያ ኣብ ዘይትፈልጦ ዓዲ ከይዳስ እንታይ ትፈልይ? እሱ እዩ እንታይ ይባል? ብቁርኣን ብክስታይ ይፀሓፉ፣ ብግዛዕ ይፀሓፉ፣ ንሱ ኣለዉ ኣሕዋትና ኣናብር ዝኾኑ። ያ፣ እሱ እዩ። ሕራይ በል፣ ኣኺሉኒ ሰዓት ክውድኤ የቕንየለይ። እሺ፣ ዝሓፍተይ፣ እሺ፣ ደሓን ሕደር። ኦኬ። ዝኾነ ኮይኑ ቀፃሊ ክኸውን እዩ መደባትና። እቲ ናይ ጅግንነት ህዝቢ ትግራይ እውን ክንቅፅል ክንዛረበሉ ኢና። እቲ ትኽክል ኢልና ዝኣመናሉ ኣይዲዮሎጂ እውን ዝኽልክለና የለን። ቃልስና ክቕፅል እዩ። ትግራይ ትዕወት ብሓይሊ ረቢ። ህዝቢ ትግራይ እውን ክሓልፈሉ እዩ። እዚ ኣይንጠራጠርን። ኩላትና ዱዓ ንግበር፣ ጸሎት ንግበር። ብጣዕሚ እየ ዘመስግነኩም ኩልኻትኩም ብተፈላለየ መስመር ምሳይ ትራኸቡ፣ ሓቦ ትቡኒ፣ ኣጆኹ ትብሉኒ፣ ብጣዕሚ እየ ዘመስግነኩም። ክቕፅል እዩ እቲ ምንቃሕ ኣብ ህዝብና ንቕሓት ዘድልዮን ክዛረበሉ ዝግባእን ክንዛረብ ኢና። የቐንየለይ። ፅቡቕ ለይቲ። ኣባና ለይቲ እዩ ዘሎ፣ ወጋሕታ ኮይኑ ኣሎ ዳርጋ። وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.